ኣነ እታ ዝፈልጣ ኣብ ካሜራ እያ። ጉድ። ነናና ኣለና። ሰላም ዓለይኩም። ከመይ ኣምሲኹም ኩላትኩም? ዓለይኩም ሰላም። ኡስታዝ ሳልሕ ጀሃር፣ እንኳዕ ደሓን መጻኻ። ኡስታዝ፣ ናይ ሎሚ ጋሻና ኡስታዝ ሳልሕ ጀሃር ትፈልጥዎ ኢኹም። ምልላይ እኳ እንተዘየድልዮ ቁሩብ ትንክፍ ክነብሎ፣ ተውሒድናልካ፣ ተብዚሕናልካ፣ ኩሉ ሓደ እዩ። ላ፣ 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 ኩሉ ልብና ኣብ ክሳይ ኣሎ። ኡስታዝ ሳልሕ ወናኒ ዓዋተ.com ኮይኑ ኣብ ኤርትራ፣ ናይ ኤርትራ ጉዳያት ጠባቓይ፣ ናይ ሰላም፣ ናይ ከምኡ እውን ጸሓፋይ፣ ዩቱበር ዋላ ክንብለካ ሕጂ እውን ዩቱበር ኮይንካ ኣለኻ ከምዞም፣ እንኳዕ ደሓን መጻኻ። እንኳዕ ደሓን መጻኻ። ጋሽና እውን እንኳዕ ሰላም ጌርና ክነምሲ። ናይ ሎማዓንቲ ርእስትና ከምቲ ዝረኣኹሞ፣ من باب قراءة في مقابلات الأخير لسياس. እወ። እንታይ እቲ من باب ኣብ ኢንተርቪው ናይ ኢሳያስ። ብዝተገበረ ናይ ኢሳያስ ኢንተርቪው ንባብ፣ ናብ ቀረባ እዋን ብኢሳያስ ኣፈወርቂ ዝተኻየደ ቃል መጠየቓት፣ ብተጋዳላይ ሳልሕ ቃዲ ጀሃር ሎሚ ምሸት ንእሽተይ ከቕርበልና እዩ። ሽዑ ሕቶን መልስን ክንወስድ ኢና ካብ ህዝቢ። እዚ ላይፍ ክኸይድ ስለ ዘሎ ካብ ላይፍ እውን ክመጻና ስለ ዝኽእል፣ ብሰላም ምሸት ክነምሲ እናተመነኹ፣ ጽን ኢልኩም ክትሰምዕዎ ንኡስታዝና ናብዚ ክዕድሞ። ኡስታዝና፣ ኡስታዝ ሳልሕ ከምቲ ከፋልጦ ዝጸናሕኩ፣ ዝንግዕ ኢልና ጀሚርና ኣለና። ሳምሑና፣ መገዲ ስለ ዝነበረ። ኡስታዝ ሳልሕ ጀሃር፣ ንዓኻ ዕድል ክበካ እሞ፣ መእተዊ ጌርካ ጀምረና እንሻላ። ወላሂ እዛ መውዱዕ፣ ማዕለሽ፣ ብዘይ ስክፍታ ክብለኩም፣ መውዱዕ ሙሚል ጅደን፣ ያኒ፣ መጨረሻ ክስታይ ዝገብረካ እዩ፣ ያኒ፣ ما يقوم الحمية፣ ያኒ፣ የድህለካ፣ የህክየካ፣ ሃካ ይገብረካ። ምክንያቱ፣ ተቢልኩም ኣብ ዝሓለፈ ግዜ፣ እንታይ ይበሃል ኣሎ፣ ሓዲስ እንድሕሪ ኣሎስ ክፍትን፣ ገለ መብርሂ ዝደሊ ወይ ገለ ኢለ ሓሲበ፣ ቁሩብ እየ ረኺበ። ሰዓትን ፈረቓን ሓደ ካልኣይ ከኣ ከምኡ ነይሩ። 3 ሰዓት ሓንቲ ቁም ነገር ከውፅኣለይ ኣይከኣልኩን። ምክንያቱ እቲ ናይ 2018፣ 18፣ 19፣ 20፣ 21፣ 22፣ 23 ኣለና ሕጂ። 7 ዓመት ኣቢሉ እዩ። እታ ቀንዲ ዘረባ እንታይ እያ? ወያነ፣ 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 ወያነ። መለየና በዛ ወያነ። ሕጅስ ብዛዕባ እዛ ወያነ ዝብላ ተውተው፣ ብዛዕባ ምንታይ ኢና ክንዛረብ ጠፊእኒ። ምክንያቱ ኢሳያስ ምስ ወያነ ጽልኢ ኣለዎ። እቲ ጽልኢ ናቶም ከኣኒ ላ ንጥቕሚ ኢትዮጵያ ኣይኮነ፣ ወላ ንጥቕሚ ኤርትራ ኣይኮነ፣ ወላ ንጥቕሚ ኤርትራዊ ኣይኮነ። እዚ ውድድር ኣብ መንጎ ክልቲኦም ዘሎ ካብ ቀደም ዝጸንሐ ክሳብ ሕጂ ዝቕጽል ዘሎ ኢለ እየ ዝርእዮ። ሕጅስ ከምዚ ቀደም ምሽ እንታይ እዮም ዝብሉ ኣብ ሱዳን፣ ዓርካ ዓርካ ይብሉ፣ ባእሲ እንድሕር ኣሎ ኩሉ ሰብ ይእከብ ኣብኡ ባእሲ ይርኢ ወይ ጸርፊ ይርኢ። ከምኣ እያ ትኸውን። ምክንያቱ ሓንቲ ቁም ነገር ኣይረኤኹሉን። ግን ቁሩብ ጂኦግራፊ ክገብራ ፈቲኑ ነይሩ። ኣበይ ከ ዘይበጽሐ? ሶማል፣ ኬንያ፣ ኢትዮጵያ፣ ጅቡቲ፣ ኣውስትራልያ፣ ኣሜሪካ፣ ዘይበጽሖ ዓዲ የብሉን። ሕጂ እቲ ሽግር እንታይ እዩ ዝርኢ ኣነ፣ እቲ ስልስላ ወይ እቲ መዛጅ ወይ እቲ ቃና ናይቲ ዘረብኡ ኩሉ ግዜ እንታይ እዩ? ከመይ ገይረ ሽግር ፈትሕ ዝብል ኣረኣእያ የብሉን። ድኻ እዩ ኣብኡ፣ ብጣዕሚ ድኻ እዩ። ለኣኖ ረጅል ደውላ ወይ ስቴትስማን ወይ ሓደ መራሕ ሃገር ክበሃል ከሎ፣ ዝኾነ ሽግር ዘለዎ ነዚ ሽግራት ከመይ ገይረ መፍትሒ ይረኽበሉ እዩ ክብል ዘለዎ። እዚ ሽግር መፍትሒ ክረኽበሉ እንተዘይከኣለ ወይ ንዘለኣለም ድሕሪ እንዳተወዘፈ ዓመት ዓመት እንዳተሓደሰ ዝመጽእ እንድሕር ኮይኑ፣ ናይ ዓቕሚ ክእለት ይሓትት። ስርዓት እዚ ከኣ ካብቲ መራሒኦም ጀሚርካ ፈጺሙ ክእለት የብሉን፣ ዓቕሚ የብሉን። እቲ ሳይኮሎጂካል፣ ነፍስየን ኣይተቐረበን፣ በቲ እመርኡ ወይ በቲ ስነ ሓሳቡስ ኣይተቐረበን፣ ምእንቲ መፍትሒ ክገብር ወይ ሰላም ክንግሲ ኣይተቐረበን። ናብ ከምኡ ከኣ ሳይኮሎጂካል እንድሕር ዘይተቐረብካ ዝኾነ ነገር ከተጥሪ ትኽእልን ኢኻ። ምኽንያቱ ወላ ተጎዲእካ እንከለኻ ካልእ ዓዲ መጺኡ ክጎድኣካ ከሎ ወይ ጌጋ፣ ያኒ እዕትዳእ ዋላ ክኸውን እንከሎ ነቲ እዕትዳእ ከመይ ገይረ የንፀርፅረሉ ወይ ከመይ ገይረ ከምዚ ናይ ቆልዓ እንታይ ሓባል በሊያ ከይትቅድመኪ ዝበሃል ትግርኛ ዘረባ ኣሎ። ካልእ እውን መዓት ከምኡታት ኣለዉ ኣብ ልምድን ኣብ ባህልን ንርእዮ። እንድሕሪ ንቋይቋ ጥራሕ ኮይኑ ቋይቋ እስቲያስ ኣይኮነን። ቋይቋ መፍትሒ ኣይኮነን። ቋይቋ እንታይ ዝበሃል፣ እሺ ቀሊሉ ድዩ ዝበሃል ብዓረብኛ? እቲ ብልብኻ ዘሎ ዘዕገርግረካ ዘሎ ቁሩብ ተተንፍስ ማለት እዩ። ግን እቲ ምትንፋስ በዚሑና ዓመታት ጌርና እቲ ዘለዎ ሕርቁቆትን እቲ ዘለዎ ዓይነት ብዓይነቱ ርክክብ ኣብ ቅንኢ ዝተመርኮሰ፣ ኣብ ውድድር ዝተመርኮሰ፣ ኣብ ትዕቢት ዝተመርኮሰ መቐናቕንቲ እዮም። ወያነ ሓዲስ ነገር ኣይኮነን። እቲ ሽግር ዘሎ እንታይ እዩ? በቲ ናቱ ሙድ እቲ ሃገር ጅሆ ተታሒዙ። ሕጂ ሓደ መሳልል ክነግረኩም ሓፀር ሓፀር ኣቢለ እቲ ዓይነት ርክቦም እንታይ ምዃኑ ስለምንታይ ከም ዘዕገርግሮ ዘሎ ክትፈልጡ ምእንቲ ንኤርትራ ዘይምልከታ ምዃኑ ዝባእሲ። ንሕና ወያነ ኣይንፈልጦምን ናብ ኤርትራ ኣይንፈልጦምን ኢና። ብዘይካቶም ህዝቢ ወይ ክንግዱ ወይ ክሰርሑ ወይ ክብሉ ዝመፁ ዝነበሩ ትግራዊ ተዘይኮይኑ ፖለቲካሊ ኣይንፈልጦምን ኢና። ርክብ ኣይነበረናን። መጀመርያ ግዜ ኣነ ዝከረኒ ብ76 ኣብ 77 መጀመርያ TPLF ELF ዝበሃሉ ነይሮሞም ንሳቶም። እቶም TLF ዝበሃሉ ትግራይ ሊብሬሽን ፍሮንት ጀብሃ ትሕግዞም ነይራ። እቶም PLF ዝበሃሉ ፖፑላር ሊብሬሽን ፍሮንት ናይ ትግራይ ከዓኒ ህግደፍ ክትሕግዞም ጀሚራ። ክሳብ ኣብቲ ግዜ እቲ ሓደ ግዜ ኣብ ከበሳ ኣብ ዝነበርኩሉ ግዜ መጀመርያ ግዜ ኣእዱግ ተፃዒነን ብረት ንትግራይ ገፀን ዝኸዳ ረኺብና። ኣላ ይርሓሙ ዓብደልቃድር ረመዳን ነይሩ ሽዑ። እንታይ እዩ እዚ ብረት ኢላ ሓትት ኣለኹ። እዚ ሓገዝ ነቶም ትግራዎት ዝኸይድ ዘሎ እዩ። ኦኬ፣ ሓሊፉ ዓዲ። ድሓር ባዕዲ ስኒን መስኡል ኣመን ናይ 14 ነይሩ፣ ሕዱድ ናይ ሱዳን። ብሕልፊ እቲ ግዜ ውግእ ናይ ኢትዮጵያ ዝተመልስሉ ግዜ ምስ ራሻ ገለ መለቲ ሰብ ጎስጒሶም ዘውፅኡና ካብ ጋሽ። ሽዑ ኣነ ብ14 ነይረ። ሕጂ ብ14 ኮፍ ኢለ እቲ ሰብ ተሰናቢዱ። ካብ ዓሊ ግድር 13፣ 14 ዔኪት ኩሉ እዚ ቦታታት እዚ ኤርትራዊ ዝበሃል ዝነበረ በቃ ተዋሪዱ። ሕጂ ቤት ኣኪቦም ኩሎም በቶቡስ ይመፁ። ኣብ 14 እዛ ኩላ ህዝቢ ተሰነይ ዝነበረት ተኣኪባ 14 ትመፅእ። እንታይ ከም ዝገብሮም ጠፊኡኒ። እንታይ ክገብሮም እዩ ኣነ? ኣብቲ ግዜ እቲ ሻብ ክብራ የብለይን ወላ መስኡልያ የብለይን። ብጣዕሚ ተፀጊመ እየ። ሕጂ ዝመርሖ መራሕቲ ቤት ኣለዉ ኢለ ክሓትት ደልየ። ለኣኑ እንታይ ክገብሮም እዮም እዞም ሰባት እዚኦም? እቲ ክጡጥ ትሳላት ኩሉ ተበቲኹ እዩ ካብ ሱዳን። ዳሕራይ ኣላ ይርሓሙ ሓሙድ ኣደም ስሌማን ኣብ ተሰነይ ኣሎ ኢሎምኒ። ኣብኡ ከይደ የብሎ ኣለኹ። ከምዝን ከምዝን ኮይና እንታይ ክገብሮም እዮም እዞም ሰባት ኢልኒ። ወላሂ ንዘራረብ ኣለና፣ መልሲ ክንበኩም ኢና ኢሉኒ። ሕጂ እዛ ኩላ ሲቪል ሒዘ ንሱዳን ክለቆም ዶ ክኸፍት፣ ተኸፊትካ ከዓ መን ክፈት ኢሉካ ኢሎም ኣነ ከይመዓቱኒ ፈሪሄ። ቀራር ጠፊእኒ። أفتح الباب للسودان ولا أحتفظ بهم في 14؟ ድሓር ኣብ ዓሊ ግድር ገለ ሚእትን ገለን ዝኾና ደቂ ኣንስትዮ ነይረን፣ ንኣሽቱ ተባሂለን ኣብኡ ንተድሪብ ኣብ ዓሊ ግድር ኣምፅኦመን። እዚኦም እውን ሃዲመን ኮለን መፅአን ኣብ 14። ድሓር ኣብ 13 ከዓኒ ዙልዓሃት እዞም ጉዱኣት ናይ ውግኣት ዝነበሩ መዓስከር ትገይሩሎም ነይሩ ብ13። እዚኦም እውን ኩሎም ተባሪሮም ኣብ 14 መፅኦም። فأتصور واحد شاب 10، 19 سنة كيف تحل المشاكل دي؟ ፈፂመ ዝገብሮ ጠፊእኒ። ድሓር ካብ ሓምድ ኣደም ስሌማን ምስ ተመለስኩ ንድሕሪኡ መልሲ ኣይመፀንን። እንታይ ክኸውን የብለ፣ ለይቲ ተኽሲ ንሰምዕ ኣለና። እንታይ ተረኺቡ ተበልናስ ወድ እቲ ናይ ገርሰዲ ዝበሃል ካብ ተሰነይ ጋሽ ዝሓልፍ ንዕኡ ሴራ ጀብሃ ብኡ እንሳሒባ ይብሉና ኣለዉ። وأتوقع مثلث፣ ብፀጋምካ ጋሽ ኣሎ፣ ብድሕሬኻ ሱዳን ኣሎ፣ ብቅድሜኻ ከዓኒ ትኸጥ ካብ ተሰነይ ንኦም ሓጀር ዝኸይድ ኣሎ። مثلث مفقود፣ የብሉ መውፅኢ የብሉ። ኣብታ مثلث ተኣሲሩ ዝኩሉ ሰብ وأكبر مسؤول أنا أتوقع። ድሓር الله يرحمه عبد الله ناصر، عبد الله ناصر كان مسؤول كبير في الاقتصاد። ንሱ መፂኒ ምስኡ ክትሓጋገዝ ጀሚረ። على الأقل ንሱ የርእየኒ። ድሓር ኣብ ወርጣ እንድኻ ትኣቱ እንድሕሪ መስኡልያ ዘይብልካ ወይ ንእስነት ኣሎ። ኣብ ኮዶክ ዝበሃል ትፈልጥዎ ትኾኑ ጀነራል ዓብዪ ነይሩ ኣብቲ ሓምየት ከሰላ። ብሄሊኮፕተር ገይሩ ኣብ ላፋ ይመፅእ ኣሎ። فين المسؤولين ገለመለ ገለመለ ይብል ኣሎ። ከይዶም ንዓይ ይፅውዑኒ ኣለዉ። ከምዚ ኢሉ ርእይኒ ትሕተይ ርእሰይ ከምዚ ኢሉ ما مقتنع الراجل ده ምስዚ ክዛረብ እዚ ቆልዓ ገለመለ ኢሉ ንዕቑኒ። ዳሕራይ فين جماعتكم ለና والله ሓምድ ኣድም ስሌማን والله الجيش ገለመለ ኢሉ ሃለውለው ሃለውለው ኢለ ፈፂመ ከዕግቦ ኣይከኣልኩን። ፀርፊ ንፀርፊ ትፈልጥዎ ኢኹም ዶላው ገለመለ ኢሉ ስላሕ ውሰዱ ኢልናዮም ኣብዮምና ዶ እንታይ ዶ እንታይ ዶ ኢሉ ኮርዩ። طلعنا منها። ቅድሚኡ በጋ ብ14 ከለኹ ኣብቲ ናይ TPLF ክመልሰኩም በሪሁ ዝበሃል ነይሩ መስኡል ናይ ተምዊል ናይ ገለመለ ኢሉ ሱዳን ብዙሕ እዩ ዝመላለስ ነይሩ። ሕጂ ክሓልፍ ከሎ ብ14 ይሓልፍ ነፍቅደሉ ይኸይድ። ኩሉ ግዜ መሰደስ ገለ ሒዙ ዝፀንሕ ኣብኡ ምሳና ገድፎ። ብኣኽር ላሕዛ ቅድሚ ምንስሓብና መሰደስ ገዲፉለይ። እታ መሰደስ እዛ ኮልት 45 እያ። ንዓኣ ሒዘ ከባድ እያ እዚ ናይ ጦር ሰራዊት ፅቡቅ መሰደስ እዩ። ንዓኣ ኣብዛ ትሕቲ ከምቻይ ገይረ ንሳ እያ ነይራትኒ ዝጥቀመላ ዝነበርኩም። ድሓር ኸላስ እቲ ጦር ሰራዊት ዓሊ ግድር ኣትዮም ገለ ምስ ኣተው ንላፋ ንኸይድ ኣለና። ላፋ الله يذكره بالخير ኣሎ የለን ኣይፈልጥን። ዑስማን ኣቡበከር ሓውን ማሕየዲን ሸንገብ እዩ። ብጣዕሚ ጥዑይ ሰብ እዩ ነይሩ። ንሱ ሒዝና ኣጓዱ ጥርሑ ነይሩ ብላፋ ኣብኡ ተኣኪብና። እቶም ትግራዎት ከማን መፂኦም ምሳና ተኣኪቦም። እዚ እቲ ብዛዕባ ናይ ጀብሃት ናይ ትግራይ ዝነበረ እዩ። ሕፅር ሕፅር ኣቢለ እዩ ዝነግረኩም ዘለኹ። تعال يا أيام روح يا أيام بعد فترة እቶም ትግራይ رسميا ኣትዮም ወጀብሃ ተደፊኣ ብተዓውን ኣው ተዋጡእ ናይ ስዑድያ ነይሩ፣ ናይ ንሜሪ ነይሩ፣ ናይ ገለ ነይሩ። ጀብሃ ጠፊኣ። ታሪክ ክሳብ ሕጂ ንፈልጦ እዩ። በዞም TPLF ዘእተዎም ኢሳያስ እዩ። ቅድሚኡ ሽርክነት ወይ ኣብቲ ቃልሲ ብፅዑቕ ኣይኣተውን። ካብ ሽዑ ጀሚሮም ግን ኻላስ ዋናታት ኮይኖም። ዘርኡ ብኢዱ ትፈልጥዎ ትኾኑ፣ الله يرحمه ሞይቱ፣ ብእምኒ ድዩ ገለ ቀጥቂጦም ቀቲሎሞ። ኣብቲ መክተብ ዓስከሪ ነይሩ፣ መስኡል ዓስከሪ ما شاء الله أبدع يعني። 91 ኣብ ኣስመራ ረኺበ ብዙሕ የዕሊሉኒ እቲ መዓናት ሽዑ ዝነበረ ብዙሕ ኣዕሊሉኒ። ከመይ ከም ዝኣተዉ፣ እንታይ ሓይሊ ነይርዎም፣ እንታይ ጉድኣት ከም ዝገበሩ ብዙሕ ኢና ሰሚዕና። እዚ ሕጂ እቲ ባክግራውንድ خلفية እዩ። ፍልጠተይ ምስቶም TPLF ወይ እንታይ ከም ዝገበሩ ኣብኡ። ድሕሪኡ طبعا ልጁእ መፂኡ ፋሕ ኢልና ገለመለ። 91 بعد الحرية ከይደ ኣዲስ ኣበባ أول مرة። ሕጂ መገዲ ስኢነ ነስመራ እየ ዝኸይድ ነይረ ይብሉኒ፣ ኣዲስ ኣበባ ጌርካ ኺድ ይብሉኒ። يا جماعة ኣዲስ ኣበባ ምስ በሉኒ ኣብ ሞትካ ኺድ ዝብሉኒ ዘለዉ መሲሉኒ። لأن ኣዲስ ኣበባ أنا ما بعرفها ቅድሚኡ ይፈልጣን እየ። እንታይ እየ ክገብር? ዓዲ ክኸይድ ወሲነ መፂአ ኣለኹ። ካብ ኣሜሪካ ንኩዌት ተመሊሰ مباشرة نفس الليلة እታ ዝኣተኹላ መዓልቲ እያ ኤርትራ ነፃ ወፂኣ። ደሓር ከይደ። ሕጂ الله يرحمه ሼክ الدين ያሲን صديقي ብመርዓ ከማን ዝምድና ኣለና። ኣብ ካርቱም ንራኸብ፣ ካብ ካርቱም ነስመራ ብሓንሳብ ንኸይድ ብለኒ ኣሎ። ከምኡ ተሰማሚዐ ካይሮ ከይደ። ካይሮ نفس الشيء مطار ክድይብ ኣብ ጠያራ ምስ ከድኩ ካይሮ እንታይ ይብሉኒ ኣለዉ? ኖ ሕጂ ደኣ ክትከይድ ኣይትኽእልን። ካልእ ንሽዑ ናይ ሓላይብ ከምዚ ምናወሻት ነይሩ መንጎ ሱዳንን ኣብ መንጎ መስርን ምድያብ ከሊኦምኒ። ቪዛ የብልካን ዶ ገለመለ ገለመለ። እንታይ ክገብር ኢለ ኻላስ ተሓኒበ ኣብ ካይሮ። ዳሕራይ መክተብ ናይ ጀብሃ ሻዕብያ ኣሎ፣ ንሶም ጥራሕ ክሕግዙኻ ዝኽእሉ ኢሎምኒ። ኣብኡ ከይድ ኣለኹ። برضو الله يرحمه ባርያይ ዝበሃል ነይሩ መስኡል መክተብ፣ ኣብኡ ከይድ ኣለኹ። ሽዑ ከዓኒ ኤርትራ እዞም ሰያዲን ናይ መስር ገለመለ ኣሲራ ነይራ። እቲ መክተብ ቤተሰቦም ገለመለ መፁ። ትለኽበጡ፣ ያዕኒ እንታይ ከም ዝገብሩ ጠፊእዎም። ኣልሙሁም ኣተባቢዕኒ። ጀሽ ኤሪትሪ እዩ ዘሎ ኣብ ኣዲስ ኣበባ፣ ማፊ ሓጃ ብትኸውፍ ኪድ ዝብለኒ ኣሎ። ወላሂ ኢለ ካላስ ኢለ ሸሃዳ ገይረ ኣዲስ ኣበባ ክኸይድ ከለኹ ነፋሪት ደይበ፣ ነፋሪት ደይበ። ኣሎ? واصل واصل. ቀፅል ደሓን፣ ቀፅል። ኣዲስ ኣበባ ኣትየ ጠብዓን ቦሌ أول مرة في حياتي ዋው ኢለ ከላስ ኣብዚኣ መሽነቃ መፅየ ኣለኹ። ያኒ ሓይቕ ዳዕለዩ ክልሱኒ። ኣልሙሁም ኢለ ሸሃዳይ ገይረ ወፅየ ደገ ታክሲ ደይበ። ኣበይ ኢኻ ብለኒ ኣሎ። ሆቴል ብሎ ኣለኹ። በይ ሆቴል ንሊ ዝኾነ ሆቴል ኣማን ዘለዎ ገለ ብሎ ኣለኹ። ሕጂ ርእየኒ ዳ ሙቐፈል ኢሉ ተሓጒሱ እቲ በዓል ታክሲ። يعني عرف إن أنا ما بعرف البلد. ሂልቶን ንሂድ ብለኒ ኣሎ። ሂልቶን وماله ሂልቶን ብሎ ኣለኹ። ሂልቶን ወሲድኒ። እቲ ብል ኣለኹ 120 ዶላር ኣኽፊሎምኒ። الخوف لا خلاص እንኳዕ يعني أنا في حتة واحدة ኣብፅሕኒ ኣሎ ኣብዚ 120 مش مشكلة مقدور عليها ኢለ እዛ 120 ከፊለ ኣብ ሂልቶን ኣቱ ኣለኹ። وعلى طول اتصلت بواحد بعرفه كان عندي تلفونه. ብለኒ ኣሎ፣ ኣበይ ኣለኻ ብለኒ ኣሎ። ሂልቶን። ሂልቶን እንታይ ትገብር ብለኒ ኣሎ። ባ ሆቴል ክድቅስ መፅአ። ሂልቶን ያዕኒ ራጅል እንፈጃዕ ኢሉኒ። ሕጂ ክመፀካ እየ ክወስደካ ካብኡ ኢሉኒ። ንምንታይ 120 ትኸፍል ገለ ኢሉኒ። ወላሂ እንታይ ክገብር ኢለ ከፊለ ኦልሬዲ ኢለ خلاص. جاني اليوم الثاني أخذني في هوتيل متواضع شوية، ጊዮን متواضع ኣይኮነን يعني، لكن ثلث المبلغ تقريبا. فሽዕኡ ክዕዘብ ጀሚረ። لأن السلطة كانت سلطة ናይ ወያነ ኣው TPLF እዩ ነይሩ ኣብቲ ዓዲ። فشفت يعني غرايب ርእየ ኣብቲ ዓዲ። መሰለን ዋሕድ ኣብ መርካቶ ሓንሳብ እንዳዘርኩ ከለኹ ገለ ሰሪቑ ሓደ ካብቶም ቱጃር። ሌባ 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 ሌባ፣ كل الناس جارية وراه. في النهاية ሒዞሞ፣ ሒዞም ኣብቲ ሳሓ ነይራ ንእሽተይ ኣብ ኣምፂኦሞ፣ እንዳ ቤንዚና ነይራ ትፈልጥዋ ትኾንኩም። ኣብ ኣምፂኦሞ ወታደራት ፀዊዖም እዞም ወያነ መፁ ኣለዉ። እዚ ድዩ ሰሪቑ? እወ እዚ ሰሪቑ። በየነይቲ ኢድካ ሰሪቕካ ኢሎም ቀጥቀጥ እንዳበለ በዚኣ ኢሉ እታ ኢዱ ኣርእይዎም። ዓመረ ክላሽን ወደግ ኣብ ዘወቕዕዎ ርእሰይ ሒዘ። يعني ما في محاكم ما في سجن يعني. ዳሕራይ تفهمت لأنه جيش غير منظم شبه ميليشيا ኣብ ዓዲ ክኣቱ ከሎ ኩሉ ግዜ ተጃውዛት ኣሎ يعني ዲስፕሊን ገለስ ብጣዕሚ ብርቱዕ እዩ። فكنت بشوف يعني እዚ ናይ ዓጢቑ ንከተማ ዝኣቱ ሰብ እንታይ ከም ዝገብር እዚ የፍርሃኒ ነይሩ ካብ ሽዑ። لأنه مش طريقة مثالية. ብዙሕ ተዓዚበ ንምባል እየ እዚ ኩሉ ዝነግረኩም ዘለኹ። ብዙሕ ተዓዚበ። ففي النهاية جينا في 91 እንታይ ኢኻ ትብሎ 93 ገለ መለ መፂኡ يعني بدأت ኣስመራ ክኸይድ ጀሚረ። ኣብኡ ርእየዮ እቲ ወድዕ ሙዝሪ ኣብ ኣስመራ። ካብቲ ሓደ ዝርእየኽዎ እንታይ እዩ፣ ሓደ ግዜ ኣብዚ ጥቓ ሞኖፖሊ ንእሽተይ ባር ነይራ፣ ኣብኣ ኮፍ ኢልና ነርና። ሕጂ ሓደ ነይሩ ክራር ወቅዕ ካብዞም ደቂ ኣስመራ መንእሰያት እዩ። በጋ ወታደራት ከዓ መፂኦም ዓጢቖም ገለመለ ኩሎም ደጀጂን ኣብኡ ይሰትዩ ሰኺሮም። ፈነዚ ክራር ዝወቅዕ ዝነበረ ሰብ ሓደ ተባኢሱ ምስኡ እንታይ ኮንኩም ገለመለ ብለዎ ኣሎ እቶም ተጋደልቲ። እምባ እዚ እኮ ምስ ደርጊ ዝነበረ እዩ ገለመለ ገለመለ ይብልዎም። ወላሂ እዛ ክራር ኣልዒሉ ከምዚ ናይ ካርቱም ምሽ ኣለካ ትልልልል ዝብል ዝበተኽ ኣብ ርእሶም ከምዚ ገይሮም ኣእትዮምሉ ወቕዕዎ እቲ ወዲ። ምኽንያት ንምኽንያት ኮይኑ ንእሽተይ እዩ። እንታይ ትገብሩ ኣለኹም ተበልና ያ ከዚ ሸኸዲን ኢሉኒ ንዓ ያ ኣኺ ኣይትዛረብ ኣፍካ ሓዝ ዝብለኒ ኣሎ። እንታይ ከምዚ ገይሩ ወቂዕዎ ኢሉ ሓደ ተባኢሱ ዘርየሉ ድዩ ዘሎ ደርጊ ገለ ስለ ዝበሎ ጠብዓን ፊሃ እና ሕነ ዝፈዲ ዘሎ መሲልዎ። ሕራይ ሆቴል ምስ ከድና እቶም መስኡሊን ናብኡ ኮፍ ብሉ ነይሮም። ኣብ ኣያም ዲክ ኩላሃ እዛ ናይ ቡን ናይ ካፕቺኖ መስተይ ዊስኪ ብኡ ገይሮም እዮም ዝሰትዩ ነይሮም፣ ሕቡኡ ነይሮም ያኒ። ብሎም ኣለኹ ያ ጀማዓ ዝርእዮ ዘለኹ እዞም ተጋደልቲ ሙደጀጂን ገለስ ኣብ ቦታ መስተ ክኣትውስ ንምንታይ ኢኹም ዘይትኽልክልዎም? ለኣኖ ሓደ ሰብ ሙሰላሕ መስተ ክሕዝ መስተ ክሰቲ ከሎስ ክጋገ ስለ ዝኽእል ሰብ ክቐትል ይኽእል፣ ጉድኣት ክገብር ይኽእል። ስለዚ ንምንታይ ዘይትእርምዎ እዚ ነገር እዚ ብሎም ኣለኹ። ኣልኣሚን ስራጅ ነይሩ ኣብኡ፣ ኣላ ይርሓሙ፣ ኣሕመድ ስዒድ ባርህ ነይሩ፣ ሃይለ ድሩዕ፣ ዋሕድ መዓው ዝሰሚ እስሙ ነይሩ። ፈዚ ሰብ እዚ ካብ ኩላቶም እቶም መስኡሊን ዝበሃሉ ህወ ለትሓመግ። ካልኦት ዋላ ሓቅኻ ኢኻ ግን ሽግር እዩ ገለመለ ኢሎም ተፋሃሙ ልወዳእ። እዚ ላኪን እዚኦም እኮ ተጋደልቲ እዮም፣ ብዲስፕሊን ዘለዉ እዮም፣ ጦር ሰራዊት መዓስ ኮይኖም ገለመለ ኢሉ ንምንታይ ከምዚኣ ዝበልካ ኢሉ ተማዒቱ እዩ። በርዱ ዳ እቲ እንትቓድ ገለመለ ማ ሙሓበዝ ኣይተቐረቡን እዚኦም መንግስቲ ክኾኑ ዝብል ካብኡ ጣዕሳ መፂኒ። ያዕኒ ቁሩብ እንታይ እዩ ዝኸውን ዘሎ፣ ኣበይ ገፅና ንኸይድ ኣለና ገለ ኢለ ክጠራጠር ጀሚረ። ወጠብዓን ማ መለል ከይኮነኩም ነዊሕ እዩ፣ ብዙሕ ነገራት ተዓዚበ እየ። ለኣኑ ኣነ እንታይ ሽግር ኣለኒ መስለኩም? ለማ እሹፍ ኣይ ሓጃ ሱቕ ኢለ ይሓልፋኒ። ያዕኒ ዕንዲ ሑብ ልእስትጥላዕ ቃትል ፊ ኣወላ ወኣኽራ ግንዘብ ርኢ፣ ያዕኒ ዝተብህለሉ እዚ ከምዚታት ነገር ወእጀምዕ ፊ ድማቕ ወይሓልሎ የዝዕጅኒ። ከምኡታት ስለ ዝኾነ ብዙሕ ርእየ። ኣልሙሁም እቲ ዓላቃ ናይ TPLF ን ናይ EPLF ን ክመልሰኩም እንታይ ነይሩ ኣብቲ ግዜ እቲ? ክልቲኦም ጠብዓን ብሸራካ ይሰርሑ ነይሮም፣ ከኣኑ ተንዚም ዋሕድ ከሸራካ ይሰርሑ ነይሮም። ሓታ እዚኣ ኤፎርት ትበሃል ነይራቶም ናይ ትግራይ፣ ጅናሕ ልእቅትሳዲ ወትጃሪ፣ ከምዛ ሬድሲ ናይ ኤርትራ ዝነበረት ከምኣ ነይርዎም። እዚኦም ክልተ ነታ ዓዲ መልጢጦማ እዮም፣ ሓንቲ ገደፉላን። ያኒ ልሳልሕ ኣልኣሕዛብ በስ፣ ካርጅ ኣልሕዝብ ቦታ የብልካን። ኣብቲ ውድባት እንድሕር ኮንካ ትጥቀም ከምቶም ዝጥቀሙ ዘለዉ ሰባት። ልደረጃ እኑ እቲ ዋርዳት ወሳድራት ካብ ኤርትራ ዝኸይድ ዝነበረ ወይ ኢትዮጵያ ዝኸይድ ዝነበረ ኩሎም እቶም ኣዕዳእ ናይቲ ተንዚም ኣው ድማ ብንያባ ዓን ተንዚም ዝገብርዎ ዝነበሩ እንተዘይኮነ ንነፍሱ ዝረብሕ ኤርትራዊ ወላ ኢትዮጵያዊ ኣይነበረን ኣብቲ ግዜ እቲ። ፈዳ በርዱ ካን የዝዕጅኒ እቲ ዓላቃ ዝነበረ። ደሓር ካብ ውግእ ከምኡ ደይሓይሽን ገለመለ ይብሉካ። ጠብዓን ካብ ውግእ ከምኡ ይሓይሽ፣ ደሓን ኣርሓም። በስ እንዳገደደ ከይዱ። ፊ 97፣ 96 ኣዋኽር ተቕሪበን እዚኦም ኤፎርት ወይ እቲ ናይ ትግራይ ጅናሕ እቅትሳድ ዝነበረ ኣሰሱ ባንክ እስሙ ወጋገን ባንክ። ያው ኩበራ ኣምፂኦም ካብ ኣሜሪካ ዝነበሩ ገለ ዝነበሩ ኩበራ ያኒ ወመሰከዎም ኣልመሽሩዕ ወፍሩዕ ያኒ ፊ ዘርፍ ከም ሸህር ሰር ዕንዶም ዕደት ኣፍርዕ ወገለ። ብነፍሰ ልወቅት ናይ ኤርትራ ከዓኒ ሆርን ባንክ ዝበሃል ገይሮም ኣብ ኣዲስ ኣበባ። ሕጂ ኩንተ መሕታጅ ሽወት ፍሉስ ኣያሚሃ ባንክ ገለ ምስ በልኩ እባ ናይ ኤርትራ ኣለካ ኣብዚ ኺድ ገለመለ ገለመለ ኢሎምኒ። ከይደ ወቃዕቲ ኣውራቅ ወገለመለ። ሶኑይ ምጻእ ድዩ ወላ ሰሉስ ምጻእ ኢሎም መውዕድ ሂቦምኒ። ኣብቲ መውዕድ ግዜ ምስ ከድኩ ኣልቤት ምሸማዕ ሸምዕ ገይሮም ዓጽዮሞ እቲ ማዕጾ። ወታደራት ኣብኡ ደው ኢሎም፣ ተበልኩ ኣይተዘጋ ይብሉኒ። ያኒ ኦቕለብ ኸላስ። እንታይ ተረኺቡ? قاعد نكتشف انه صار في خلاف بين TPLF و EPLF حول المشاريع دي. ካብኡ ጀሚሩ እቲ ናይ ናቕፋ ወናይ ብር ወናይ ገለ ዝነበረ መሻክል እንዳበዝሐ ከይዱ። ወድሊ ኣዳ ኢላ ሓርብ ባድመ። እዚ ሕዱድ ገለበለ ገለበለ ዝብልኹም ኩሉ ኣካዚብ እዩ። መሳልሕ እቅትሳድያ ወእሕትካራት ሞኖፖሊ፣ ናይ ሞኖፖሊ ባእሲ እዩ ነይሩ ኣብ መንጎ ክልቲኦም። ላኪን ራ ዓለይና ቀስ ኢልካ ይዕረ እዩ ክንብል ከለና ማዕረከት ባድመ ኮይና። ባዕድሃ ጠብዓን ሓሰለት ኣልሃዛ ካብ 96 ኣዋኽር 96 ኣይከድኩን ኢትዮጵያ ወላ ኤርትራ ኣይከድኩን። ያኒ 2008 ለኣወል መራ እቲ ተሓልፍ ኣብ ክልተ ዝነበረ ክዕረቕ እዩ ተባሂሉ እዚ ሙነዘማ ጀማሂርያ ንመጀመርያ ግዜ ኣሽረኩ። ጠብዓን ሙሓወላት ብዙሕ ነይሩ። ኣላህ ይርሓሙ ኣድሓኖም ገብረማርያም ወለዐብ ዶር عشان يشرك الجماهير። ፈበርዱ እዚ ከማን መዓት ቅሰስ እዩ ዘለዎ። ላኪን ሓሰን ወሽተረክና። ሽዑ እየ ከይደ ኣዲስ ኣበባ መጀመርያ 2007 ወላ 8 መዓዝ እዩ ነይሩ እቲ ተውሒድ ናይቶም ክልተ ጨንፈራት ዝነበሮ ናይ EDA ናብኡ ተሓልፍ ሽዑ እዩ። ደሓር እንሽቃቃት ጀሚሩ ብቲ ሙዓረዳ ኤሪትርያ። ዳሕራይ ትዝክሩ እትኾንኩም ምሽ ከምቲ ሙእተመር ሙሰቀፊን ገለመለ ኢሎም ገይሮሞ ነይሮም ቅድሚ እቲ ናይ ኣዋሳ ግዜ። ኣብቲ ግዜ እቲ እቲ ሙዓረዳ ካን ይናቅሽ ወይ ይኸጥጥ ናይ ዝመፅእ ዘሎ ግዜ እንታይ እንታይ ክግበር ከም ዘለዎ እንዳናቀሸ ከሎ ኣብ መቐለ ናስ ካኑ ይጭጭሑ ነይሮም ሓደሽቲ ውድባት ናይ ብሌን ዶ ናይ ምሽ ዓርፍ እየ ናይ መታሕት ዶ ናይ ገለ ዶ ናይ ገለ ዶ እንዳበልካ ይግበር ነይሩ። ያ ጀማዓ ኣብዚ ጉባኤ ይግበር ኣብቲ ከዓ እስኹም ውድባት ትጭጭሑ እንታይ እዩ እዚ ነገር እዚ ኢለ ካን ቢሽቀልኒ። ደሓር እቲ ባያስ ወይ ዑቐድ ዝነበረ ከዓኒ ዋድሕ እዩ ነይሩ። ሓንሳብ እዚ ኢሳያስ ገለ እዩ ሽሙ ናኢብ ኣልኣወል ናይቲ ጅሃዝ ኣምን ናይቲ ዓዲ ዝነበረ እዩ። ኣብኡ ኮፍ ኢልና ኮለና ናይ ቀደም ታሪክ እዩ ዘንቱ። ዳሕራይ ከምዚ ኢልና መፂና፣ ዳሕራይ ባርካ ወሪድና፣ ዳሕራይ ዓማ መፂኣ ወቂዓትና፣ ዳሕራይ ዓማ ወቂዕናያ፣ ዓማ ከምዚ ገይራ፣ ዓማ ከምዚ ገይራ። ያዕኒ ራጅል ቢትከለም ዓማ ዓማ ፈፂሙ ጀብሃ ይወፅኦ ወላ ተጋድሎ ሓርነት ኣይወፅኦ ወላ ገለ ዓማ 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 ብኩላ ብሽምእዛዝ ያዕኒ። ዳሕራይ ይብሎ ኣለኹ ያ ኣኺ ኢለ ኣነ ዓማ ነይረ እየ። ክሳብ ሕጂ ከዓ ንዛረብ ኣለና። ዓማ እምበር ተጋድሎ ሓርነት ወላ ግልብ ኣይሰማዕኩኻን ኢለ። እዚስ ደረጋቶሪ ከምዚ ናይ ንዕቀት ወይ ናይ ፀርፊ ዘይኮነን ይብሎ ኣሎ። ኣይ እሳስ ሓቅኻ ኢለኒ። ያው ሻጥሪን እዮም ኣብዚ ከምዚ መልሲ። እዚኣ ኑቅጣ ዋሕዳ ወሰክታ። ዳሕራይ ባዕዲ ከም ሰና እዚ ሓድሽ ዝመፀ ቅድሚኡ እምበር እዚ ሕቡር ዝበሃል ነይሩ። ኣጥየብ ዋሕድ ፊሆም ያዕኒ ሕቡር ነይሩ ተቅሪበን። ኣብ መክተቡ ከይደ ኮፍ ኢለ ከለኹ ይርኢ እዞም ሙዓረዳ ናትና መሳኪን ተሰሪዖም ኣብኡ ኮፍ ኢሎም ይፅበዩ። ሕጂ ኣይ ዋሕድ በብተርታ ይፅውዑ ይኣትዉ። ወኩሉ ዋሕድ ጃይብ 1000 ብር ድያ ገለ እያ ነይራ። ማይሳዊ ይምክን 100 ዶላር ኣይትበፅሕን ኣብቲ ግዜ እቲ። ኩሉ ተንዚም ከምኡታት ይብዎም ነይሮም። ሕጂ ከምዚ ገይሮም እንዳቁፀሩ ይወፁ ጅቦም የእትዉ ገለ መለ። ደሓር ምስ ረኸብኮም ዘለኹ ያ ኣኺ ያ ሕቡር ኢለ ቁሩብ ያኒ ከራማ የብሉን ከኣኑ ለመንቲ ገንዘብ ትህብ ኣለኻ። ሽውያ ብዘረፋ ኣቲኻ ዘይትብዎም ኢለ ኣስለም ከማን ኢለ ብሉክ ሕሳባት ትገብረሉ ኣብቲ ሕሳባት ዘይትሕልወሉ ሽውያ ኢሃና ትኸውን ኣላ እዚኣ ኢለ። ጠብዓን ማ ሓበል ከላም ሓሊፋ። ድሕሪኡ ሕቡር ተቐይሩ ጀነራል መስፍን ዝበሃል ተቐይሩ መፂኡ። ክትላለዮ ገለ መለ ኢለ እውን ከይደ ኮፍ ብላ ኣለኹ ምስኡ። ይብል ኣንታ ሳልሕ ባዕዲ ከላም ጠዊል ጠብዓን ኣንታ ሳልሕ ኣብዞም ደቂ ከበሳ ዘይትሕግዘና ይብለኒ። ኣወል ብኩሉ በራእ ወሲደያ እንታይ ኢለ ደቂ ከበሳ እንታይ ክሕግዘካ ደቂ ከበሳ እብሎ ኣለኹ። እሶም ፀኒዖምና በርቲዖምና ኣለዉ በጃኻ ይብለኒ። እንታይ በርቲዖምኹም? እቶም ካልኦት ከ ኢለ፣ እቶም ካልኦት ደኣ ትሑዛት ኢሉኒ። ንሶም ግን በርቲዖምና ኣለዉ፣ ሕጂስ ንኣብኦም ሓግዘና ኢሉኒ። ጠብዓን እቲ መቕዛ ወሲደዮ ስሒቐ። ደሓር ኣብዛ ድሕሪኣ ዝኸድኩላ ግዜ ናይ ኣዋሳ ኣኼባ እያ ነይራ። ደንጉየ ኣትየ። መካይን ኣይነበራን፣ ኣበይ ከም ዝኸይድ ኣይፈልጥን እየ። ያሲን መሓመድ ዓብደላ ኣላህ ይዝክሩ ብልኸይር ወዲ ካብዞም ናይ ዓፈር ዝነበረ እዩ። ራጅል ያኒ መለክ ጠባዩን ገለ መሊኡን ስዊድን ኣሎ ሰሚዐ ሕጂ። ፈደውለሉ ኣለኹ። ያ ከምዚ ኢለ መፅእ ኣለኹ እንታይ ክገብር ኢለ፣ ላ ላ ላ ላ ማ ይህመክ በስ እኽታር መካን ኣብኡ ፅናሕ ማኪና ክትመፃካ እያ ብለኒ ኣሎ። ሕጂ እቲ ናይ ኮሚሽን ዝነበረ መክተብ ኣብቲ እንታይ ይብሎ ምሽ ዓርፈ ኣብቲ ጥቃ መስቀል ኣደባባይ ዕማራ ነይራ። ኣብቲ ትሕቲኦም ከዓ እንዳ በንዚና ነይራ፣ ካፌቴርያ ዘለዋ። ንዓ እየ ዝፈልጥ፣ ኣብኣ ክፀንሐ ኢለዮ ከይደ። ቡነይ ኣዚዘ ኣብ ኣፍ ደገ ኮፍ ብል፣ ባልጃ ብጎነይ። ሓንቲ ማኪና ትመፅእ ኣላ፣ ከምዚ እዘን ፎር ዊል ድራይቭ ቶዮታ ወላ ገለ። ሓደ ይወርድ ኣሎ። ኣቶ ሳልሕ ብለኒ። እወ መርሓባ ብሎ ኣለኹ። ብሽሙ ነጊርኒ ይዝክሮን። ሰላም ኢልኒ። ንዓኻ ክማልኣካ እየ መፅአ፣ ንኣዋሳ እዩ ዝኸይድ ዘለኹ ኢልኒ። ኦኬ ኢለ ደይበ። ዳሕራይ እንታይ ደኣ ደንጊኻ ኢልኒ። እሞ ቁሩብ ኣይጠዓመትንን፣ ነፋሪት ትማሊ ገዲፋትኒ ዶ ገለ መለ ከምዚታት ኢለዮ። ዳሕራይ እሞ ኩሉ ሰብ መፂኡ። እወ ኩሉ ሰብ መፂኡ፣ ዋላ እዞም መጠምጠምያ ዘለዎም ሱዳን ከማን መፂኦም ኣለዉ ይብለኒ። ናይ እዞም መጠምጠምያ ዘለዎም ሱዳን ደኣ هو يقصد ناسنا من المنخفضات ولا እቶም ጀላሊብ ወዕሞም ገለ ገይሮም ዝመፁ ንዖም እዩ هو يقصدهم. فبالنسبة له ካብ ሱዳን ዝመፁ እዮም يعني እቶም ናይ ሱዳን። فعشان تعرفوا الأساس ናይ ጥባሕ ጥባሕ ካበይ መፂኡ يعني في العقلية وفي التفكير موجود الكلام ده يعني. ንሳቶም ደኣ ኤርትራውያን እንድዮም ሱዳን መዓስ ኮይኖም? እወ እንደ ዓረብ እዮም ዝዛረቡ በጃኻ ገለመለ ገለመለ ይብለኒ። والراجل ده طلع دبلوماسي ኣብ ኤውሮፓ ቆንስልያ ድዩ ገለመለ ነይሩ። በዚ ኩሉ مؤشرات ዝህበኩም ዘለኹ ንምንታይ እየ? እቲ عقلية ከመይ ከም ዝነበረ ክትፈልጡ ኢለ እየ። ፋስት ፎርወርድ ሸዓ ኣኼባ ተወዲኡ ብዙሕ ቆፀራታት ወሲደ ነይረ። يعني كانت أمور عاوز أناقشها. በስ ኣብቲ ኣዋሳ ዝረኤኽዎ يعني حرق دمي ፈፂመ ክቕበሎ ኣይከኣልኩን። ካብኣ ወፂኤ مع أني أنا كنت مخطط ገለ ሰሙን ዝኸውን ኣብ ኣዲስ ኣበባ ክፀንሕ ሓሳብ ነይሩኒ። ካብ ኣዋሳ ኣዲስ ኣበባ እንዳኸድና ሓደ ምሳይ ኮፍ ኢሉ ንዕልል ገለ መለ። ካበይ تنظيم ኢኻ ኢለዮ። أنا من تنظيم الكوستر ኢልኒ። እንታይ እዩ تنظيم ኩስተር? እዛ ናይ ኩስተር ትፈልጥዋ ትኾኑ፣ እዞም ደቂ መታሕት ትፈልጥዋ፣ ከም ሕልፊ ብዛ ሃይኮታ ገለ መለ ዝቕመጡ ሰባት ትፈልጥዋ እዮም። ኩስተር ዝበሃሉ በጋ يعني ካብቲ መናጥቕ እዮም። لكن እቲ لهجة ናቶም ቁሩብ ዓረቢ مكسر ድና ንብሎ ትግረ مكسر እዩ ኣብቲ ቦታ እቲ። لأنه ናይ ኩናማ تأثير ኣለዎ፣ ናይ ባርያ تأثير ኣለዎ፣ ናይ ትግረ በኒ ዓምር ትግራይ ቋንቋ ኣለዎ፣ ዓረብ ኣለዎ፣ ገለ ኣለዎ። ሕጂ እቲ ቋንቋኦም مكسر፣ ሕጂ ኩስተር ብልዎም። يعني كلامهم مكسر، يعني لهجتهم مكسرة። እዚኦም ከማን تنظيم ኣለዎም። ሕጂ ኣላህ ኢለ እሞ باللهجة كمان عندنا تنظيم ብሎ ኣሎ። أيوه ما نحن قومية ገለ መለ ገለ መለ ክብለኒ ጀሚሩ። ያው ተጠፋእና። المهم ጎፋ ንኸይድ ኢለ። ሕጂ الله يرحمه ጀላል ያሲን ነይሩ ምሳይ። ፈጀላል خلاص እሞ ቁርፋሕ ነዘልካ ሕደር ገለ መለ ብለኒ ኣሎ። يا ጀላል ኢለ ዝሪኦ ዘለኹ ኣብዚ ዓዲ ክሓድር ኢለ ኣና خلاص ክስታይ ክኸውን ኢለ ሳፎኬት ክኸውን እዩ ትንፋስ ዓፅረኒ ኢለ ما أقدر أبات። ቆፀራታት ኣለካ ኢለ በዓል ፈልጥ ቆፀራታት ገለ መለ ኢለዮ። ቡነይ ሰትየ ታክሲ ፀዊዐ ምን ኣለ እዛ ጎፋ ትበሃል ሆቴል ካብኣ ንመጣር ከይደ። ሓጅዝ የብለይ ገለ የብለይ። መፅየ እታ ቲኬት እቦ ኣለኹ። እዚ ደኣ ገና 5 መዓልቲ ይብለኒ። ኖ ተጋጊኻ ኣለኻ ኢለ ሰልቢጠዮ። ሰልበጣ ዓዲል يعني። ኖ ሎሚ ኣነ መገሻ ገለ መለ እብሎ ኣለኹ። ፅባሕ ስራሕ ክጅምር እንታይ ኢኻ ትብል ዘለኻ ገለ መለ። الراجل طبعا ርእዩኒ ገለ ክገብረልካ ኢሉኒ። ደፋዕኒ 50 ዶላር ቲኬት ቀይሩለይ። ብኣ ተላዒለ والله ትስድግ በቲ ቀሓር ዝነበረኒ ክሳብ ዓዲ ጥልያን ንበፅሕ ተምላስ እንዳምለስኩ እታ ነፋሪት። ፈእታ مضيفة ደንጊፃትለይ ብሓቂ። ኣብቲ ቅድሚት ቦታ ኣፅርያ እዚ ናይ እግሪ ዘሎ እቲ ጥቃ ማዕፆ ዘሎ ኣብኡ ቦታ ሂባትኒ ኢላትኒ ارتاح لك هنا ኢላትኒ። ኣብኡ ተሪሐ ክሳብ ዓዲ ጥልያን በፂሐ። ሽዑ ዓዲ ጥልያን ምስ በፃሕኩ ሆስፒታል ክንድውል ዶ ገለ መለ ትብለኒ ኣላ። لا لا ኢለ خلاص ሕጂ ደሓን ኣለኹ ኢለ። ማይ ተምፀአት ገለ ተምፀአት ሌሙ ተምፀአት مش عارف ايه። المهم اعتنت بي። ኣሜሪካ ተመሊሰ ይብለኩም በቲ ዝነበረኒ ጋር ካብዚ ኩሉ ዝርኤኽዎ። وبعدها طبعا ما رجعت ኣዲስ ኣበባ ዝበሃል ኣይተመለስኩን። لكن ሽዑ عدة مقالات ፅሒፈ ነይረ ዝዝክሩ ትኾኑ፣ انتقاداتي ኣብቲ ናይ ኣዋሳ ዝነበረ ማይ ስፉል ዝብል يعني ምሽ ኣሎ ዘረባ ኣብ ትግርኛ ምእንቲ መጎጎ ትሕለፍ እንጭዋ ዝበሃል ኣሎ ምሽ يعني العبارة ብትግርኛ ብእንግሊዝ ገይረ ዝፀሓፍክዋ ነይሩ። وما حصل في ተደኸላት ዝነበረ፣ እቲ ሰብ ኣምፂካ እዚ ርኢስ ግበርዎ፣ እዚ ገለ ግበርዎ፣ ያኒ ሽማ ዜት። ده اللي كان بالنسبة تجربة ናተይ ምስቶም TPLF። أديكم قصة واحدة يمكن تبين لكم እቲ استياء ናተይ ኣበይ ከም ዝነበረ፣ እቲ ዝኸይድ ዝነበረ ነገር። آخر لحظة ካብ ጅቡቲ፣ ጅቡቲ እቲ انتخابات رئاسية ዝነበረሉ ግዜ ካብቲ ጅቡቲ ከይደ ነይረ ሽዑ። ካብ ጅቡቲ እንዳተመለስኩ مقابلة ምስ መለስ ነይራትኒ ተኣኺራ። ኣብታ مقابلة እብሎ ኣለኹ፣ يا أخي ከምዚ مشروع ኣለና ኢለ፣ ብደገ ኮይንና ክንሰርሕ ኣይከኣልናን፣ ርኽሳ ከዓ ነዚ ኣይከውንን ኢሎምና። መክተብ ክንገብር ንደሊ ኣለና ኣብ ኣዲስ ኣበባ፣ مكتب إعلامي ይብለኒ ኣሎ። እዚ ኣይትከኣልን እያ፣ لأنه إعلام ወዚ مواضيع حساسة، يعني ሕዛእቲ፣ يعني مخصص للإثيوبيين فقط፣ ንኣጃንብ ኣይንብልን እያ። ላኪን ነዞም ኣብዚ ሪቴይል ዝተጅዝኣ ድኳኪን መጣዓም ገለመለ ንሱ ከማን ንደቂ ዓዲ ጥራሕ እዩ ዝፍቀድ። ላኪን ብእስትስናእ ጌርና ነቶም ጅቡትይን ንገብረሎም ኢና ከምኡ። ሕጂ ብዚ ትሓቶ ዘለኻ ከማን ይምክን እስትስናእ ንገብረልኩም፣ እከለን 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 ርኸብ ኢሉ ኣርባዕተ ኣስማት ሂቡኒ። ለኣኑ ካብቲ ጠለብኮ ሓጃ እንታይ ነይሩ? ሓደ ተርኺስ፣ ካልኣይ ከዓ ሙተርጅሚን ወሙዘዒን ገለመለ ካብ ሱዳን ኮይኑ ካብ ካልእ ቦታ ክነምፅእ ቪዛታት ተስሂላት፣ ካብኡ ከዓኒ ያኒ ረቃባ ኣምንያ ዓላ ኣሳስ ሰላማ ናትና ኮይኑ ናይቲ ሽምና ከምቲ ዝግበር ኣብቲ ዓዲ ወላይሰንስ ርኸስ ክቡና ዓላ ኣሳስ ንኩን ሙረኸሲን ወረስሚየን ንሰርሕ ዘይና ዘይ ከምቶም BBC ወላ ገለ ዘለውስ ከምኦም ንሰርሕ። ሕጂ ኩላቶም ከይደ እቶም ናይ ጀማርክ ዝነበሩ ናይ ገለ ዝነበሩ معدات ነይሩና ዝመፅእ طبيعي مخطط كبير كان عندنا يعني ፈሺሉ። ሕጂ ሓደ ካብኣቶም እዚ ኢሳያስ ዝብለኩም ሰብ ነይሩ። ሓደ ሓሰማ ኣቕፍርሉ ብለኒ ኣሎ። خلاص ሕራይ ሕጂ ክምልስ ቁሩብ ግዜ ሃበኒ ክምልሰልካ ኢሉ። خلاص እሞ ኣነ ፅባሕ ክኸይድ እየ፣ በጃኻ ኣቀላጥፈለይ ዓላ ኣሳስ ስራሕና ክንጅምር ብሎ ኣለኹ። ተመሊሰ ዓዲ ተፀበይ ተበልካ ተፀበይ ተበልካ ራጅል ማፊ። ድሕሪ ወርሒ ድዩ ገለ ይፅሕፈለይ ኣሎ። እንታይ ኢሉ ትፈልጡ? እወ ያኒ ራጅል طبعا مؤهل ብትግርኛ እዩ ዝፅሕፍ وضعيف خالص ኣብቲ ፀሓሕፉ ከማን شوية እንዳይቲ مستواه العلمي ما بعرف لكن ብትግርኛ سطرين ثلاثة ጥራሕ እዩ ዝፅሕፍ probably لأنه رجل أمن يمكن عاوز يكون محترس كذا ما بعرف لكن ክልተ ሰለስተ ይፅሕፍ። ሕጂ እተን ዝፀሓፋ እንታይ ይብለኒ ኣሎ? እወ እቲ ሕቶኹም ተዛሪብናሉ ንግዚኡ 100,000 ብር ን6 ወርሒ ሰሊዕናልኩም ኣለና፣ ድሕሪኡ እቲ ስራሕኩም ርኢና ንውስኾ ይብለኒ ኣሎ። طبعا ኣነ فاجعة ኮይናትኒ። ኣነ ገንዘብ ኣይጠለብኩን፣ ሩኽሳ እየ ጠሊበ። والرخصة الراجل ما يتكلم عليها أبدا። ይብሎ ኣለኹ يا أخي بارك الله فيك እቲ ገንዘብ ፅቡቕ እዩ لكن ካልእ يستاهل أكثر ስለ ዝህሉስ ደሓን ንሕና ገንዘብ ኣይንደልን ኢና። ኣብቲ ትደልይዎ ኣብ ገለብ ካልእ መዓላ ውዕልዎ፣ ንሕና ሩኽሳ ኢና ንደሊ ዘለና፣ እታ ሩኽሳ ጥራሕ ቀልጥፈኒ ይብሎ ኣለኹ። مافي رد። እዚኦም ናይ ኣምን أي واحد سلام عليكم ተልካዮ جاسوس محتمل እዩ ዝገብረካ። ያኒ እዚ أقدر أنظمه ብገለ ገይረ ብገንዘብ ኮይኑ ብገለ ገይረ ክሕዞ ክእል እየ። እዚ عقلية ናይ رجال أمن ከምኡ እዩ። وأي واحد يشوفه كجاسوس أو جاسوس محتمل. طبعا ንዓይ كانت شتيمة كبيرة يعني. ፈደብዳበ ፅሒፈ ኣብ መለስ ኢለ ስደትካለይ ሰብ ከምዝን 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 ኢልኒ ኣሃኒ ኢለዮ። ወደሓን ገለመለ ኢሉ መሊስለይ። المهم اختصر እዚ እቲ تجربة ናተይ ምስኦም ዝነበረ ያኒ። ፈካብኣ طبعا قطعت منهم وحتى እቲ ፓብሊክ ነቲ معارضة ገለመለ እንተሓገዝኩ እንተበልኩ ገለመለ ኢለስ ዝገብሮ ዝነበርኩ محاولات ከማን ኩሉ ገዲፈዮ ያኒ من ድሕሪ ኣዋሳ። ولا حصل ርኢኹሞ ኢኹም صار في تنظيمات محبوبة وتنظيمات مغضوب عليها. حتى ነቲ ዝገበርዎ ናይ ኣዋሳ ንዕኡ ከፍርሱ مباشرة ናይ ደብረ ዘይት ኣኼባታት ገይሮም። ናይ ደብረ ዘይት ትፈልጦ ብዙሕ ዝፅሒፈሉ ኣለኹ፣ ላኪን መዓል ኣሰፍ ናስ ነማታብዕ ደብረ ዘይት እንታይ ኢሎም ኣቆልዑ ተማምፂኦም መንእሰያት እዚኦም ናይ ቀደም ተጋደልቲ ክንትክኦም ዶ እንታይ ዶ እንታይ ዶ እንታይ ዶ ኢሎም ናስ መሳኪን ኣብርያ ዘይፈልጡ ካብዚ ቤተሰበይ መዓት ኣለዉ ካብዚ ካብ ኣሜሪካ ከምኡ ተዓዲሞም ዝኸዱ ደብረ ዘይት እንታይ ይብልዎም ነይሮም? ተንዚማት ናይ ላጅኢን ናይ ሕቁቅ ኢንሳን ናይ ዓናት ናይ ገለመለ ከምኡታት ክንገብር ስለ ዝኾንናስ ኣብኡ ክትተሓጋገዙና ንደልየኩም ኣለና ገለመለ ገለመለ ኢሎሞ ተዛክር መድፉዓ ሆቴላት መድፉዑ ገለመለ መሳኪን ኣብ ደገ ዝዓበዩ ጠብዓን ኣብርያ እዮም። ናይ ላጅኢን ናይ ሕቁቅ ኢንሳን ክንሰርሕ ተኮይንና ፅቡቅ ገለመለ ኢሎም ከይዶም። እዚ ዝተባህሎም ኣብኡ ምስ ኣተዉ መዓኖ መብዛሕቶም ትግርኛ ይዛረቡ ወላ ዓረቢ ይዛረቡ። ኣብ ዕባይ ናይ ነጆ እዮም መብዛሕቶም። ፈሃሙ ላዕባት اللي قاعدة تصير ንሶም ከም በዲል ስለ ዝኾኑ وعاوزين يشكلوا الأسامي يعني ብቀባይል ብድያናት ገለ ወለ ክሽክልዋ ስለ ዝደልዩ መመላእታ ስቕ ኢልካ እዩ ቅደም ነይሩ ሰብ። ካብኡ ርኢኹሞ ኢኹም ጠብዓን ናይ ደብረ ዘይት ኣበይ ከም ዝበፅሐ፣ ላኪን ካን ይስተህድፍ እቲ معارضة ኤሪትርያ ካን ይስተህድፋ፣ مش يستهدف إنه يدمرها عشان أكون حقاني، ላኪን ከመይ ጌርና ኣብ ኢድና ነእትዎ ዝብል ነይሩ። ወዚ مشروع እዩ፣ أي دولة بتعمل كده يعني عاوزة تسيطر على مجرى الأمور። ላኪን ንዓና ጎዲኡና እዩ ብዙሕ። ካብኡ ካብቲ ናይ ደብረ ዘይት ዝተላዕለ ብዙሕ ተንዚማት ወፂኡ። ወተንዚማት ካልእ ዝነበረ ከማን እትኣሃል ኩሎም እዚኦም መካትብ ኣብ መቐለ ከፊቶም። በዓል ሃንጀማ በዓል ገለ ከምኡ ብዙሕ ነይሩ እዩ ውድባት። እዚኦም በጋ እቶም ማሕቡቢን ኮይኖም والمغضوب عليهم ኣብ ደገ ተሪፎም። طبعا انتوا عارفين መን እዩ مغضوب عليهم ወመን እዩ محبوب ዝነበረ። እዚ በጋ بوادر ናይቲ انشقاقات ወናይ تدمير المعارضة الإريترية ኣብዚታት እዩ ጀሚሩ። فبالاختصار እዚ እዩ ነይሩ እቲ ካብ 77 ኢሳያስ ዘእተዎ TPLF ኣብቲ مشروع ናይ معارضة ኤሪትርያ እንታይ دور هدام ከም ዝተፃወተ ክሳብ እዚ ሕጂ توابع ናቱ ኢና ንርኢ ዘለና። ኣጋዝያ مش عارف ايه مش عارف ايه كل الكلام الفارغ ده ናቱ توابع እዩ። لأنه እዞም ሰባት እዚኣቶም رسميا ንሕና ይገበርናዮ ናቶም ይገለመለ ይብሉኻ። ጀነራላት وقيادات ዝእከብሉ ሰሚናራት ኣጆኹም እንዳበልካ وفي أشياء كثيرة اللي قاعد تحصل ንሶም ኣጆኹም ዝበልዎም እዩ። يعني أي واحد ينادل ضد ኢሳያስ ونظامه مشروع እዩ፣ يعني حق لكل إريتري، لكن ما يكون على حساب مكونات شعب وعلى حساب سلامة الوطن وسلامة المواطن وتاريخه. እዚ ተዓድያት በጋ ስብርብር ኣቢሉና። وطبعا حساسين ኢና ንሕና ولنا الحق نكون حساسين. እዚ ዝርኢኹሞ እዩ خلال سنتين اللي فاتوا فقدنا إنسانيتنا في بعض الأحيان، مش كلنا الحمد لله، لكن جزء كبير من الجزء اللي بيسمي نفسه معارضة أو بيعرف نفسه كأنه معارض ኣብኡ ብዙሕ انشقاقات ሓሲሉ እዩ ወብዙሕ ዘየኹርዓካ ነገራት ተገይሩ። يعني فقدنا إنسانيتنا في الناحية ديك. يعني لما الناس ሰብ ክጠፍእ ከሎ ዓዲ ክጠፍእ ከሎ يعني بعض الناس كانت تصفق لأنه اعتبروها منافسة سياسية. فእዚ طبعا እቲ رواسب ናይ ኩርህ ወይ እቲ منافسة ኣብ መንጎ TPLF ን EPLF ን ዝነበረ ናቱ ሰበብ እዩ። فوقعنا في الحضيض وفقدنا إنسانيتنا وما قدرنا حتى نعترض على اللي قاعد يحصل. فالقضية أو المعاناة الإريترية خلال السنتين أو 3 سنين اللي فاتوا يعني اهتمام جزء كبير من الإريتريين نسوها خالص. وما تلقى واحد يتكلم عن المعاناة داخل إريتريا. كلها صارت موجهة ከምዛ ናይ ኢሳያስ ዝበልኩ ወያነ ወያነ ወያነ። الناس صارت ببغاوات يعني ወያነ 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 ወያነ። فقدنا البوصلة خلال السنتين اللي فاتوا، والحمد لله ኣብዚ ዝሓለፈ ክንደይ ወርሒ شوية الناس قاعدة توعى፣ ሃዲኦም ሓስቡ ኣለዉ። الناس قاعدة تراجع مواقفها على حساب እቲ منافسة መንጎ TPLF ን EPLF ን ዘሎ على حسابه نحن فقدنا البوصلة ونسينا قضيتنا الأساسية مع أنها مش محلولة. والمفروض ዝኾነ ይኹን ንሕና قضية ኣለና كمناضلين። القضية الأولى هي إريتريا። ኤሪትሪያ እቲ ዘገድሰና أوضاع ኤሪትሪያ ከመይ ኣለዎ፣ حالة الأمنية፣ حرية المواطن፣ سلامة المواطن፣ እዚታት ዘርእየና ክግድሰና ዘለዎ። لكن ኩልና كثير مننا أصبحوا يعني امتداد لوزارة الدفاع الإريترية أو امتداد لوزارة الخارجية أو كمان امتداد للإعلام الإريتري. ካብኡ ተፀሚድና ስራሕና ረሲዕና፣ በዚ ወግእዎም፣ በዚ ቀተልዎም፣ በዚ ከይድና፣ በዚ መፂና፣ እዚኦም ከም ዝገበሩ፣ እዚኦም ከም ዝገበሩ። طيب جيش ኣብዚታት ጥራሕ ንዛረብ ኮይና ምስ መንግስትና ምስ ገለመሌና ገለመሌና። لكن معلش مش مشكلة يعني، بس المعيب هو غلطة الشاطر بعشرة، وبزحات شطار غلطوا الكثير، مش ب10، ب100 غلطات ገይሮም። فأرجو إنه الكل يراجع نفسه. ፈኣበይ ኣለና ንሕና? እዚኦም ይሓርቡ፣ ይምለሱ፣ ይዕረቑ። ክበኣሱ ከለዉ ኣባእሱና፣ ክዕረቑ ከለዉ ኣተዓርቁና። ሎሚ ጸሊእናዮ ኣለና፣ ጽልእዎ። ሎሚ ፈቲናዮ ኣለና፣ ፍተውዎ። يعني صرنا امتداد لسياسات الجبهة الشعبية التي نعترض سياساتها. እዚ እቲ ክሳይ ዝነበረ እዩ። فهذه هي المواضيع الأساسية المفروض يتناولها رئيس دولة. هذه المواضيع الرئيسية أو المهمة التي يجب أن نتناولها ونناقش حولها. ግን ኣብ ክንድኡ ኣብዚታት ክንዲ ንዛረብ፣ ነዚታት ክንዲ ንጥምት፣ أمور جانبية ብሓንቲ تأثير ዘይብሉ እቲ نضال العام أو በቲ ሓንጎልና ሒዙ ዘሎ፣ እቲ ሓሳባትና ሒዙ ዘሎ ነገር፣ እቲ ሻቕሎት ገይሩልና ዘሎ ነገር ንዕኡ ረሲዕና ኣብዚ ዘየድልየና ነገራት ኣቲና ضيعنا سنين. لكن متعودين نضيع سنين، نضيع فرص. إنما እዚ ዝሓለፈ أوضاع كان فرصة مواتية إنه بحكمة لو تناولناه ربما ገለ رصيد ገለ رأس مال ከነጥርየሉ ምኽኣልና ነርና ካብ معارضة ኤሪትሪያ። لكن مع الأسف ما حصل، انشقاقات وقضايا جانبية. ሕጂ እውን ክምብል በለ እምበር ኣይተኻዕወን እዮም ዝብሉ ብትግርኛ። يعني ما معناها الإناء دفق لكن ሰሊም እዩ ዘሎ ክሳብ ሕጂ እውን ከተዕርዮ ቀሊል እዩ። مراجعة ተድልየና كشعب كمعارضة خاصة ብዙሕ مراجعة ተድልየና። إنتاجية ናትና እንታይ እዩ? እንታይ ንገብር ኣለና? ንምንታይ ኢና ليش ننساق بسياسات reactive ردود فعل? ኢሳያስ እንታይ ኢሉ ኣብኡ ንዛረብ፣ ፅባሕ ከለ ይብል ኣብኡ ንዛረብ። نشغل نفسنا في أمور جانبية. فأعتقد لا يلدغ المرء من الجحر مرتين، لأن تلدغنا من الجحر ده 100 مرة ولسه ما فهمنا. يعني لو في ال101 مرة حنتلدغ مرة بإرادتنا أو بعباطتنا يعني بصراحة. فنحن أصحاب قضية وعندنا قضية المفروض نركز فيها، ما ننجر حول تصريحات إساياس المعتادة، مع أننا نحن نعرف أنه ما عنده أمور تانية غيرها يكررها، ونحن نستهلك ما يكرره ويردده هو. ፈትሱ ዝደጋግሞ ኣብኡታት ክንምድቃስ ተልእኮ ኣለና፣ ዕላማ ኣለና። ኣብቲ ዕላማና ክንፀቅጥ ይግባእ። ዳሕራይ مزاودات ما تقبلوا، ما حد يضطهدكم أو ክድህለኩም ዝፍትን ሰብ ኣይትቀበልዎ። أي واحد يقول إنه ኣነ ካባኻ ንላዕሊ ንኤርትራ ሓልየላ እየ ዝብለካ፣ ما تقبل الكلام ده إلا بالمنطق. ناقشني، أقنعني. እዚ መውዒት፣ صراخات وشعارات ወያነ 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 ስለ ዝበልካ تصبح مواطن. ተማም። ወይ እዚ ከምዚ ንሕና መንግስትና ገለመለ ኢልካ ስሎጋን ሽዓራት ስለ ዝገበርካ ما معناها انك انت مواطن افضل من غيرك. كل شعارات جوفاء ما فيها اي شيء، وبكره حتتغير. لو صار معركه مع السودان حتكون نفس الشيء. እዚኦም ባራዩ እዞም ሱዳን እዞም ገለመለ حتتغير. يعني حد كان يتوقع حتى بعد 100 سنة بيحصل اللي كان يحصل في أيام تدمرنا ولا ما تدمرنا؟ يعني إريتريين يسموا نفسهم معارضة بيرفعوا أعلام إثيوبيا. إذا بخيال ኣይነበረን يعني ما كان في الخيال. تمام. هل كان واحد يتوقع مثلا أعداء من المعارضة يفضلون الوياني من الأمحرة أو الأمحرة من الوياني؟ إيش الفرق؟ كلهم إثيوبيين، تاريخنا معاهم واحد. لإيش التفضيل؟ እዚኦም ጥዑያት እዮም፣ እዚኦም ጥዑያት ኣይኮነን። هل እዚ موضوع እዚ تتصوروا انه هو قضايا أساسية ኣብ ኤርትራ? وبعدين እዚ سيادة وطنية ዝበሃል እንታይ እዩ? السيادة الوطنية مع ትግራይ في خطر ومع الأمحرة مش في خطر؟ ما ንርእዮም ኣለና። الناس دول تحالفاتهم بيقلب 24 ساعة تحالفاتهم. حتى أبي ما تشوفوا خلال كم شهر دول كم تحالف قلب، كم مواقف قلب. فእዚታት ليش نحن ما نتعظ؟ ليش ما نتعلم من اللي قاعدين نشوفه؟ نشوفه وكأننا قاعدين نشوف እንታይ ዝበሃል أفلام. هذا حقائق. فأعتقد طولت عليكم. إذا كمدخل كويس، ولو في أسئلة ممكن نستمر فيها. وشكرا. شكرا أستاذ صالح. ብዙሕ መተርጓም ኣይድልየናን ይመስለኒ፣ ብዓረብን ብትግርኛን እናገበርካ ስለ ዝገበርካዮ። ኣብቲ ናይ ፎርማት ናይቲ ሕቶ ግን እንታይ ደሊ፣ ብዓረብ ክሓትት ደሊ ብዓረብ፣ ብትግርኛ ክሓትት ደሊ ብትግርኛ። ኣብቲ ምትርጓም ተደልዩ በቲ ናይቲ ገዛ እንተኣሽሙ ክንገብሮ ንኽእል ኢና። ኣብ ኣድላይ ዝኾነሉ እስታዝ ኣቡ ናስር ወይ እስታዝ መሓመድ ናስር፣ ካብ ክልቲኹም ሓደ ኢኹም ተሓጋግዙኒ። ኣብቲ ዓረብ ናብ ዓረብ፣ ትግርኛ ናብ ዓረብ፣ ዓረብ ናብ ትግርኛ። دكتور نبيل، ما محتاج ترجمة. أستاذ صالح قاضي يرد على الأسئلة باللغة اللي تطرحها بها. إذا بالعربي يرد بالعربي، إذا بالتقرينية يرد بالتقرينية. خلاص. لا، ملخبط حيفهموه بالطريقة اللي يفهمها الكل يعني. بس تمام. يعني منጎ ዘረባይ ملخبط عربي تقرينيا حتى يفهموا الكل ويوفر الوقت. ብክልቲኡ። እስታዝና ሽክረን በቲ ዝሃብካና። ኣብቲ ናብ ሰብ ክንከይድ ኢዶም ዝለዓሉ ኣለዉ። እስታዝ እስማዒል፣ ሕቶ ካባኻ ክንወስድ፣ ሕቶ ወይ ርእይቶ። سلام سلام، حياك الله يا صالح. ጽቡቕ ኣርእስቲ እዩ፣ ሕማቕ ኣርእስቲ እውን እዩ። ያኒ ናይ ኢሳያስ ዘረባ ክትሰምዕ ሲ ኣነሲ ገሪሙኒ ነይሩ። ሲ ሳልሕ ሳ ካብ ምምኣስ ዓቕሊ ገይሩ ደኣ ሲ ሰሚዑ ሲ ቁም ነገር ካብኡ ኣርዩ ክነግረና መጽእ ኣሎ ኢለ ሲ ማለት ሲ ገሪሙኒ ነይረ። ኣነ ሲ ብዙሕ ሰብ ዝሰምዖ የለን። ያኒ ሓደ ሓውና ኣሎ ጥራሕ ተጸሚሙ ይሰምዕ፣ ዳሕራይ የምህረና ይነግረና። ሳልሕ ያ ሳልሕ ዩኒስ እያ። ንሱ የለን። ስለዚ ዝኾነ ኮይኑ እታ ዝፈራሕዋ ይጎደለን። ፈቲሸ ፈቲሸ ሲ ዋላ ሓንቲ ይረኸብኩሉን ኢሉ። ያኒ ናይዚ ናይ ኣቶ ኢሳያስ ምስማዕ ሲ ካብ ኩምራ እንታይ ድማ ካብ ኩምራ ሓሰር ያኒ ሲ እኽሊ ክትረክብ ክንደይ ተኣሽሙ ጌርካ ድሓር ጥራሕ ኢድካ ትወፅእ እያ፣ ኣይትረኽበሉን ኢኻ። ኣነ ቀደም ይሰምዖ ነይረ፣ ሕጂ ላኪን ነብሰይ ነዚመ ኣለኹ። ያኒ ካብ መጀመርያ 10 ደቂቃ ይሰምዖ ኣብኣ ዝበለን ያኒ ንሱ እዩ ማለት እዩ። እቲ መልእኽቲ ሒዝዎ ዝመፀ ኣብ ዓመት ወይ ዓመትን ፈረቓን ኣብ 2 ዓመት እዩ ዝዛረብ፣ ያኒ ከድሊ እንከሎ እያ። ሕጂ ብዛዕባ ካልእ ስለ ተሳእነ፣ ቁም ነገር ስለ ተሳእነ፣ ሳልሕ ብዙሕ ነገራት ዘድልየና ነገራት ካብ ተመክሮኒ ካብቲ ታሽሙ ከስማዓና ቀንዩ። ብሕልፊ ኣነ ክልተ ሓንቲ ነጥቢ ዓጂባትኒ ያኒ። ማለት ያኒ ጀብሃ ሻዕብያ ወይ ከዓ ህግድፍ ናይ ሎሚኒ TPLF ስጋብ 2018 ሲ እንታይ የራኽቦም ክትርኢ እንከለኻ ሲ ብክልተ ቃል ገይሩ ነጊሩና ሳልሕ። ያኒ ሓንቲ ኣብ መርካቶ ኢዱ ዝሰኣነ፣ ያኒ ሰሪቑ ተባሂሉ ሲ ኢዱ ዝሰኣነ ሓደ፣ ኣብ ኣስመራ ከዓኒ ክራሩ ብርእሱ ዝተሰብረት እሞ ዝበኸየ ቆልዓ። ያኒ እዚኦም እዮም እቶም መንግስቲ ክገብሩ ዝኣተዉ 1991፣ ሓዲኦም ኣብ ኣስመራ፣ ሓዲኦም ኣብ ኣዲስ ኣበባ ዝኣተዉ እሶም እዮም። ያኒ ስለዚ እዚ ፅቡቅ ገይሩ ይገልፆም እዮም። ሕጂ ላኪን እታ ምክንያት ናይ ኢሳያስ ናይ ምዝራቡ ሓንቲ ነገር ኣላ፣ ሳልሕ ኮመንት ክገብረላ ዝደልያ ዘለኹ ከም ሕቶ ከቕርባ እየ ማለት እዩ። ሕጂ እንታይ ኢሉ ዘሎ ኢሳያስ? ጠብዓን የግዲ ፀላኢ ክህሉ ኣለዎ። ያኒ እቲ ህዝቢ ጅሆ ሒዝዎ ዘሎ ህዝቢ መታን ክቕፅል ሓደ ፀላኢ ክህሉ ኣለዎ። ስጋብ ትማሊ ወያነ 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 ነይሩ። ቅድሚኡ ክንደይ ከም ዝነበሩ ካብ ዓማ ሒዝካ ክሳብ እዚ ውግእ ናይ ቦርደር ናይ ምስ ወያነ ዝተገበረ ዕብዮ ስጋብ 98 ማለት እዩ። ያኒ ብዙሕ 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 ፀላኢታት እዩ ዘለዎ። ያኒ ብኡ ገይሩ እዩ ዝሕዞ። ያኒ ሓደ ኣብነት ዝበለና ሲ ሓደ ክዛረብ ከሎ ሰሚዐዮ ሲ ሰዓታት ብዙሕ ተዛሪቡ ሲ ጀብሃ ከይጠቀሰ ሲ ዓማ ጥራሕ ይብል ነይሩ ይብል ነይሩ። ያኒ እዚ ሓደ ምልክት እዩ ማለት እዩ። ሕጂ ኣነ ሓንቲ ነገር ፀላኢያ ናይ ምድላይ መሓዋላ ወይ ከዓ ፈተነ ዝረኣኹ መሲሉኒ እተን 10 ደቂቕ ዝሰማዕኽወን ናይ ዝታሽ። ንሱ ድማ እንታይ እዩ? ፀላኢኹም ሕጂ ኤርትራውያን ኣሜሪካ እዮም ክብል ዘልየ ኮይኑ ተሰሚዑኒ። ያኒ ኣነ ኣሜሪካ ካ ገበኖም እንታይ እዩ? ኣብ ፕሪቶርያ ከይዶም ንወያነ ስለ ዘድሐኑ እዚ ፀላኢኹም እዩ። ፀላኢ ሕጂ ዘሎ ወያነ ድሒና መን እዩ ከድሒንዋ? ኣሜሪካ፣ ኣሜሪካ ፀላኢኹም እዩ ዝብል ክብል ዝደለየ እዚ መልእኽቲ እዚ ሒዙ ዝመፀ ኮይኑ ተራእዩኒ። ያኒ ኣብዚ ቀደ ኮመንት እንተትገብረልና ፅቡቅ ነይሩ። ክንዲ ክንደየናይ ከ ከገልግሎ እዩ ምስ ኣሜሪካ ከም ፀላኢ ከም ቡዕቡዕ ያኒ ከም ታሂሙ ምርኣይ ሲ ንህግድፍ ወይ ከዓ ንኢሳያስ ሲ ክንዲ ክንደየናይ ክጠቕሞ ይኽእል? ያኒ በቲ ቀደም ዝሓለፎ ታሪኻ መድረኻት ናይ ፀላእቲ ዶ ክኸይድ ይኽእል እዩ ወይ ከመይ ይመስለካ? ኣብዚኣ እዚኣ ከማይ እዚኣ ኣስተውዒልካላ ዶ ወይ ርኢኻያ ዶ ነርካ ኣብዚ ክትሰምዖ ከለኻ ወላ ላ? ወቀኒየልና። وحياك الله يا صلاح، إن شاء الله. الله يخليك يا إسماعيل. مبروك يا حبيبي. إن شاء الله أنت تكون بخير. الله يبارك فيك. إن شاء الله كنت بخير. المهم እዚ ዝበልካዮ እንታይ ሽሙ እንዲ እስማዒል፣ ሳምፕል፣ ሪፕሬዘንታቲቭ ሳምፕል፣ ያኒ ናሙና ይብልዎ። ያኒ ሓንቲ ከዓ እንድሕር ርኢኻ ክትገዝእ ከለኻ መሰል የምፅልካ ከምዚ እዩ ዝመስል ጥቕሑ ትብልኻ፣ كأنك شفت البضاعة الثانية። ሓደ ቀሳ ክነግረኩም ናይ ጂም ጆንስ ዝበሃል፣ I don't know ሰሚዕኩሞ ትፈልጡ፣ ኣብ أعتقد في الثمانينات ولا السبعينات እዩ ነይሩ። ጂም ጆንስ ካብ ሳን ፍራንሲስኮ እዩ ነይሩ። ካሪዝማቲክ እዩ፣ ይዛረብ፣ يقنع الناس. فأقنع مجموعة كده እቶም ሰባት ዘይነበሮም عاطفي ولا نفسي ولا መንፈሳዊ ስፒሪቹዋል ነገር ኣይነበሮምን። ፈንዖም ሒዙ ኣብ ጉያና ወሲድዎም። ጉያና هي في جنوب أمريكا። ኣብኡ ከምዚ معسكر ሓደ ገይሩ جمعهم هناك يعني، فنسب نفسه كأنه يعني رسول أو نبي ከምኡ ገይሩ እዩ ነፍሱ ዘቕርባ ዝነበረ። فسيطر على الناس اللي معاه اللي أخذهم. ዳሕራይ في النهاية قال لهم حاجة إنه آخر الدنيا ትመፅእ ኣላ ولا العالم حينتهي ومش عارف إيه، أقنعهم. وساينايد ገይሩ ኣብ መስተ ሂብዎም። فطبعا ንሕና ሕጂ ክንመውት ኣለና على أساس نروح في العالم الثاني. وخرافات ኣሎ طبعا ብዙሕ እቲ ዝበሃል ዝነበረ። ገሊኣቶም ይብሉ رجال فضاء ክመፁ እዮም ክወስዱና እዮም ወገለ ብዙሕ ዘረባ እዩ ዝዝረብ። على العموم أقنعهم إنه ነፍሶም ክቀትሉ وكلهم ካብዚ ምስቲ طبعا ሰትዮም ሞይቶም። እሰወር ሕጂ ኣብ ኣምሪካ ከምዚ ድንቁርና ኣሎ ክትብሎ ከለካ ሰብ ኣይኣምነካን probably. دولة متطورة እቲ أساسيات ናይ ዓቅሊ ኣሎ፣ ብከመይ ገይሮም ከም ዝገብሩ ትብል። ብድሕሪኡ برضو ኣብ ሳንዲየጎ ሓደ ከምኡ ገይሩ እኑ መወዳእታ ዓለም መፅእ፣ ዓለም መፅእ ኣሎ ገለ መለ ኢሉ ከማን ኣቕናዕ መጅሙዓቱ ኩሎም ከማን እንተሓሩ في نفس الغرفة። ብዙሕ ከምዚታት ኣለዉ። እዚ ተእሲር ኣብ ገሊኡ ሰብ ይኾነሎም እዩ። ወቲ ትሰብኮ ዘለኻ ወይ ክትቕንዖ ትደሊ ዘለኻ ከማን እንድሕሪ ሰባት ዘይብሉ ኮይኑ ወይ ቃዒዳ ፍክርያ፣ ያኒ ሶሊድ ዝኾነ ያኒ ተሓሳስባ እንድሕሪ ዘይብሉ ቀልጢፉ ክታለል ይኽእል እዩ። ነዚ ከምዚታት ዑስባ ወይ ካልት ይበሃል። ካልት ከዓ እንታይ እዩ? መጅሙዓ ሓደ ሰብ ካሪዝማቲክ ዝሕዛ ዝበሎም ዝገብሩ። ኢሳያስ شكل نفسه بنفس المستوى، سواء كان ولا ديني እኳ ኣይኹን እምበር سياسيا شكل الحزب أو እቶም ደገፍቲ ናቱ በዚ ኣስሉብ እዚ ሃኒፅዎም። ሕጂ እንድሕሪ ዝተብሂልኩም ኣብቲ ናይ ቀዳማይ ቪድዮ ከማን ኢለ ነይረ፣ ኩሉ ግዜ ማርቺንግ ኦርደርስ ዝበሃል ኣሎ። ሽዓር ካብ ሓደ መስኡል ክመፃካ ከሎ እቲ ሽዓር خلاص يعني لا يعلى عليه፣ ካብኡ ዝበልፅ ሽዓር የሎን። هذا الحقيقة كلها። ከምኡ ኢሉ ዝቕበሎ ሰብ ብዙሕ እዩ። ሓታ ትዝክሩ እንድሕር ኮንኩም ከሽዓር يعني مش كإيمان ነይሩ፣ لكن بأسلوب تاني። ኣብቲ ኣያም ሰውራ እንታይ ንብልና? ثورة ثورة حتى النصر ንብሎ ሽዓር እዩ። መዓልቲ መዓልቲ ከምኡ ትደግም፣ بعدين تبطل تفكر في الشعار። እቲ ሽዓር እንታይ ይኸውን? جزء من كيانك، جزء من نفسيتك ይኸውን። እንታይ ማለት እዩ ኢልካስ ኣይትሓተሉን ኢኻ፣ ትሑዝ ጌርካ ትወስዶ። ሕጂ እቲ ዝደጋገም ነገር ኩሉ ግዜ ኣብ ሓንጎልካ ይሰፍር እዩ። حتى ሕጂ ምሽ ኣለውና ملحدين مثلا، ملحد لا يؤمن بالله ولا يؤمن بأي شيء، لكن ገለ ገለ ክኸውን ከሎ أعوذ بالله ይብል። أعوذ بالله كيف يعني وأنت ما ملحد؟ لكن እታ ነገር ካብ ቆልዑ ክትደጋገም ስለ ዝሰምዓ ፓርት ኣብቲ ሳይኪ ናቱ ትኣቱ እያ። ሕጂ እንድሕር ርኢኹም ወያነ ይብል ኢሳያስ፣ أي واحد يقول ወያነ እንታይ ማለት እዩ? ወያነ ተልካ እቶም ትግራዎት እሞ እንታይ ማለት እዩ ወያነ? እቲ ኣሳስ ናይታ ክልማ እንታይ እዩ? ብዙሓት ዝፈልጡ የለውን። ዳሕራይ ሃሱስ ትብል ቃል ነይራ قبل كم سنة እንድሕር ትፈልጥኹም። ኣላህ የርሓሙ ስዩም ዑቕባ ሚካኤል ሓደ ግዜ ኣብ ዴሞንስትሬሽን ወፂኡ ነይሩ። ኣብቲ ግዜ እቲ ኢሳያስ እንታይ ኢሉ? ወያነ ለሓስቲ ብያቲ። ሽዓ እያ ወፂኣ መጀመርያ ግዜ ኣብ ስዩም ዑቕባ ሚካኤል እዩ ዝበላ እታ ለሓስቲ ብያቲ። መሸት ዓመታት ከይዳ ለሓስቲ ብያቲ፣ ለሓስቲ ብያቲ፣ ለሓስቲ ብያቲ፣ ለሓስቲ ብያቲ። እታ ክልማ እንታይ ትኸውን ኣላ? ኦርደር፣ ማርቺንግ ኦርደር፣ يعني شعار نخليه في فكرنا ونستعمله ونقتدي به። ድሕሪ ሃሱስ እንታይ መፂኡ? ህወሓት መፅያ። እንታይ ማለት እዩ ህወሓት ኢልካዮ ብዙሕ ሰብ ክገልፀልካ ኣይክእልን እዩ፣ ላኪን ሰሚዕዋ ይደግማ። ዳሕራይ في فترة من الفترات ማለሊት ዝበሃል ነይሩ። ሕጂ ማለሊት ከም ብሓድሽ ኣብዛ ኢንተርቪው እዚኣ ኣብኣ ደጊምዋ። ኣነ እስማዒል ይሰምዖ እየ እቲ ክስታይ ነዚ ነገራት እዚ ክመሚ ኢለ ይሰምዖ እየ፣ مش باهتمام على أساس أضيف معلومة أو ገለ ዘይኮነስ على أساس أفهم الوضع. أنا من طبيعة عملي لازم أفهم الأشياء دي. ወፍንጫይ ሒዘ እንታይ ከይፈተኹ ይሰምዖ እየ። ሕጂ ማለሊት መፅያ። ማለሊት እምበሃር ነቶም ዘይትፈልጥዋ ማርክሳዊት ሊግ ትግራይ ማለት እያ። يعني الحزب المؤسس، الحزب الماركسي لشعب ትግራይ። እሳ مختصر ናታ እያ ማለሊት። እዛ ማለሊት እዚኣ ተቃዓዳ ኣትዮማ ነይሮም። ሕጂ ብቀዳማይ ኢሳያስ ኣውፅእዋ ማለሊት ማለሊት ኢሉ ገለ ኣርባዕተ ሓሙሽተ ግዜ ትኸውን ማለሊት ኢሉ። ብክሳብ ሕጂ ወሰደትን ኣላ። እዚ ከምዚ ንብሎ ከማን ቁርብ ከምዚ ከይብሉና ኢሎም ገድፍዎ ኮኑ እምበር أتوقع إنه ማለሊት ካረንሲ ክህልዋ እያ፣ حتكون مطلوبة تانية، حتشيع تاني። ሕጂ ማለሊት ገለ መለ ይብሉ። ወቲ እሱ ዝብሎ እስማዒል ማርቺንግ ኦርደርስ እንታይ መስለካ? እንድሕሪ ሙጥይዕ ኮይኑ፣ ሙጥይዕ أبعد الحدود እንድሕሪ ኮይኑ እቲ ዝኽተለካ ዘሎ ሰብ أصلا ما يسأل وما يفكر، لأنك أنت قاعد تفكر بالنيابة عنه. ዋ ኣነ ወዲ ኣፎም ሓሲቡ እንድዩ ሊቕ እንድዩ ከምኡ ዘየሎ ገለ መለ እንድሕሪ ትብል ኮንካ ما يحتاج إنك تفكر. ንሱ ፈኪሩ ይነግረካ ኣሎ። እዚ እቲ خلاصة أو عصارة فكري እዚ ኢሉ ይበካ ኣሎ። ንዑ ትኽተል። እዚ እቲ በልዋ ናይ ኤርትራ ኮይኑ ዘሎ፣ يعني تبلد الجماهير أو تبلد እቶም ፎሎወርስ ናትካ ንዕኦም ትበልዶም፣ يعني بحيث إنه ما يسألوا أي أسئلة። ሕጂ ንኣብነት ብዙሓት ኣለዉ ንዓይ ክፀርፉኒ ከሎ እንታይ ይብሉ? ኣንታ ቃዒዳ፣ ኣንታ ጅሃድ ገለ ይብሉኒ። ወላሂ እንታይ 90% ካብኣቶም ቃዒዳ እንታይ ማለት እንድሕር ኢልካ ይምልሰልካ እዩ። ما بيعرف፣ ላኪን ፀርፊ ምዃና ፈልጣ። ከምዚ ቆልዓ ንእሽተይ ሕጂ ወዲ 3 4 ዓመት ዓበይቲ ክፀርፉ ሰሚዑ ወዲ ገለ ወዲ ገለ ይብሉ። እንታይ ማለት እንተልካ ይፈልጥን እዩ፣ ላኪን ፀርፊ ምዃና ጥራሕ እዩ ዝፈልጥ። ይደግማ። ነውሪ እዩ ከምኡ ይትበል ገለ መለ ኢልካ ሽዑ ምቕፃዕ ይመፅእ። ግን ንሱ ብኩሉ በራእ بيعرف إنه الكلمة دي ፀርፊ ምዃና ጥራሕ ይስተዓምላ፣ ከም ፀርፊ እዩ ዝጥቀመላ። እቲ መድሉል ናታ ወይ ማዕና ናታ ተረዲኡ ኣይኮነን። ሕጂ እውን ኣብቲ እሙር ሲያስያ እቲ መዋቅፍ ናቶም ከምኡ እዩ። ሙርሰል የብሉን፣ ዝተሓስበሉ ሓሳብ የብሉን። يعني ወይ ቀናዓ ሸክስያ ጌርካ እዚኣ ቀናዕቲኣ ክደግማ እዩ ወይ ክብላ እዩ ገለ ከምኡ ዝበሃል ነገር ኣይኮነን። እዚ እዩ أعتقد እቲ ምሽክላ ዘሎ على حساب الوعي الوطني. شكرا اسماعيل. شكرا، شكرا لك. شكرا أستاذ። ኪዱ ዘለዓለ ሰብ ስጋብ ዘሎ ብርሃን ረዳ ተልዕል ኣለካ። ግን ሓንሳእ እስታዝና ኣነስ እንታይ እያ እታ ቁሩብ ተኣሽሙ እዚ ኩሉ ክትነግረና ፀኒሕካ። ተንኪዩ ሞኒ። ኣነ እውን ከም ናይ እስማዒል ከመይ ኢሉ ሰሚዕዎ ዋላ እንታይ እዩ ብዛዕባ ኢሳያስ ክብለና ዝብል ኣተሓሳስባ ቁሩብ ኣሰቃቂልኒ ነይሩ። ግን እቲ ክእለትካ ናይ ጋዜጠኛታት ርኢናዮ ከመይ ጌርካ ጥውይ ኣቢልካ ናብ ካልእ ስቶሪ ወሲድካና የቐኒልና። ግን ዝኾነ ኮይኑ እቲ ናይ ኢሳያስ ኩላ ግዜ ዋላ እቲ ናይ ሰላም ዕርክነት ዝገብሮ ንፅልኢ እዩ፣ ንፀላኢ ንካልእ ክብል እዩ። ዋላ ኣብቲ ናይ መጀመርያ ኢትዮ ኤሪትሪያ ሰላም ዝበሃል ንሰላም ፈትዋ ዘይኮነስ ነቶም ወያነ ንክረክብ ንክብል እዩ። ሽዑ ሕጂ ብዙሓት ንሕናቶም ንግደፎም እቶም ክስታይ እሞ እቶም ናቱ ህግደፍ ደገፍቲ ንብሎም እቶም ከምቲ ዝበልካዮም ከምቲ ናይ ካልት ስምዒት ስለ ዘለዎም ገሊኦም ዘይመፍላጥ መብዛሕቶም ትርጉሙ ከይፈለጡን ዋላ እቲ ክስታዮም ከይፈለጡን ዝግፉ እዮም። ግን ኣብቲ ናነ መብዛሕትኡ እቲ ንፍትሒ ዝቃለስ ኣብ ደገ ዘሎ ብዛዕባኡ እየ ኣነ ቁሩብ ክዛረበካ ደሊ። ንምንታይ እየ ኣብኡ ብዙሕ ኣሕና ንኢሳያስ እናፈለጥናዮ ከለናስ ከምዘይፈለጥናዮ ንኸውን ኣለና። ኩላ ግዜ ትፅቢታትና ንገብሮ ዋላ ሰላም ገብር ከሎ እቲ ሰላም እኳ እንተፈተናዮ እንታይ ስለ ደለየ ኢልና ኣይንሓትት ኢና። ኩላ ግዜ ደሊ እንታይ እዩ ከምፅእ ብዛ ሰላም እዚኣ ዝገብራ? እዚ ውግእ ኣብ ደይድለይ ኣቲና በታ ሰላም ኢትዮጵያ ዝገበራ ብሰበብ ብኣ ገይሮም ኣብዚ ንሓደ ናይ ፅልኢ ክሳይ ስለ ዘለዎም ኣማራ ፅልኢ ስለ ዘለዎም ከምኡ ገብሩ ነይሮም። እቶም ደለይቲ ፍትሒ ብደገ ዘለና ከዓ ገሌና ናብቲ ትግራይ ዝብል፣ ገሌና ከዓ ናብቲ ምስ ወታደርና ዝብል፣ ገሊኦም ከዓ ሳይለንት ኮይና ስቕ ኢልና ነርና። ሕጂ እዚ ኩሉ ተወዲኡ ኣብ ዝረኣናዮ ነገር የለን ኣብ ኤርትራ፣ ብፍላይ ኣብ ኤርትራ ዝረኣናዮ ነገር የለን። ኮቶ ደኣ መሊሱ ይኣልም ኣሎ ነገራት ኣበይ ከም ዝወስደና። ሕጂ እውን ከምዚ ንጎ ንጎ ሓራስ መዓስ እያ ትሓርስ እታ ክስታይ እታ በጊዕና እናበልካ ኢኻ ትስእ ንጎ እንታይ ከምፃልና እዩ ንጎ እናበልና ኢና ንገብር ዘለና። ሕጂ ከመይ ጌርና ኢና እቲ ዝሓለፈ 2 ዓመት ብዙሕ ፍልልይ ዝነበረ ብዙሕ ሽግማት ዘምፃልና ከመይ ጌርና ኢና ክንሰግሮ? ቁሩብ እስኪ ኣብርህ ኣብለና። እንታይ ክንገብር ኣለና ከም ደለይቲ ፍትሒ? እንታይ ትኹረት ክንህቦ ኣለና እቲ ወይ እንታይ ስምምዕ ክንገብር ኣለና ንሕና ናብዚ ናይ ሓሳብ ክስታይ ጌርና ሒዝና ክንመፅእ ካብቲ ዝሓለፈ እዋን 2 ዓመት ሓድሽ ተበግሶ ክንገብር? ኦኬ፣ ኦኬ። ወላሂ እዚ ምጥዋይ ገለ ኣይኮነን፣ ከምዛ ዝበልካ ቅድም ናይ ጋዜጠኛ ናይ ገለ መለ ኣይኮነን። ለኣኖ እቲ ዘረባ ክትሕልሎ ሓደ ሓድሽ ነገር ኣለዎ ወይ ገለ እንተዝህሉ፣ ሓድሽ ሓሳብ እንተዝህልዎ ብዛዕባ እቲ ሓድሽ ሓሳብ ተዛረብና ነርና። ላኪን الراجل قاعد يشفي غليله يعني እቲ ውሽጡ ዘሎ ዝዛረብ ኣሎ። ወላ ወደ ኣንታ ሓደ ዘንፀርፅሮ ቴምፐር ታንትረም እንታይ ክብሎ እየ? እዚ ሰሚዕካ ዋ ኢሳያስ ከምዚ ኢሉ ንፀርፂሩ፣ ዳሕራይ ንወያነ ከምዚ ኢልዎም፣ ዳሕራይ ከምዚ ኢልዎም፣ እንታይ ኢኻ ሕልል ኣብኡ? ما في حاجة تحليل። ፈኣነ እንታይ እየ ዝብል እቲ መቕዛ እቲ ድልየት እንታይ፣ እቲ ዘረባስ ምእንቲ ምንታይ እዩ ነይሩ? እንታይ ንምሕባእ፣ እንታይ ንምጉላሕ እዩ ነይሩ? ንዕኡ ኢኻ ትጥምት። ክሪቲካል ሪዲን ይበሃል። ኣነ ከሓደ ሙተፈርጅ፣ ሱቕ ኢሉ ሙተፈርጅ ኣይኮንኩን። ድሕሪ ሱቕ ኢለ ተፈሪጀ፣ ዋ፣ ከምዚ ኢሉ፣ ከምዚ ኢሉ፣ ከምዚ ኢሉ፣ ተወዲኣታ ነገር። ንምንታይ ናተይ ታሕሊል ኣድልዩ? ኣብኡ ከድካ ትሰምዖ፣ انتهى الموضوع። ላኪን ኣነ عاوز أقرأ ما بين السطور። እንታይ እዩ ዝበሃል ነይሩ፣ እንታይ ተባሂሉ፣ ንዕኡ እየ ከቕርብ ፈቲነ። ኣይጎነኹኹም፣ ያኒ፣ ወይ ድማ እንታይ ሽሙ ገይረ ኣይኮነን፣ ሸጣራ ኣይኮነትን፣ ያኒ፣ ላኪን ንሳ እታ መልእኽተይ፣ ያኒ፣ እታ ክትበሃል ዘለዋ ካብኣ ጽሟቕ ናታ እንታይ ምዃና ንዓ እየ ተዛሪበ። እታ ካልኣይቲ ሕቶ ዝበልካ እያ፣ ሙሂማ ሕቶ፣ ጽቡቕቲ ሕቶ እያ። ደኣን እንታይ መስለካ፣ ፍንሃያ ቅርሕንቲ ይፍጠር ኣብ መንጎኻ ከም ተቓላሳይ፣ ባእሲ ይፍጠር፣ ትረሓሓቕ፣ ትብል፣ ትዳኸም። እቲ ዓይነ ልዓቅል እንታይ እዩ? ነዚ ምስሕሓብን ነዚ ምፍልላይን ዘሎ ከመይ ጌርና ነጽብቦ? ጠብዓን ፍንሃያ ኣነ ውጅሀት ነዘር ናተይ እንድሕር ኢሉካ ሓደ ሰብ እንታይ ኢኻ ክትብሎ? ዘመን እዩ ከምህሮ ዝኽእል፣ ወይ ኣደላ፣ ወይ ተባዓት ናይቲ ሒዝዎ ዝነብረ መውቀፍ ኣበይ ከም ዘብጽሓና ክርኢ ከሎ ይራጅዕ ብነፍሱ። ፈንስኻ ኣብቲ ሙራጅዓ ክገብር ክትሕግዞ እዩ ዘለካ። ما تنفره أكثر على أساس ክርሕቀካ። ላኪን ያ ተዓል هدئ شوية። እዚ ኩሉ ዕግርግር ኣበይ ኣብጽሐና ኢልካ ትሓቶ። ወትዘክሩ እንቲ ኣሳሰን ኣነ ምሳኻ ዘዛርበኒ ዘሎ እንታይ እዩ? ኣነ ምሳኹም ዘፋለጠኒ ወያነ ኣይኮነን። ወይ ኢሳያስ ምስ ወያነ እንታይ ይገብር ኣሎ፣ ወላ ወያነ ምስ ኣብይ እንታይ ይገብር ኣሎ፣ ወላ እሙር ኢትዮጵያ ብኡ ኣይኮንኩን ኣነ ምሳኹም ተፋሊጠ። عندي قضية مشتركة። እታ ቀድያ እንታይ እያ? ቀድያ ናይ ህዝበይን ናይ ሃገረይን። እዚ እዩ ዘራኽበኒ ምሳኹም ኩልኩም እዞም ኣብዚ ዘለኹም። في المقام الأول ንሱ እዩ ኣምፂኡና ዘሎ። ሕጂ ብኡ ኢና ክንምለስ ዘለና። ላኪን እቲ ቀንዲ ኣሳስ ናይቲ ቀዳያ ናትና ረሲዕና ድሕሪ ካልእ ንኸይድ ኮና፣ እዚ እቲ በልዋ። ኣብዚ ክትመልሶ ዘለካ እንታይ እዩ? ቀደም እንታይ ይብሉ? ቤጁክ ሰብ ኣዱ ወርኮምን ገበይ ይብል ነይሩ። ዓመና መፍኡድ ኣላህ ይርሓሙ። ማኪና ነይራቶ ፍሬኖ ተበቲኽዎ። ሕጂ እቶም ኣብቲ ከባቢ ዘለዉ እዞም ካብ ቤጁክ ኣሕዋትና ንከረን ወፁ ይንግዱ ይብሉ። ሕጂ ቅድሚኡ መዓት ይርእዮም ኣለዉ። ንሱ ማኪና ዝውር ኣሎ። እታ ማኪና ከዓ ፍሬኖ የብላ። እንታይ ክገብር እዩ? ርእሱ ውፅኢሎ ቤጁክ ሰብ ኣዱ ወርኮምን ገበይ ኢልዎም ይበሃል። ክላክ የብላ፣ ፍሬኖ የብላ። እንታይ ክገብር? ሕጂ ከዓ ከምኡ ኢኻ ክትብሎም ዘለኻ፣ ወርኮምን ገበይ ክትብል ኣለካ። ሕጂ ናትና እዮም፣ ኣበይ ከነብፅሖም ኢና? ያኒ ማህማ ሳር ንሕና ሰውራ ናትና እኮ እሕተደን ኮማንድስ ኣሕተዲኑ በዓል እዲኦም በልጦ እዚኦም ዝዋግኡና ዝነበሩ ገለመለ ገለመለ ኢልናስ ንድሕሪት ገዲፍናዮም ኣይከድናን። ላኪን ፀዒርና ዓለ ኣሳስ ነጂቦም ما قاعد أوصل እሶም ኮማንዶስ እዮም ገለመለ ብል ኣለኹ። ላኪን ከዕብራ ከም ምሳሌ እየ ዘምፅኦ ዘለኹ። ወላ እቲ ኣፀቢቑ ዝርሕቀካ ከማን ናትካ እንድሕር ኮይኑ እንታይ እዩ ዝበሃል? ተመሊስካ ትረድኦ ገዲፍካዮ ትእቶ እዩ። ፍንሃያ እዞም ኩሎም ወላ እቶም ሻዕብያ ከማን እኮ ገዲፍካዮ ትእቶ እዮም። ፍንሃያ ፍልመሓስለ ንሃያ ርዱኽ ክኸውን የብሉን እቲ ናትና ኣቀራርባ። ላኑ እቲ ፍንሃያ لا يحق إلا الحق፣ እቲ ሓቂ ሓቂ እዩ። ኣብ መወዳእታ ኣብዚ ኩሉ ብፂሕና ዘሎ እንታይ ምዃኑ ፈሊጥና ናብኡ ከነተኩር ኣለና። ላኪን ኩሎም ኣሕዋትና እዮም። ክሳብ እዛ ናይ 2 ዓመት ቅርስስቲ ዓመታት ክሳብ ትመፅእ ኣብ ጎንና ዝነበሩ እዮም፣ መማኽርትና ዝነበሩ፣ መቃልስትና ዝነበሩ እዮም። ብዙሓት ግን መሲልዎም ተጠውዮም ፀኒሖም። ሕጂ እንቱም ሰባት እቲ ጉዳይ ዘራኽበና እኮ ካብኡ ከይድኩም ሕና እኮ ሃገር እንተዘየላ ዶ ገለመለ ገለመለ። يا جماعة الخير، الخطاب ده طلع روحنا ሰሚዕናዮ። ያኒ ኣጅወፍ ሓንቲ የብሉን። እዚ ክጣብ እዚ ኣይትድገሙልና። ያኒ ما تديني محاضرة في ልዑላውነት ወገለመለ ገለመለ፣ እዛ تعبيرات قانونية، تعبيرات سياسية፣ እዚ ናትና ስራሕ ኣይኮነን። ንሕና مطلب بسيط، مطلب شعبي بسيط እዩ ዘለና። طالبين العدالة، طالبين الحرية። ኣብቲ ዓድና ገዛእን ተገዛእን ዓማፅን ተዓማፅን ክህሉ የብሉን። እዚ እቲ መጥለብ ናትና። እዚኣ ክሳብ ዘይተመለሰት እቲ ካልእ እንታይ እዩ ዝኸውን ዘሎ? ረፋህያት፣ ያኒ ግዜ ዘለዎ እዩ ኣብኡ ድዕድዕ ዝብል። ተማም። ዳሕራይ እንታይ ይመፃካ? እሞቶም ሰራዊት እኮ ናይ ኤርትራ እዮም፣ ናይ ገለመለ እዮም። ጠይብ፣ ናይ ኤርትራ እዮም፣ ግን በየናይ ትእዛዝ እዮም ዝኸዱ? ብትእዛዝካ ከዱ ኣለዉ፣ ትእዛዝ በርለማን ከዱ ኣለዉ። في ጥቕሞ ጋዕድ ትሽሮም። ፅባሕ ንግሆ ባሕሪ ደይብኩም ስዑድያ ውግእ ተተባህሉ ክኸዱ እዮም። ነቲ ህዝቢ ቀጥቅጥዎ ተተባህሉ፣ ወመን ይቕጥቅጠሎ ነቲ ህዝቢ? መን ይሕዞ? መን እዩ ዝገፎ ዝውዕል ዘሎ? ካብ ደገ መፂኡ ኣለዉ እኮ፣ እቶም ሰራዊትና እዮም ዝገፍዎ ዘለዉ። ላኪን كأفراد، هل هم المسؤولين كأفراد؟ لا. نظام ኣሎ اللي يسيطر على الأجهزة፣ ንሱ እዩ ዝቦም ዘሎ እቲ ኣንዝማ። እማ ክሳብ ካብቲ ንዛም ዘይወፁ ኣስራ እዮም። لازم يتبعوا الأمر اللي بيجي لهم. እዚ ነገር እዚ ክንርስዖ የብልናን። في النهاية እዚ ኣብ መንጎናን ኣብ መንጎ ህግደፍን ዘሎ ነገር፣ እቲ ቀዳየ ኣስሉ قضايا سياسية، في قضايا قانونية፣ ኣብ ክልተ እዩ ክምቀል ዝኽእል። ሕጂ ንኣብነት እንተ ደኣ እዚ ጀራይም ንብሎ፣ ኩሉ ግዜ ንዛረበሉ ጀራይም ዘሎ፣ ዕርቂ ንብል፣ ሪኮንሲሊዬሽን፣ ሙሳልሓ ወጠንያ ንብል። ኣብቲ መሳልሓ ወጠንያ እኮ ኣይ ዋሕድ ሕኒኡ ብኢዱ ፈዲ ማለት ኣይኮነን። ተማም? ወይ ከከም ዝመስለካ ትፈርድ ማለት ኣይኮነን። في قضايا أو جرائم قانونية وفي جرائم سياسية. جرائم سياسية ንዓ እስኻ ኣብዚ ቦታ ተዋጊእካ ነርካ፣ ከምዚ ከምዚ ጀሬማ ጌርካ ኢልካ ንወታደር ክትቀፅዖ ትኽእልን ኢኻ። ኢላ ሸክስየን ባዕሉ ካብቲ ኣምር ዘይብሉ ብወገን ከይዱ ባዕሉ ዝገበሮ ነገር እንተሎ ሓደ ነገር እዩ። ላኪን تحت أمرة القيادة الوطنية፣ እታ ዘላ قيادة وطنية وقيادة العسكرية ትሕቲኣ ኮይኑ ዝገብሮ፣ እቲ ተንዚም እዩ መስኡል عنه፣ እቶም ቃዳ እዮም مسؤولين عنه። ላኪን እዚ ኩሉ መስኪናይ ተገፊፉ መፅእ እንካ ባሩድ ኣብልዎ ዝተዋጋእ ኣብልዎ፣ ላኪን ዋጋእ ነብሱ ከላኸል። ሕጂ እዚ قضايا سياسية እዩ። قضايا قانونية ከዓኒ ካልእ መልክዕ ኣለዎ። ብከምኡ ክንርእዮ ኣለና። ዳሕራይ ከዓኒ መን ንመን እዩ ክፈርድ እሞ? ሕጂ وجهة نظر ኢና ክንህብ ንኽእል፣ نحاول نقنع بالتي هي أحسن، وإلا نقدر نجرم فلان وعلان. إنما بعض الأحيان طبعا ኣብዚ خطابات سياسية ንረሳሰን ኢና፣ ካብቲ ሕጊ ወይ ካብቲ ንቡር ንወፅእ ኢና። وده طبيعي في أي نقاش بشري، وكأنه في نقاش غير بشري. لكن حق የብልና ንሕና عشان نحاسب أي واحد። እቲ እንደልዮ ዘለና እንታይ እዩ? ትካላት ይህሉ፣ مؤسسات وطنية، مؤسسات قانونية፣ ሽዑ ብኡ ክንካሳስ ንኽእል ከም ድላይና። ላኪን ሕጂ ሞብ ጃስቲስ እዩ ዝኸውን። ከምታ ዝበልኩኻ እዚ ኳሕ ዘበሎ ኢዱ ብመርካቶ ከምኡ ክኸውን እዩ። እዚ ከዓኒ ኣይድለይን እዩ። لأن أي واحد يأخذ القانون في إيده وينفذ زي ما هو عاوز፣ ገባራይን ሓዳጋይን ክኸውን እዚ ድጉፍ ኣይኮነን። ሕጂ ካብኡታት ከማን ክንጥንቀቕ ኣለና። ሽውየ እቲ ክብርያ ናትና ኣትሕት ኣቢልና፣ ኣነ እንታይ ምበልኩ፣ ነዚ ኩሉ ካብዚ ኩሉ ሽግር ከውፅኣና ዝኽእል እንታይ መስለካ? መን እዩ ተጠቃማይን ጎዳኣይን ካብዚ ንገብሮ ዘለና ቃልሲ? እንተ ደኣ ኣነ እየ ተጠቃማይ፣ ኣነ እየ ተጎዳኣይ ኢልካ ብናይ ነፍስኻ ናይ ብሕትኻ ትርእዮ ትኾንካ፣ أفضل تتنازل من حاجة اسمها resistance، معارضة ولا مقاومة፣ ኢድካ ተልዕል ይመስለኒ። لكن من أجل إريتريا، من أجل شعب إريتريا ككل، ككتلة ብዛዕባኡ እየ ዝቃለስ ዘለኹ ክትብል ከለኻ እቲ ዝበለፀ ፅፉፍ ቃልሲ እዩ። وأشرف ቃልሲ እሱ እዩ። مش لنفسك، لكن من أجل مصلحة أعداد أكبر وأكثر منك። እሶም እዮም ዝስሕንዋ ዘለዉ፣ ንሕና ኣይኮናን ንስሕና ዘለና። እዚ ኩሉ ንበኸየሉ ዘለና እኮ ኣነ እንታይ ጎዲሉኒ ብዚ? ሕቁቕ ስኢነ፣ ፖሊስ ደው ከብለኒ ይክእልን ብዘይ ሕጊ። ደው ተቢልኒ لو عندي مقدرة ቤት ፍርዲ ከይደ ጠልጠል ከብሎ ክእል። عندي كل شيء። እቲ ከምኡ ዘይብሉ እቲ ሃገር ዘሎ ዝጨፍለቕ ዘሎ ሰብ እዩ። ኣነ ሓቅ ኣብዚ ዘለኒ ኣይ ሓቅ ከመዋጥን ክረኽቦ ክእል እየ። እቲ ሓቅ ዘይረክብ ዘሎ ኣብ መዓስከራት ላጊኡ ተደርብዩ ክሳብ ሕጂ ዓዲ ክመለስ ዘይክእል ዘሎ፣ እቲ ብغير ሓቅ ካብ ስቲናት ካብ 67 ተሰጊጉ ብሰምሰም ወደል ሕሌው مش عارف ايه ፋሕ ኢሉ ብዚ ጀራድ ኣብዚ ሰሓሪው መዓስከራት ተደርብዩ ዘሎ፣ ዝስተ ማይ የብሉ፣ ዝሓስበሉ ሰብ የብሉ። إلا نادرا ኣለዉ ገሊኣቶም بارك الله فيهم። መዳርስ ኣሎ ሕጂ ናይ ወድ ሸሪፈይ ገለ መለ ጠብዓን ተምዊል ነይሩ ዓርዮሞ ይመውሉ ብቀድር ልእምካን። ሙዋጠኒን ሳልሒን ኣለዉ መዳርስ ዝገብሩ ገለ መለ ምን ድምኖም ሱልጣን እዚ ናብ ለንደን ዘሎ በርሚንግሃም ከምዚታት መሓወላት ኣሎ ሸክስያ። እዚታት እቲ ኣዕማል ነቢላ ኣዕማል ብትሸርፈካ ሰብ ምዃንካ ዘዘክረካ መስኡልያ ከም ሙዋጥን እንታይ መስኡልያ ኣለካ ትጃህ ሸዕበክ ዘዘክረካ ኣሎ። እዚታት ኢና ክንክተል ዘለና። ወኢላ ኣነ ንነፍሰይ እንተኮይነ በላሃ መን ግዱስ ኣነ ሳልሕ ሲ ንነፍሱ እዩ ዝጋደል ዘሎ። ከረን ክምለስ እደሊ ንኣብነት ኣላ ዋላ ጀብሀት ኣልዓውዳ ኢላ ከረን ኢለ ኢለስ مين اللي حيهتم في الموضوع ده؟ يا أخي عنك ما رجعت. تمام؟ ፈኣነ እዚ ክብል ከለኹ على أساس حرك العواطف بتاعت الناس እንታይ ከም ዝስምዓኒ ዘሎ ከፍልጥ على أساس بعرف إنه الناس كثيرة بتشعر بنفس شعوري. ዓዶም ዝናፍቁ ገለ ዝናፍቁ ምሽ ኣነ ኩሉ ግዜ ይብል እንታይ ናፍቕ ትፈልጥ ኣለኻ? ካብቲ ኣፍ ደገ ገዛና ወፅኤ መዓት ኒም ኣሽጃር ኒም ኣለዉ። ወላሂ ኣማና ያ ጀማዓ ዓይነይ ክዕምት ከለኹ ይጨንወኒ። إلا أغمض عيوني وأفكر بالأشجار دي እቲ ጨና ናይቲ ኒም ይመፀኒ። መዓኒ ስም ይብልዎ ነይሮም ጨራሩ እየን ዝበልዕኦ ፍረ ኣለዎ። ወላ ኣውፂና ንዑ ንመፅዮ ነይርና። ሓንቲ ይኮና ስም ይኮነን ወላ ገለ ይኮነን ላክን እሱ ይናፍቀኒ ሕጂ። ጅብ ብዛዕባኡ ክዛረብ ከለኹ ما معناها والله يا صالح نحن حنعمل أي حاجة على أساس ኸይድካ ኒም ትጨኑ ኣናንያ ይበሃል። ትገብሩ ፅቡቅ ነይሩ ምፈተኹም ነይረ። ላኪን ኣብ ቁም ነገር ክንመፅእ እቲ ቀዳያ مش هو شخصنا ናተይ ወይ ናትካ ከምኡ ክኸውን የብሉን። እቲ ቃልሲ ምእንቲ ህዝቢ እዩ። ትሰወር እዚ ኩሉ ኣያማ ሰውራ እዚ ኩሉ ዝመውት ዝነበረ ሰብ እዚ ኩሉ ዝተሽሃድ ወለ ዝተረፈ ኣሕላም ኣብ መንጎ ዝተቋረፀ ሕልምታት ዘለዎ ስድራ ገዲፉ ቆልዑት ገዲፉ ፅቡቅ ናብራ ገዲፉ ኣብቲ ሜዳ ዝተረፈ ሰብ ኣሎ። ክትሰወር ምእንቲ ነፍሱ ነይሩ። ምእንቲ ነፍሱ እንተዝነብር ብዙሓት ነይሮም كان عندهم كل الإمكانيات ኮፍ ኢሎም ክነብሩ ምኽኣሉ ነይሮም። ደርጊ መፅእ ኦይ ትቅደም ኢትዮጵያ ትቅደም ትብል፣ ወያነ ወፅእ ድማ ወያነ ትቅደም ትብል፣ ኢሳያስ መፅእ ከዓ ዓወት ንሓፋሽ ትብል። ከምኡ ጌርካ ክትነብር ትኽእል እንዲኻ ናይ በለፅ ናብራ። ወብዙሓት ኣለዉ ከምኡ ዝገብሩ። في ناس كلهم يغيروا ألوانهم مع أي نظام جديد. كل مرة حلفاء الأقوياء ዘይርእይዎ ሰባት ኣለዉ። فهذه مش صعب. واحد لو باع ضميره ممكن يعملها وممكن يعيش أحسن حياة. فالقضية ሚዛን ናይ ሓደ ትገብሮ ዘለካ ነገር እንታይ ምእንቲ ነፍስኻ ድዩ ምእንቲ ካልእ? እንታይ እዩ ኣሰሩ في عدد أكبر من الناس? እዚ ክኸውን ከሎ እቲ ቀንዴል ናትካ ወይ እቲ ትርእዮ ዘለካ هدفك لما يكون كده يكون أسمى وأشرف. ኣብዚታት እዚ ዓይነት ኣረኣእያ እንድሕር ጌርና هنعرف كيف نتصالح مع نفسنا ومع غيرنا. ኣብታ ሕቶኻ ክምለስ እዞም ኣሕዋትና ኣብዚ 2 ዓመት مواقف متشتتة ዝወሰዱ ወይ عواقب الأحداث السياسية ዝነበረት ከመይ ጌርና ንዓልጃ كيف እንድያ ነይራ እታ ሕቶኻ። ከምዚ ጌርና ኢና ክንፍውሶ ንኽእል መስለኒ። شكرا ኡስታዝ፣ ብጣዕሚ ፅቡቅ ኡስታዝ፣ ደስ ዝብል ኣመላልሳ። ብርሃነ ረዳ፣ ሶሪ፣ ክስታይ ክበካ ዕድል ክበካ ሕቶኻ ወይ መልሲ። ኦኬ፣ ሰላማት፣ ከመይ ኣምሲኹም መቐድም ኩልኹም? ከመይ ተምሲ ኡስታዝ ብርሃነ? መርሓባ ወዲ ቃዲ፣ ከመይ ኣለኻ? መርሓባ መርሓባ መርሓባ፣ ከመይ ትኸውን ብርሃነ? ግርም። ኣክቹዋሊ ሰንቢደ እየ ኣነ ክትዛረብ ከለኻ ሲ እንታይ እዩ ዝወዲ ዝዛረብ ዘሎ ኢለ። እታ ርእስቲ ካልእ እያ፣ እዚ ወዲ ዝዛረብ ዘሎ ከዓ ካልእ እዩ። እንታይ ዝምስሎ መዓት ኢለ ከምኡ ኢለ ነይረ። ዝኾነ ኮይኑ ደሓን ዕላል እንዲኻ ኣዕሊልካና፣ ፅቡቅ እዩ። ብዙሕ ግዜ ብዛዕባ ወያነ ጥራሕ ክትዛረብ ነርካ፣ ሓንሳእካ ጠቂስካ ነርካ፣ TLF ከም ዝነበሩ ጠቂስካ ነርካ። ሕጂ ኢሳያስ ስለምንታይ ምስ ወያነ ብሓንሳብ ይዋጋእ፣ ይተዓረቕ፣ ይተሓቋቆፍ፣ ድሓር መሊሱ ከዓ ይዋጋእ? እዚ ካልእ ነገር፣ ክልቲኦም ኣሕዋት ምዃኖም ዘየጠራጥር ነገር እዩ ካብ መጀመሪኡ። ኣብ መንጎ TLF-ን ኣብ መንጎ TPLF-ን ፍልልያቶም ትፈልጦ ዶ ነይርካ? እንተ ደኣ ትፈልጦ ኮንካ ወይ ዶክመንት እንተ ደኣ ኣለካ ኮይኑስ ናይ TLF ብፍላይ፣ ናይ TPLF ግን ናይ TLF ብፍላይ ከተርእየና ሲ ኣይምተጸበኹ ነይረ ማለት እዩ። እሱ እዩ ሓደ ቀንዲ ክሳይ ዘሎ። ሕጂ ብዛዕባ ወያኔ ክንዛረብ ተኮይንና ንፈልጦ ኢና እንታይ እቲ ናቶም ስትራተጂ ነይሩ፣ እንታይ ከማን ዝሰርሑ ኩሉ ካብቲ መዛግብቲ ናቶም ክትረኽቦ ትኽእል ኢኻ። ቀሊል እዩ፣ ንህዝቢ ኤርትራ ዘይሓሊ ታሽሙ እዩ ነይርዎም። ኢሳያስ ከማን ንሱ እናፈለጠ ይሓቕፍዎም ነይሩ። ድሓር እውን ምስኦም ይበኣስ ይተዓረቕ፣ ይበኣስ ይተዓረቕ። ሕጂ ከዓ ከጥፍኦም እየ ይብል ነይሩ። ድሕር ከጥፍኦም ኮይኑ ጠጠው ክብል ኣይነበሮን፣ ክቕፅል ነይርዎ። ክሳዕ ዝውድኡ መቐለ ክኣቱ ነይርዎ። መቐለ ግን ኣይደለየን፣ ጠጠው ኢሉ። ፈሊጡ እዩ ጠጠው ኢሉ። ናይ ሳውዝ ኣፍሪቃ ዶ ናይ ገለ ኣኼባ ንኣሜሪካ እንዲም ገይሮሞ ገለ ይብለና ኣሎ። መቸም ከምኡ ክብል ይኽእል እዩ። ግን እንተ ፅልኢ ነይርዎ ተዝኸውን ሲ ምስ ወያነ ምወደኣ ነይሩ ማለት እዩ። ግን ክውድኡ ይደልዮምን እዩ። ካልኣይ ሰከንድ ዙርያ ኣሎ ማለት እዩ። ሰከንድ ዙር እንታይ ዝበሃል ከዓ ካልኣይ ዙርያ ኣሎ ማለት እዩ። ይኽደነና፣ ይኽደነና። ኣይኮነን፣ ንሕና ተዘይሒዝናዮ እዩ። ያ፣ ተረዲኒ ብርሃነ። እንታይ መስለካ ብርሃነ፣ እዚ ናይ ሕጂ ከባድ ሕቶ እያ እዚኣ። ኣነ ኣብቲ ግዜ እቲ ዝርእዮ ዝነበርኩ መጀመርያ ንእሽተይ ነይረ፣ ፖለቲካዊ ብስለተይ ያኒ ኣይ ከላም እዩ። ሕጂ ክሳብ ክንድዚ መምየ እቲ ፍልልይ ኣብ መንጎ TPLF-ን ELF-ን ዝነበረ ብስነ መጎታዊ ነገር ኣይዲዮሎጂካሊ ክገልፆ ሃይንድሳይት ክኸውን እዩ። ግን ካብቲ ትዕዘቦ፣ ካብቲ ዝርእየኽዎ ነገር እንታይ መስለካ፣ ኣብቲ ግዜ እቲ እንታይ እዩ ነይሩ? ህዝባዊ ግንባር ገስጋሲት እያ፣ ተጋድሎ ሓርነት ኣድሓርሓሪት እያ። እዚ ዝነበረ ከቋርፀካ ዶ? ከቋርፀካ፣ ብመንፅር ኤርትራ ርእዮ ኢኻ። ብመንፅር ኤርትራ፣ ብመንፅር ናይቶም ክልተ ክልሰ ሓሳባዊ ኣረኣእያ ደይኮነስ፣ ስለምንታይ ጅብሃ ትሕግዞም ነይራ ክብል ከለኹ፣ ብመንፅር ኤርትራ ኢና ክንሪኦ ዘለና። ኣብኡ ተመርኪስካ ተመለስካለይ ዝሓሸ እዩ። Thank you ብርሃን። ዕድል ሃብኩ። ሕጂ ኡስታዝ ናባኻ ክምለስ። እሳ ዝገብር ዘለኹ እቲ ከምታ ትደልያ ዘለኻ ገይረ እንተዘይመለስኩዋ ኣይፈልጣን እየ ማለት እዩ። ስለዚ እታ ዝፈልጣ ጥራሕ ክምልስ። እንታይ መስለካ፣ እዚ ዝብሎ ዘለኹ እኮ ብመንፅር ኤርትራ እዩ። ምክንያቱ እቲ ዝነበርናሉ ቃልሲ ቃልሲ ናይ ኤርትራ ስለ ዝኾነ እቲ ረኣያና ኩሉ መነፅር ናይ ኤርትራ እዩ። ኣትሊስት በቲ ብዓቕምና በቲ ዝነበረና ትርድኦ እቲ ኮንቴክስት ወይ እቲ ፐርስፔክቲቭ ናትና ዝነበረ ናይ ኤርትራ ፐርስፔክቲቭ እዩ። ከምኡ መስለኒ። ብመነፅር ናይ ኤርትራ እቲ TPLF እንታይ ኮይኖም ይረኣዩኻ ነይሮም ወይ እንታይ እቲ ፍልልይ ዝነበረ እንተኻልካኒ፣ ኣነ ካብዛ ዝብላ ዘለኹ ካልእ ፍልልይ ኣይርእን ነይረ። ኣድሓርሓርቲ እዮም እዚኦም፣ ገስገስቲ እዮም። ሽዑ ካብኡ ከተስፍሖ ትኽእል ኢኻ። ኣድሓርሓሪ እንታይ ማለት እዩ? መስፍናውያን እዮም። እንታይ ዶ እንታይ ዶ እንታይ ዶ ከምኡታት ነይሩ። እቶም TPLF ከዓ፣ እዞም PLF ከዓኒ ገስገስቲ እዮም። እንታይ ዶ በዓል እከለ በዓል እከለ ኣለዉ፣ ዩኒቨርሲቲ ዝነበሩ ምስ በዓል ኣብ መኢሶን ዝነበሩ ዶ EPRP ዝነበሩ ዶ ገለመለ። እዚታት እቲ ባክግራውንድ ናቱ ሕጂ ሱፐርፊሻል ኮይኑ ይረኣየኒ። ሕጂ ሃይንድሳይት ተመሊሰ ክሪኦ ከለኹ ልክዕ ከምዚ ጀብሃን ሻዕብያንስ እንታይ ይፍልልዮም? ፍልልይ ናይ ጀብሃን ሻዕብያን ኣብቲ ውሽጡ ብዙሕ ነይርዎ። ካብቲ መሰራርትኡ ጀሚርካ ብዙሕ ነይርዎ። ግን እቲ ዝረአ ዝነበረ እንታይ እዩ? ጀብሃ ናይ ኣስላም እያ፣ ሻዕብያ ናይ ክርስትያን እያ፣ ናይ ከበሳ እያ፣ ናይ መታሕት እያ። እዚታት ነይሩ። ሱፐርፊሻል እቲ ገፅ እቲ ፓብሊክ ሰብ ኩሉ ዝሰምዖ ዝነበረ ንሱ እዩ። ኣብ ውሽጢ ግን ንሱ ኣይኮነን ነይሩ። ምክንያቱ ሓታ እቲ ኣተሓሳስባ ወይ እቲ መፃፅኣ ነናቱ ስነ ሓሳባት ከጥሪ ስለ ዝኽእል ንሱ እቲ ጋግ እንዳስፍሐ ዝኸይድ ዝነበረ እዩ። ብኡ እዩ ከዓኒ EPLF ንTPLF መሪፁ ንELF ከጥፍእ ዝኸኣለ እዩ። ምክንያቱ at the end of the day እዚ armed forces ናይ ስልጣን ናይ ምብሓት ቃልሲ የካይድ እዩ in parallel። ስለዚ እቲ ስልጣን ናይ ምብሓት ኣብ ሜዳ ኤርትራ ካብታ ቀደም ትበሃል ዝነበረት ሜዳ ኤርትራ ካብ ሓደ ንላዕሊ ክስከም ኣይክእልን እዩ ትብል ዝነበረት ንሳ ነይራ። ክሳብ ሕጂ ኣላ ኣብ ኤርትራ። ኣብቲ ናይ ወያነ እውን ኣብ ትግራይ ከምኡ ነይራ እያ፣ ክሳብ ሕጂ እውን ኣላ። Regional influence of course ነይርዎ። ኣብቲ ናትና ሪጅናል ክሳብ ክንዚ ነበረን። ሪሊጅስ ኔቸር እዩ ነይሩ። ኣብ ናይ ትግራይ ግን ሪጅናል ኔቸር እውን ነይርዎ። ድሒረ ዝፈለጥክዎ እቲ መንጎ ዓድዋን ዓዲግራትን ዘሎ ፍልልያት ኣይፈልጦን እየ ነይረ ቅድም። ንሱታት እውን ነይርዎ። ስለዚ እቲ ኣፈላልያ ሱፐርፊሻል ኢና ክንገልፆ ንኽእል እምበር ኣብ ውሽጢ እንታይ ነይሩ? It's all psychological እዩ። ምእንቲ ህዝቢ ነፃ ክነውፅእ ኢና ንቃለስ ዝብል እቲ ኩሉ እቲ ዝመፅእ ምክንያታት ገለመለት ምስኡ ኣይገጣጠምን እዩ። ኣብ ገሊኡ ቦታ ነቲ ህዝቢ ዝጠመተ ኣይኮነን ነይሩ፣ ስልጣን ዝጠመተ፣ ምብሓት ዝጠመተ እዩ ነይሩ። ክሳብ ሕጂ ከዓ ንሳ እታ ንሪኣ ዘለና። ነዚ መሰረታ ንሱ ነይሩ፣ ክሳብ ሕጂ ከዓ ንሳ ኣላ ይብል። መዓና ሓደ ነገር ክብላ ዘለኒ እዚኣ ኣብዚ ለምቅነ ዘስተብህለሉ ዘለኹ፣ እዞም ወያነ የቕንኡን ኣለዉ። ምንታይ ቅንኡን ኣሎ መስለኩም? እዚ ምዕባሌታት ኣብ ትግራይ ዝገብርዎ ዘሎ እቲ ፖለቲካል ክርክራት ወይ እቲ ዲቤት ገለ ዝገብርዎ ዘለዉ፣ ሓደ ካብቲ ዘሕዝነኒ ብወገን ገለ ኤርትራውያን ክረአ ከሎስ ከምዚ ድኽመት፣ ከምዚ ውድቀት ገይሮም ርእይዎ። ኣየ ማለት ኦነስት ምስ ነፍስና። እዚ ደይኮና ንደሊ ዘለና፣ ምእንቲ ከም ልብኻ ክትዛረብ። ኣብ ኤርትራ ኣፍካ እንተኸፊትካ ኣፍካ ትዕጾ፣ ትእሰር። እዚ ከነጥፍእ ደይኮና ንቃለስ ዘለና። ሕጂ እቲኣቶም ግን ተሳዒሮም፣ ኦፍ ኮርስ ማልቲ ፓርቲ እንተለካ ትስዕር ትሰዓር። ኣብኡ ዘይኮናን ክንበፅሕ ንደሊ ዘለና። እንታይ ንሕና TPLF ዘይብላ ትግራይ ኣይ ጎረቤትናን ወላ TPLF ዘለዋ ትግራይ ጎረቤትና ኣይ ከምኡ ዝብል ኣረኣእያ ዘሎ ይመስለኒ። ኣይ ጉዳይናን እዩ። መን ይመርሖም፣ መን ይመርፁ፣ መን ይዕወት፣ እዚ ናይ ትግራይ ጉዳይ እዩ። ኣብ መንጎና ግን ዘይተመርፀ ዘይተባረኸ ስርዓት ኣለና። ሕጂ ኣብኡ ክንበፅሕ እንድሕር ኮይና ኣብ ሓደ ኮንሰንሰስ እቲ ነፅነታት ክህሉ ኣለዎ። ኣነ ብርሃነን ክልተ ሓሳብ ከለና እሱ ከየፍርሃና ኣነ ከየፍራህክዎ ኣብ ሓደ ሜዳ ወፂና ሓሳብና ከነፍስስ ክንክእል ኣለና። ነቲ ሓሳባትና ከነስፍሕን ደገፍ ክንደልየሉን ክንክእል ኣለና። እሱ እንዲ እቲ ቃልሲ ናትና። ተዘይኮነ ኣብ ሓደ ተጨፍሊቕኩም እተዉ፣ ኣብዛ ናተይ ተጨፍሊቕኩም ተዘይኣቲኹም ኣይ ኤርትራውያን ኢኹም ዝብል ግፍዒ ኮይኑ ይረኣየኒ። ስለዚ ኣብ ዝኾነ ቦታ ኣብ ዓለም ብሕልፊ እኳ ኣብቲ ጎረባብትና ከምኡ ክንርኢ ከለና እስከ ነተባብዖ እዩ ዘለና። ፅቡቕ መሰረት እዩ ክንብል ኣለና። ምክንያቱ ሱዳን ከማን ከምኡ እዩ ዝኸይድ ዘሎ። ሕጂ እንድሕር ሪኢኹሞ እቲ ዳይቨርሲቲ ኣይድገፍን ዘሎ። ብርሃነ ሶሪ ካብዚ ንላዕሊ ክገልፃ እንተዘይክኢለ ኣይ ሆፕ ዘለዋን ይሂበካ ኣለኹ። ካብ ኣንየው ግን ካልእ እንታይ ከም ትሓስብ ዘለኻ ኣይርድኣንን እዩ። ግን ከምታ ዝተረድአትኒ እዚኣ እታ ክምልሳ ዝኽእል። ኦኬ፣ ታንክ ዩ። ግን ደሓር ብርሃነ ክምለሰካ እየ፣ ደሓን ዕድልካ ክህበካ ኣብ ርእይቶ ክህበካ እየ፣ ኣብ ርእይቶ ክገልፆ እየ ኩሉ እቲ ዝሓሰብኩ። ኢድካ ኣልዕል እሞ ዋላ ደሓር ተመሊስካ ክትመፅእ ካልኣይ ግዜ። دكتور نبيل. يس، أستاذ. لو سمحت لي عندي أسئلة لأستاذ صالح قاضي. تفضل. أستاذ صالح قاضي، ما تقييمك للمؤتمر الصحفي بتاع نيروبي؟ وهل المقابلات دي يعني عندها علاقة بالمؤتمر الصحفي بتاع نيروبي؟ وإن شاء الله بكرة دكتاتور حيقدم مقابلة ويتناول فيها الملف الداخلي. توقع منه الراجل ده يقول شنو في الملف الداخلي، أستاذ صالح؟ مهم في أقسام ውሽጣዊ ዘቤታዊ ጉዳያት፣ ናይ ጎረቤት ጉዳያት بيقسموها بالطريقة دي، يعني قضايا محلية وقضايا المنطقة وقضايا عالمية بيقسموها بالطريقة دي. ولو عاوز جوابي، والله بختار لك سنة 2020، 2021، 23، هو نفس الشيء حيتكرر. تقييمي يعني. ما أتوقع منه أي شيء غير اللي قاله خلال السنتين. مؤتمر نيروبي، لأنه الناس سياسيين يعني، على الأقل أفضل مننا يعني، كينيا وحواليهم يعني، زي البلوى اللي في إريتريا ما في بلوى زي اللي أصابتنا في إريتريا. وهذول طبعا بيفكروا بمصالحهم، مصالح وطنهم واستقرار أمنهم، بيفكروا بالحاجات هذه، ما يفكروا بنفسهم. لأن تداول السلطة قاعدين نشوفها، شفناها في الصومال، سواء رضينا بها ما رضينا بها ما يهم، لكن العملية موجودة، تداول السلطة بين سلطة وأخرى قاعدين نشوفها. بالنسبة لكينيا شفناها، ايش اسمه، اوهورو، طلع من الحكم وجا بداله ويليام روتو، كأنه ما حصل شيء، الدولة مستمرة والاستقرار مستمر. فالتفكير اللي شايفينه طبعا، الناس كلهم في يعني خوف وتخوف دائم من إساياس، بحيث إنه ما يعرقل لهم شيء. فهو طبعا كان ممتنع من الإيجاد، فعشان كده ሶሪ፣ ሓንሳብ። ኣብሽር ኡስታዝ። ባተርያ ከይጠፍኣኒ። ኦኬ። ኡስታዝ መሓመድ ናስር፣ ኣብ ዝመፅእ እታ ናይ መልሲ ሕቶ ዋላ ኣብ ትግርኛ ትርጉማ ደሓን ተሰሚዕካ ነርካ ተኾንካ፣ እታ ሕቶ ናይ ኡስታዝ ኣቡ ናስር። እወ፣ እወ። ኣቡና፣ ኦኬ። እንተ ዓፀኻ እዚኣ ደሓን ዓፀ፣ ዓፀ ፅናሕ። ኺድ፣ ቀፅል። ሽክራን። ዝብል ዘሎ ኣቡ ናስር ሕቶ ናይ ብዓረብኛ ክትርጉም ኣብ ትግርኛ፣ እቲ ንስኻ እንታይ ራእይ ትህበና ብዛዕባ ኣብቲ ፕሬስ ኮንፈረንስ ናይ ኢሳያስ ኣብ ናይሮቢ ዝገበሮን ወይ ሕጂ እቲ ኣብ ኣስመራ ኩሉ ግዜ ብዛዕባ ሪዛልት ናይ ኤርትራ ውሽጢ ዘሎን ገለ ዘራርባ እንታይ ኮይኑ ይስምዓካ? እንታይ ክብለና እዩ እዚ ኣብ ኣስመራ ዘሎ መንግስቲ ናሎ ሸይጣን እንታይ ክብል፣ ራእይ ናትካ ሃበኒ እዩ ዝበሎ ሓፂሩ። ሽክራን። ሽክራን፣ ሽክራን። ሶሪ። ተማም ኣለኻ። ኣስፍ፣ ባተርያ ትኸይድ ነይራ። ኦኬ። ንሴት ትርጉማ ሰምዓካ ነይረ እታ ሕቶ። ንሕቶ ጥራይ ተርጊሙ፣ ንስኻ ንመልሲ ተርጊም ሕጂ። يعني الجواب، توقعاتي حول ኣይዋ፣ ንሱ እዩ፣ ሪፍሬሽ ዝመፅእ ዘሎ እንታይ ክገብር። ካልኣይቲ ሕቶ ነይራ ምስኣ። ወርኪብ ናይ እዚኣ ኢንተርቪው። ኦኬ። ኣብ ከምዚ ዝብሎ ዝፀናሕኩ፣ እቲ ኣንዝማ ኣብቲ ሓዋሌና ኩሉ ግዜ ፈርህዎ እዮም ከይፅይቐሎም። ያኒ ከምዚ ምሽ ገለ እንድሕሪ ሰንሰቲቭ ዝኾነ ነገር ኣብ ገዛ ትሰርሕ ተለኻ ቆልዓ ተርሕቕ ኢኻ፣ ምክንያቱ ከይተፈለጠ ገለ ክትንክፍ ይኽእል እዩ ቆልዓ። ሽውየ ኣብቲ ኢጋድ እንድሕሪ ኣሎ يقدر يأثر عليه ገለ ግደፍ ኢድካ ልዕል ገለ መለ ኢሎም ስለ ጣዕ እንዳበሉ ገለ ክቐፅዕዎ ይኽእሉ እዮም። لكن الراجل طالع من كل الارتباطات دبلوماسية في المنطقة، فعاوزين يروضوه على أساس ኣብ ኢጋድ ክምለስ። وطبعا እዚ دكتور ገበየሁ اللي كان وزير خارجية إثيوبيا سابقا، حس رئيس الإيجاد، هو طبعا متبني القضية. ካብ መጠን ንላዕሊ እዩ ዝፅዕር ዘሎ እዚ ገበየሁ ንኤርትራ ክመልስ ብዙሕ ፅዒሩ ወተመሊሳ ሕጂ ከማን ምስለን ወዲኦሞ እዮም። እዚኣ እታ ሓንቲ ዝነበረት على أساس لو هو داخل الحظيرة ናይ ኢጋድ السيطرة عليه أو التأثير عليه يكون أسهل. لو جاري لوحده حيخلق لهم مشاكل من هنا، مشاكل من هنا، يعني ይብርትዖም እዩ ክቆፃፀርዎ ዘይክእሉ ወይ ከም ገለ ገይሮም ክዕግብዎ ስለ ዘይክእሉ እቲ ምትእስሳር ክቁረፅ የብሉን ካብ ዝብል ዊልያም ሮቶ እዩ ሒዝዎ ነይሩ። ኣስመራ ከይዱ ተዘራሪቦም። ሕጂ ከዓኒ رد جميل أو እንታይ ዝበሃል حفظ ماء الوجه ኣብ ኬንያ ኣምፂኦሞ على أساس يبين إنه هو انتصر. وطبعا زي ما توقعنا ዲፕሎማስያዊ ንገብሮ ዘለና ገለመለ ገለመለ ኢሎም قاعدين يسوقوها بالأسلوب ده يعني. مع إنه هي ራንሰም እንታይ ዝበሃል? رهينة، مش تدفع مقابل الرهينة እንታይ ይበሃል? ራንሰም። ራንሰም እዚ እንታይ ዝበሃል ብርሃነ? እዚ መትሒዝካ ትሕጃት መፈራርሒ ትገብረሉ። ንሱ ዳ ካሕሳ፣ ከም ካሕሳ ጌርካ ውሰዶ። ከም ምሩኽ። ራንሰም። ምሩኽ፣ ኖ ኖ፣ ራንሰም እቲ ገንዘብ ዝኽፈል እዩ። ወቲ እንታይ እዩ? ዳርጋ ክንብሎ። ኖ ኖ፣ ኣብዛ እንታይ እዮም ዝብሉ? ኣብዛ ናይ ሲና ዝገብርዋ ዘለዉ ሕጂ ራንሰም ዝሓቱ ዘለዉ ዓይነት። ራንሰም ሕጂ ንሱ እታ ቦታ ከምኡ እንዲ ዝጥቀመላ፣ ከምዚ ሆስቴጅ ገይሩ እዩ ዝሕዞም። እንተዘየለ ከምዚኣ፣ እንተዘየለ ከምዚኣ፣ በቲኣ ገለ ይሽንክር፣ በቲኣ ገለ ይሽንክር። ሕጂስ ንዕኡ ደው ከብሉ ከም ዳርጋ ጉንዖ እዮም ዝኸፍልዎ ዘለዉ። ያኒ be a good student ወይ be a good teammate ገለመለ ዓይነት እዩ እቲ ዘረባ። ብኡ ገይሮም ክሕዝዎ ስለ ዝደለዩ እዮም። ድሕሪኡ እውን ንስዑድያ ከይዱ ነይሩ እንድዩ። ሕጂ ብስዑድያ ዘሎ ንኣብነት ከምኡ እዩ። ምስርን ስዑድያን እዞም ሃገራት ኣዕራብ ኩሎም እዞም ጋልፍ እዚኦም ፅቡቅ ርክክብ የብሎምን። ምስ እንዳሸንከረ እዩ ዝኸይድ ዘሎ እቲ ናይ ምስርን ናይዞም ጋልፍ ኣረብስ ብስዑድያ ዝምራሕ ዘሎ ርክቦም እንዳዛሕተለ ይኸይድ ኣሎ። ስዑድያ ከዓ ዓብያ ትሓስብ ዘላ። ኣብዚ እቲ ናይ ቅድም ዩኒፖላር ኮይኑ ነይሩ፣ ድሕሪ እቲ ናይ ሶቪየት ምፍራስ ኣሜሪካ ጥራሕ ሒዛቶ ነይራ። ሕጂ ግን ዝንሪኦ ዘለና ኒው ወርልድ ኦርደር ብዙሕ ቁጥብ ወይ ብዙሕ ፖላርስ ዘለዎ እዩ ክመፃና። ድሕሪ መን መን ምኸውን ኣይፈልጥን፣ ግን ቻይና ናይ ግድነት ክትህሉ እያ፣ ከም ቁጥብ ራሻ እውን ክትህሉ እያ። ሕጂስ ከመይ ከመይ ገይሮም ይተኣኻኸቡ? ምናልባት ኣብ ሰለስተ ኣርባዕተ ሓሙሽተ ዓይነት ቁጥብ ክህሉ ይኽእል እዩ። እዚ ሕጂ ዓለም ዝበፃበፅ ዘሎ ልክዕ ከምቲ 91 ሶቪየት ክትፈርስ ከላ ብዙሕ ነገር ተቐይሩ፣ ሕጂ ከዓ ብዙሕ ነገር ይቕየር ኣሎ። እዚ ኩሉ ዘሎ ዕግርግር ድሕሪ ገለ ዓመታት ክትርእዩ ኢኹም፣ ህድእ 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 ክብል እዩ፣ ኣብታ ንቡር ክንኣቱ ኢና። ሕጂ ነዚ ሪኣላይንመንት ዝገብርዎ ዘለዉ፣ ዳግማይ ስርርዕ ዝገብርዎ ዘለዉ፣ ስዑድያ እቲ ናቶም ኣረኣእያ ዘሎ እንታይ እዩ? ቀይሕ ባሕሪ ኢኮኖሚክ ላይፍ ላይን እንዲ ዝበሃል፣ እቲ ኢኮኖሚ ግን ዝዓበየ ኢኮኖሚ ናትና እዩ ዝንቀሳቐስ በሃልቲ እዮም። በንዚና ኮይኑ ካልእ ኮይኑ ናይ ጋልፍ ናይ ስዑድያን ብኡ ዝኸይድ ካብ ኩሉ ዝበዝሐ እዩ ሓደ። ካልኣይ ኣብቲ ደንደስ ናይ ቀይሕ ባሕሪ እንድሕር ርኢና እቲ ዝነውሐ ዘለና ንሕና ኢና በሃልቲ እዮም። ከምኡ እዩ ከዓ ጂኦግራፊካሊ። ዳሕራይ ኣብ ደቡብ ናይ የመን ሽግር ኣሎ። ኣብ ኣፍሪቃ ከዓ ካልእ ሽግር ክመፅእ ኣይደልዩን እዮም፣ ከረጋግእዎ ይደልዩ እዮም። እዚ ናትና ከዓኒ ዝገብሮ ዘሎ ምቅርራብ ንሶቪየት ከነብፅእ ኢና ዶ ገለመለ ከምዚታት ዝብል ታህዲዳት ኣሎ። ሙበጠን ያኒ ታህ ኢልካ ዝዝረብ ዘይኮነስ ውሽጢ ውሽጢ ዝሓልፍ መፈራርሂ ኣሎ። ሕጂ ስዑድያ ከዓኒ ካብኡ ይጠራጠሩ እዮም። ኣብዚ ቦታ ዝኸውን ነቲ ሃገራዊ ፀጥታ ስለ ዝምልከተና we have to have a say፣ ክንካፈሎ ኣለና ኣብ ዝኾነ ስምምዕ ዝግበር ይብሉ እዮም። ሕጂ እዚ ግደ ናይ መስር እዩ ነይሩ። መስር እያ ትቆፃፀሮ ዝነበረት፣ ዳርጋ እቲ ዞባ ዝነበረ ትቆፃፀሮ ዘይኮነስ ዓቢ ፀቕጢ ዝነበራ መስር እያ። መስር ሕጂ ኢኮኖሚካሊ ዝዋዕዋዕ ኢላ ኣላ። እዚ ኩሉ ናይ ጋልፍ ዝነበረ ኢንቨስትመንት ኣብኡ ፅቡቅ ከይድ የሎን። IMF ከዓኒ ሪፍሎት ወይ እቲ ጅነ ከም ብሓዲስ ኣደላድልዎ ኢሎም ከዓኒ ፀቕጢ ገብርሎም ኣለው። ንዑ ከደላድሉ እንተኮይኖም ከዓኒ እቲ ኢንቨስትመንት ናይ በዓል ስዑድያን ናይተን ካልኦት ሃገራትን ዓብዪ እዩ ኣብ መስር። ንዑ ግምት የእትዉ። ሕጂ ካልእ ኢንቨስትመንት ግበሩ ተባሂሎም ከዓኒ ካልእ ኢንቨስትመንት ይገብሩን እዮም። ምክንያቱ ትብኡ ዘሎ ኦልሬዲ ኣብ ሓደጋ እዩ ዘሎ። መስር ከዓ ኣይዶን ነው ትፈልጡ ይትፈልጡን፣ እዛ ባዶ 9 ትበሃል ናይ ሬድሲ ምሽ ናይ ኤርትራ ኣላ። እቲ ኣርሚ እዩ ዝውንኖ ኩሉ እቲ ኢኮኖሚ፣ ዳርጋ እቲ ኣርሚ እዩ ዝውንኖ። ሕጂ እቲ ኣርሚ ክወፅእ ኣሎ ዝብል እውን ሳጀሽን ወይ ሪኮመንዴሽንስ ካብ IMF ወይ ወርልድ ባንክ ኣብኡታት ኣሎ። ሕጂ ከምኡ ክግብሩ ተኮይኖም እቲ ኢኮኖሚኦም ከመዓራርዩ ኣለዉ። ሕጂ እቶም ጋልፍ ካልኣይ ኢንቨስት ክገብሩ ዶ ወይ ገለ ግን እቲ ጅነ ዳርጋ ፍርቂ ክወርድ እዩ ማለት እዩ። ሕጂ ንመጀመርያ ግዜ ምስሪ ዲፋያንት ኮይና ነዚ ትቃወም ኣላ። ቋንቋ ዝጥቀምሉ ዘለዉ ከዓ ክገርመኩም፣ ሰልፍ ሪላያንስ፣ ንሕና ልዑላውነትና ንካልእ ንብን ገለመለ ዝበሃል እዚ ናይ ህግደፍ ዘረባ ኩሉ እሱ ሓደ ብሓደ እዮም ዝጥቀምሉ ዘለዉ። ሕጂ ናብኡ ወይ ክውግንዎ ወይ ኒውትራላይዝ ክገብርዎ እሱታት እቲ ናይ ስዑድያ ነገር። ግን ዝገርመኩም ወላ ሓደ ፍሉጥ ካብ ኤርትራ ምስኡ ዝኸደ የለን፣ ንበይኑ እዩ ነይሩ። ብጣዕሚ ዝገርም እዩ። ምክንያቱ ብዛዕባ ብዙሕ ጉዳያት እዮም ተዛሪቦም። ንኣብነት እዚ ካብዚ ውግእ ኢትዮጵያ ዝወፀ ሰራዊት ሪሃብሊቴሽን ይደሊ፣ ንዕኡ ንምጥያስ ከዓ ንገንዘብ የድሊ። ኣብ ሕጂ ገለ ቁሩብ ገንዘብ ሓገዝ ተመባፂዖምሉ ኣለዉ መስለኒ። እዚ እዩ ነይሩ እቲ መገሽኡ። ሕጅስ ኣብ ደገ ዝብሎ ዲፕሎማሲ እኮ ንሕና ገለመለ ገለመለ ዝብሎ እዚ ሱቕ ኢልካ ሃለውለው እዩ። ምክንያቱ እቲ ሰብ ስለ ዘይመራመር፣ ኣፀቢቑ ስለ ዘይርኢ፣ ነዚ ነቲ ደጋፋይ ናቶም ትካልት ከውሕጥዎ ቀሊል እዩ። ሱቕ ኢሉ እዩ ዝኽልሶ እዚታት እምበር ከምኡ ኣይኮነን። ስለዚ ከም ቀደሙ ሕጂ ዓደላቱ ክዝርግሓሉ ዝኽእል ኩነታት የብሉን። ሽክረን ኡስታዝ። I think ተዘይተጋግየ እታ ራንሰም ቤዛ እያ ትበሃል መስለኒ። ቤዛ? እወ፣ ናይ ሻዕብያ ዲክሽነሪ እንተተጠቂምካ ማለት እዩ። ኦኬ፣ ተስፋ ኣለም ዮሃንስ፣ ኡስታዝ ተስፋ ኣለም ናባኻ ክምለስ። ሶሪ ጠጠው ኣቢልና። ፀገም የለን። ቀኒየለይ ከለኹም ከመይ ኣምሲኹም ወይ ከመይ ውዒልኩም? ራይ ብቐዳምነት ነዚ መደብ ዘወሃሃድኩም ሕዋር ኣመስግን። ቀፂለ ከዓ ንሓው ተጋዳላይ ሳልሕ ቃዲ ጀውሃር ኣመስግን። ብምቕፃል ብተዘክሮታተይ ክጅምር። መስከረም ድሕሪ 2000 ሳልሳይ ወራር ማለት እዩ ኣብ ኤርትራ ስለ ዝነበርኩ ካብተን ዝዝክረን ናይ ኤርትራ ዌብሳይት መስከረም.ኮምን ኣዝማሪኖን ስዒባ ከዓ ሓንቲ ኣገዳሲት ፅሑፍ ትወፅእ ዝነበረት ወፍሪ ዋርሳይ ይከኣሎ ወፍሪ ባርነት እዩ ትብል ብኣምባሳደር ኣድሓኖም። ካብተን ንጉዳያት ናይ ኤርትራ ፖለቲካ ክከታተሎ ዝደፍኣኒ ኣገደስቲ ኤርትራዊ መጋቢ ፅሑፋት እየን ነይረን ክብል ብወገነይ ይደፍር። ብምቕፃል ኣነ እንድዒ እዚ ኣሽማት ኣገዳሲ ኮይኑ ኣይስማዓንን። ብሓቂ ከዓ ይሰርሕሉ እዮም ኢለ ኣይኣምን እየን። ህዝባዊ ግንባር ዝበሃል እንተ ነይሩ ሕጂ ኣሎ ድዩ ክብል ኣይክእልን እየን። ድሕሪኡ እዚ ህግደፍ ካልእ ካልእ የለን። እቲ ናተይ ሕቶ ግን ኣብዚኣ ዝገርመን ዘሎ ፅልኢ ወያነን ኢሳያስን እንታይ እዩ? ከመይ እዩ ወይ ስለምንታይ እዩ ኸ ግዳይ ኮይኑ ዘሎ? ብናይ ክልቲኦም ፅልኢ ድዩ ናይ ብሓቂ? እቲ ፅልኢ ኸ እንታይ እዩ? እስከ ካብዚኦም ክፈልጥ። ካልእ እቲ ከም ዝረኣኽዎ መን እዩ ኢሳያስ ከዓ? ኢሳያስ ሓደ ድዩ? ኢሳያስ ኣለውዎ ድዮም? ኤርትራውያን ድዮም እቶም ዘለዉ ምስኡ? ካልኦት ድዮም? ክርዳኣኒ ይከኣለን። ንኣብነት ኤርትራ ሃገረይ ትብል ናይ ሚኒስተር ብርሃነ ብርሀ እሳ እውን ኣንቢበያ። እዚ ኸ ማዕረ ክንደይና ንቕበሎን ሓቅነት ኣለዎን? ኣብ ግምት ኣእቲኻ ኩሉ ዝዛባረቐኒ ነገር ኣሎ እሞ ናይ ብሓቂ መን እዩ ኣብ ኤርትራ ዘሎ ትካል? ኣነ ሽም ኣይፈልጥን እየ፣ ኣይፈልጦን እየ፣ ክቕበሎ ኣይክደልን እየ። እቲ ህግደፍ ፍትሒ ገለ መለ እዚ ፀርፊ እዩ ንዓይ፣ ኣነ ሽም ኢለ ኣይቅበሎን እየ። ስለዚ ፕሊዝ እንታይ መን እዩ እዚ ትካል ድዩ ሰብ ድዩ መን እዩ? የቐንየለይ። ኦኬ፣ ቅድሚ ኩሉ በታ ናይ መጨረሻ ሕቶኻ ክምልሰልካ፣ ኣስማት ኣይቅበሎን እየ ኢልካ፣ ግን ኢሳያስ ኢልካ ትሰምዕ ፀኒሕካ። ኣስማት ስለ ዝፈቴኻዮ ወይ ስለ ዝፀላእካዮ ኣይኮንካን ትቕበሎን ዘይትቕበሎን፣ ክትቅበሎን ከይትቅበሎን ከዓኒ እዚ ኣብ ከምዚ ክመፅእ ኣይክእልን እዩ። ምክንያቱ ኩሉ መፀውዒ ስለ ዘለዎ በቲ መፀውዒ ጌርካ ክትፅውዖ ከለካ እቲ ኩሉ ሰብ ዝርድኦ ብኡ ጌርካ። ሕጂ እታ ውድብ ዝነበረት ከምዚ ጌራ፣ ዳሕራይ እታ ውድብ ከምዚ ነይራ ገለ ክትብል እንድሕር ኮንካ፣ እታ ሽም እንድሕር ዘይሰምካ እቲ ካልእ ሰብ ኣይርዳእካን። ዘረባ ከዓ ኩሉ ግዜ ካልእ ሰብ ክርዳእካ ስለ ዝኾነ እቲ ናትካ ድፍን ኣብሎ፣ እቲ ትፀልኦን ትፈትዎን ድፍን ኣቢልካ ክረዳዳእካ ዝኽእል እንታይ እዩ ኣብኡ እንተተኮርካ ይሓይሽ መስለኒ። ስለዚ ህዝባዊ ግንባር ነይሩ ታሪኽ እዩ፣ ተጋድሎ ሓርነት ነይሩ ታሪኽ እዩ፣ ሓድነት ትግራይ ነይሩ። ኩሉ እዚታት ዝነበረስ ነቲ ዝነበረ ኩነታት እንድሕር ክትርድኦ ኮንካ እዚ ስማት ከም ዘለዎ ከምቲ ኩሉ ዝርድኦ ሰብ ጌርካ ክትገልፆ ኣለካ፣ እንተዘይኮነ ናብ ምርድዳእ ከድክመና እዩ። እቲ ኢሳያስ ሓደ ድዩ ክልተ ድዩ ዝበልካዮ፣ ኣነ ኢሳያስ ዝፈልጦ መራሒ ውድብ ህዝባዊ ግንባር ዝነበረ፣ ካብ ህዝባዊ ግንባር ዝመፀ ህግደፍ ዝበሃል ውድብ ዘሎ ሕጂ ንበይኑ ምስ ገለ መሻርክቱ ወኒንዎ ዘሎ እዩ። ሕጂ እቲ thinking head እቲ ብድሕሪኡ ዘሎ ዝሓስበሉ ካልእ ኣሎ ዶ ወይ ከምዚ ሲክሬት ፓርቲ ኣሎ ዶ ሴል ወላ ገለ እዚታት ኣይፈልጥን እንደ። ካልኣይ እዛ ዋርሳይ ይከኣሎ ዝበልካያ፣ በጃኻ ንዓ ክንጠቅስ ከለና እቲ ፀሓፊኣ ሓውና ኣድሓኖም፣ ነፍስሄር ኣድሓኖም ገረማርያም እዩ። ስለዚ ናቱ ኢንተሌክቹዋል ፕሮፐርቲ ስለ ዝኾነት ከባድ ነገር እያ፣ ቀላል ኣይኮነትን። ስለዚ እታ ኣድሓኖም ዝፀሓፋ ባህሊ እንተዝስመ ብዙሕ ደስ ምበለኒ ነይሩ፣ ቁኑዕ ከዓ ኮይኑ ይስምዓኒ። ግን ከምዚ ዋና ዘይብላ ኣበይ ከም ዝተፃሕፈት ኣበይ ከም ዝበለት ዘኪርካ እቲ ፀሓፊኣ ዘይምዝካር ቁሩብ ፅቡቅ ኣይኮነን ባህላ እየ። ዳሕራይ ከዓኒ ኣብ ዓወት እያ መጀመርያ ወፅያ። ሓበሬታ ክኾነካ ምእንቲ ኣድሓኖም ኣንታ ኣበይ ከይዱ እዚ ሂቲ ትብል ኣላ። ሶሪ ቅሬታ ሓንሳብ። ኦኬ። ሕጂ ኣሎ ሰምዑ ኣለኹም? ሰምዓካ ኣለና እስታዝ፣ ቀፅል። ኦኬ። ሕጂ ኣድሓኖም ገረማርያም እዩ ፅሒፍዋ። ኣብ ዓወት ከዓ ወፅያ መጀመርያ። እታ ሕቶ ኣምባሳደር ኣድሓኖም ገረማርያም፣ ይቕሬታ ኣይበልክዋን እንተኮይነ ፅሒፈያ ኣለኹ ናተይ። ሶሪ፣ ይቕሬታ፣ ኣምባሳደር ኣድሓኖም ገብረማርያም። ብጣዕሚ ፅቡቅ፣ ብጣዕሚ ፅቡቅ። ከምኡ ማለት እየ፣ ምክንያቱ ከምዚ ዓብዪ ይቕሬታ፣ እወ ደሓን ደሓን፣ ይቕሬታ። ደሓር ኣነ ዝበልኩ እቲ ዲሞክራስን ፍትሕን ዝብልሲ ፀርፊ እዩ ንምባል እየ። ኣነ ኣብ ሽምሲ እንተደይ ኣበልና ንምባል ተዘይኮይኑ ብካልእ ኣይትረዳኣለይ፣ ይቕሬታ። ስለዚ ኖ ኖ፣ ግዲ የብልካ፣ ናብኡ ተረዲእኒ ኣሎ። ግን እንታይ መስለካ፣ ብዙሕ ኣስማት ኣለና እንዲ ሕጂስ ዕምባባ ገለ ዝበሃል ሰብ ኣለና። ገፆም ግን ዕምባባ ኣይመስልን እዩ። ሕጂስ ደሓን ከም ዘለዎ ንቀበሎ ምእንቲ ንምርድዳእ ክጥዕመና እምበር ተረዲእካ ኣለኹ ባህልኻ። ግን ንዓኻ ኣይኮንኩን ዝዛረብ ዘለኹ፣ ባይ ዘ ወይ ንኩሉ ዝዛረብ ስለ ዘለኹስ በታ ናትካ ተጠቂመ ነቲ ካልእ ሰብ ቁሩብ መዘኻኸሪ እየ ዝገብር ዘለኹ። ስለዚ ስራሕ ናይ ሰብ ስሱቕ ኢሉ ክጠፍእ የብሉን ንምባል እየ። እታ ቀንዲ ነገረይ ግን ዳይሬክትሊ ንዓኻ ወቕሰካ ዋላ ገለ መለ ኣለኹ፣ ግን ይጥቀመላ እየ ዘለኹ እታ ዘረባ ንመምሃሪ ክትኮነኒ as teaching aid። ስለዚ ነይሮም ተረዳዲእና ኣለና መስለኒ። ሕጂ እቲ ሓሳበይ ተረዲእካ ኣለኻ፣ ሓሳብካ እውን ተረዲኤ ኣለኹ። ግን ኩሉ ግዜ ኣብ ከምዚ ዘረባ ተስፋኣለም እንታይ መስለካ፣ ካብቲ ኢሞሽን ቁሩብ ውፅእ ተበልና ፅቡቅ እዩ። ምክንያቱ ክሊር ክንርኢ ንኽእል። ንኣብነት ሕጂ ኢሳያስ ክብል ከለኹ ንኩሉ ሰብ ዝርድኦ እዩ፣ ፈታዊኡ ፀላኢኡ ኩሉ ሰብ ክርድኦ ይኽእል እዩ። ግን ምስ ገለ ንዓይ ዝመስሉ ወይ ከምቲ ናተይ ኣተሓሳስባ ዝሓስቦ ጥራሕ ኮፍ ኢለ ኣንታ እቲ ጠቢል ጠዊል ሃቢል እቲ ብዕራይ ገለመለ ክብል ከለኹ ንመን ከም ዝብል ዘለኹ ክርድኡኒ እዮም። ግን ኣብ ማሕበር ብዙሕ ሰብ ዘለዎ መፂካ እቲ ብዕራይ እኮ ከምዚ ገይሩ ገለ ክብል ከለኩስ ኣይ ናይ ብዕራይ እዩ ክብል ዝኽእል ኣሎ። ሕጂ እቲ ክላሪቲ ናይቲ ኮሚኒኬሽን ናትና ራሽናል ክኸውን ምእንቲ፣ ደይ ስምዒታዊ ክኸውን ምእንቲ እቲ ቁኑዕ ቃላት እንተጠቀምና ፅቡቅ እዩ ባህላ እየ ኣነ ከምኡ ኣምን። ሕጂ ብኡ እየ ደሓን እንዳፀላእካዮ ዓንደል እንዳጠዓመትካ ኮላ ምእንቲ እቲ ኮሚኒኬሽን ኢልካ ምእንቲ እቲ ኮሚኒኬሽን ምእንቲ እቲ ሓሳብካ ኣብ ኩሉ ብቁኑዕ በቲ ንስኻ ትብሎ ዘለኻ ክበፅሕ ምእንቲ ኣብቲ ኮሞን ዲኖሚኔተር ወይ እቲ ንኩሉ ክገልፅ ዝኽእል ኩሉ ዝሰማምዓሉ ኣገላልፃ ወይ ኣሰማምያ ብኡ እንተተጠቀምና ኣይሓይሽን እዩ እምበር ህግደፍ ዴሞክራሲ የብላ፣ ፍትሒ የብላ። እዚ እሞ እንታ ተስፋ ኣለም እዚ እንዲዮ ዘሕረና ዘሎ ኣይሱ እንዲ ግዲ እቲ ቀንዲ ነገሩ እዚ እዩ። ስለዚ ትሑዝ ስለ ዝኾነስ ከመይ ኢልና ንሓልፋ ዘለና፣ ከመይ ኢልና ንሓልፋ ዘለና ትሑዝ እዩ። ሕጅስ ما توصي على الحريص ዝበሃል ኩሉ ዝፈልጦ ስለ ዝኾነስ ናብኣ ክስታይ እንተዘይገበርና ደሓን ምእንቲ ምርድዳእና ፅፉፍ ክኾን እቲ ኣዘራርባና ክንረዳዳእ ፅቡቅ ጌርና ምእንቲ ኣብኡ እንተኸድና ሓይሽ ዓንደል እንዳጠዓመና ከምኡ ንግበር በሃላ እየ። እዚአን እየን ነይረን ዘረባኻ መስለኒ። ሓደ ሓንቲ ባ ነይራ እታ ብድሕሪኡ ወይ ሰብ ወይ ኦርጋናይዜሽን ኣሎ ድዩ? መሊሰያ እኳ እየ። ፓርቲ ይሃልዎ ጉጅለ ይሃልዎ ዝብሎ ኣይፈልጥን። እቲ ፅልኢ ኖ ይቕሬታ ከብርሃ ዘይተረዳእኒ ዘላ ማለት እታ ፅልኢ ኢሳያስን ወያነን ትብል ዘላስ ኣበይ እዩ? ኮር ናተይ ስእሊ ሲ መን እዩ? ስለምንታይ እያ ከምኡ ኮይና ዘላ? እንታይ መስለካ እዚ እዩ በቃ ሕጂ እዚኣ እታ ዝረሳዕኩ ኣነ እውን ኩሉ ግዜ ኣብ ታሪክ እንዲና ክንምለስ ዘለና ተስፋ ኣለም። እቲ ታሪክ ኢንዲካቲቭ እዩ፣ ብዙሕ ነገራት ከረድኣና ይኽእል እዩ። እቲ ቀደም ዝነበረ ካብኡ ፈፂምና ነፃ ክንወፅእ ኣይንኽእልን ኢና፣ ይፀልወና እዩ። ሕጂ ኣብቲ ቦታ ናይ ስልጣን ምስግጋር ኣብቲ ዞባና ኣብ ኢትዮጵያን ኣብ ኤርትራን ከባቢና ዘሎ ኩሉ ግዜ ውድድር ነይሩ። ሓደ ንጉስ ይመፅእ፣ ነቲ ንጉስ እቲ ከተውርድ እትኾንካ ከዓኒ ሓደ በቲ ዘሎ ንእሽተይ ክነግስ ዝደልን ምስቲ ካልኣይ ክነግስ ዝደልን ተሻሪኾም ንዑ የልግስዎ። ሓዲኦም ንጉስ ይኸውን፣ ሽዑ ነቲ መሻርክቱ ዝነበረ ይቐትል ወይ የልግሶ። እዚ እቲ ታሪክ ናይቲ ንግስነት እዚ ሶሎሞኒክ ዳይነስቲ ዝበሃል ካብ ጅምር ካብ 1270 ከምኡ እቲ ታሪክ ኩሉ ክሳብ እዚ ወህኒ ቤት ዝበሃል፣ ወህኒ ቤት ሕጂ ቤት ማእሰርቲ ማለት እዩ። ቀደም ወህኒ ቤት ዝበሃል እንታይ እዩ ነይሩ? እቲ ንጉስ ምስ ሞተ ወይ እንከሎ እቶም ወረስቲ ዘለው ነንሕዶም ክቃተሉ ስለ ዝኽእሉ ምእንቲ እቲ ስልጣን ንኩሎም ሒዞም ኣብኡ ኣስርዎም ነይሮም። ደቅኻ ትእስር፣ ንጉስ እንድሕር ኮንካ እቶም ደቅኻ ማእሰርቲ ትሕይሮም ምእንቲ ከይቃተሉ ወይ ንዓኻ ከይቀትሉኻ። ድሓር እቲ ንጉስ ክመውት ከሎ ወራሲ መን ይመፅእ መን ይኹን ክበሃል ከሎ ወይ እቶም ቤተ ክህነት ወይ ገለ መሪፆም ነቲ ንጉስ ዝኸውን ወይ ዝወርስ ንዕኡ የውርድዎ፣ ንጉስ ገብርዎ። እዚ እቲ ሂስትሪ ናይ ስልጣን ኣሰጋግራ። That is why እዚ ምርጫ ገለመለ ብዙሕ ዘይፈትዎ እቲ ሰብ። ሕጂ ደኣ ክቕየር ኣሎ ተስፋ ንገብር። ሕጂ ክቕየር፣ ኣተሓሳስባ ናይ ሰብ እውን ካብኡ ወፅእ ኣለዎ። እቲ ውድድሮም እንታይ መስለካ? ኩሉ ግዜ ንጉሳት ናይ ጎንደር፣ ንጉሳት ናይ ብሕልፊ ብኤርትራ ካብ ኣክሱም ዝነግሱ፣ ካብ ጎንደር ዝነግሱ ገለመለ እዚኣቶም እዮም ዝገዝኡ ዝነበሩ። እቲ ካልእ ከምዚ ሰርፍ እዩ ነይሩ። ሕጂ እቲ ውድድር ኣብ መንጎ እዞም ትግርኛ ተዛረብትን ኣብ መንጎ ኣምሓርኛ ተዛረብትን ሓበሻ እዩ። ካብ ቀደም እዚ ነይሩ። ሓደ ካብዚኦም ነግስ፣ ሓደ ካብዚኦም ነግስ፣ ገለ ከምዚ እዩ ነይሩ እቲ ታሪክ። ሕጂ መብዛሕትኡ ግዜ እቲ ንጉስ ኣብ ጎንደር ክኸውን ከሎ እቶም ናምበርቱ ክኾኑ ዝደልዩ ሰባት ውድድር ኣለዎ፣ መን እዩ ዝቐረበ ናብቲ ንጉስ። እዚ ሕጂ እቲ ሳይኮሎጂ እዩ። ኣብ ንጉስ ክቐርቡ እዮም ይብል የለኹም፣ ግን እቲ ሳይኮሎጂ ከመይ ከም ዝህነፅ። ስለዚ መንጎ ትግራይን ኤርትራን እዚኣ ውድድር እዚኣ ኣላ። መን እዩ እቲ ሲኒየር? ንሕና ኢና ዝለዓልና፣ ንሕና ኢና ዝለዓልና ትብል ሳይኮሎጂካል ናይ ድፉን ውድድር ኣሎ። ሕጂ እውን ሲኒየር ፓርትነር፣ ጁኒየር ፓርትነር። TPLF ንሕና ኢና ወከልቲ ናይ ዞባ ብዝ ሕጂ ትግራይ ትግርኝ ገለመለ ዝብልዎ ዘለው ንሕና ኢና ወከልቱ፣ ንሕና ኢና ሰብ ዋናታት፣ እቶም ካልኦት ትሕቴና ኢኹም ትኾኑ ዝብል ኣረኣእያ ኣሎ። ኣብቲ ሳይኪ ንሪኦ ኢና ኩሉ ግዜ። እዚ ቀይሕ ባሕሪ ናትና እዩ ነይርዎ፣ ግዜ ኣክሱም ንሕና ንገዝኦ ነርና፣ ንስኹም ትሕቴና ነርኩም ገለመለ ዝበሃል ትርኢ ኢኻ። ኣብ ወገን ኤርትራ እንተሪኢኻ ከዓ ኩሉ ግዜ ምስትንዓቅ ኣሎ። እዚኣቶም ኩሉ ግዜ ንገዝኦም ነርና፣ ኩሉ ግዜ ከምዚ ንገብር ነርና፣ ሓንቲ የብልኩምን ገለመለ ገለመለ ኢልካ እቲ ዝነበረ ነገራት ናይ ምክሓድ እውን ኣሎ። እዚ ኣበይ በፂሑ? ኣብ ፖለቲካል ውድድር በፂሑ። ሕጂ ኔሜሲስ ኮይኖም ክልቲኦም፣ መን እዩ ሲኒየር፣ መን እዩ ጁኒየር፣ መን እዩ ኣያ፣ መን እዩ ኣያይ ዝብል፣ መን እዩ ኣያይ ዝበሃል። እዚኦም እዚ ኣብ ሳይኪ ናይ TPLFን EPLFን ዝፀንሐ እዩ። ካብቲ ክበኣሱ ከለዉ በዚታት እዮም ዝበኣሱ ነይሮም። እቲ ውሽጢ እንድሕር ኣቲኻ እዚ እምበር ካልእ ዘባእስ ኣይነበሮምን። ዳሕራይ ኣብዚ ሞደርን ግዜ ኣብ ዝሓለፈ 20 30 ዓመት ኢኮኖሚ ተወሲኽዎ፣ ናይ ኢኮኖሚ በለፅ ተወሲኽዎ። እዚ እቲ ውድድር እቲ ባእሲ ናቶም። ሕጅስ ዝያዳ ኢኮኖሚ ዘለዎ፣ ዝያዳ ሃብቲ ዘለዎ ክቆፃፀር ይኽእል እዩ፣ ከም ድላዩ ክጠዋወ ይኽእል እዩ፣ ብዙሕ ኣብ ኢዱ ዘሎ ዝወፅእ ስለ ዘለዎ። ሕጂ እዚ ከምዚታት ዘረባ ብዙሕ ሰብ የቀይሞ እዩ። ከምዚ ኮይኑ ገለመለ ገለመለ ይብል፣ ግን እዚ እዩ ፖለቲካል ሳይንስ ማለት እዚ እዩ። ነዚታት ከይተዛረብካ ፖለቲካል ሳይንስ ዝዛረብ ኣለኹ ክትብል ኣይትኽእልን ኢኻ። ኩሉ እቲ ሸነኻቱ ሳይኮሎጂካል፣ ሶሻል፣ ሂስቶሪካል እዚታት ኩሉ ከየምፃእካ እቲ ፖለቲካ ናይቲ ቦታ ክርዳእካ ኣይክእልን እዩ። ትሽፍኖ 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 ትሽፍኖ፣ ዳሕራይ ከዓ ግድ ይወፅእ። ከምዚ ሕጂ ናይ ኢትዮጵያ ርእይዎ፣ እቲ ብስክፍታ ዝበሃል ዝነበረ ሎሚ እቶም PhD ኣለና ዝብሉ ዶክተራት ከይተረፉ እዚኦም ከምዚኦም እዚኦም ጀነራላይዜሽን፣ እዚ ብጣዕሚ ድሑር ዝኾነ ኣተሓሳስባ ንሪኦ ኣለና ከመይ ኢሉ ቦሎኽ ቦሎኽ ኢሉ ክወፅእ። እሱ እዩ ዘካይዶ እቲ ሳይኪ ናይቲ ዞባና። እዚ ከምዚታት ፕሪሞርዲያል እቲ ናይ ቀደም ዝነበረ ኣተሓሳስባ ናቱ ኣሰር ኣሎ ኣብቲ ባህርያትና ኣብቲ ጠባያትና ኣሎ። ገና ኣይተፀርገን። ክፅረግ ዝኽእል ከዓ ምስ ብዝሒ ምልዓል ትምህርቲ፣ መብዛሕትኡ ሰብ ክምሃር ከሎ፣ መብዛሕትኡ ሰብ ነፃ ክኸውን ከሎ፣ መብዛሕትኡ ሰብ ከዓ ካብቲ ናይ መዓልቲ መዓልቲ ኣፉስ ቁሩብ ጥጡሕ ናብራ ክረክብ ክጅምር ከሎ እዚታት እንዳጎደለ እዩ ዝኸይድ። እዚታት ተዘይጎደለ ግን ኩሉ ግዜ ክትወቕሶ ትደሊ ሰብ ኣለካ። ድሕሪ ከፊኡካስ ኣነ ባዕለይ ሃካይ ስለ ዝኾንኩ ወይ ገለ ኣይኮነን እዩ ኢልካስ ኣይትኣምንን ኢኻ። እዚኦም እከለ እዮም ከምዚ ገይሮም፣ እዚኦም እከለ እዮም ከምዚ ገይሮም፣ እዞም ዓዲ እከለ እዮም ከምዚ ገይሮም ገለመለ እንዳበልካ ንካሊእ ኢኻ ኩሉ ግዜ እቲ ድኽመትካ ከምዚ ስፖንጅ ትደልየሉ ትድርብዮ ኣብ ካልእ ተላግቦ። ስለዚ እዚ እቲ ሓደ ካብቲ ክስታይና ኮይኑ ዘሎ ትሪኦ ዘለካ እዚ ናይ ኤርትራ ሕጂ እዚኦም ኣከለጉዛይ ከም ዝገበሩና፣ ሓማሴን ከም ዝገበሩና፣ መታሕት ከም ዝገበሩና፣ እስላም ከም ዝገበሩና፣ እዚታት ኩሉ እቲ ድፉን ኣተሓሳስባ ፕሪሞርዲያል ንሱ እዩ ቦሎኽ ቦሎኽ ኢሉ ዝወፅእ ዘሎ። ኦፍኮርስ ኣብ ገሊኡ ዘተባብዕ ኣለዎ፣ ግን መሰረቱ ንሱ እዩ። ሕጅስ ክንፈልጦ ኣለና፣ ክንዋግኦ ኣለና፣ ከነሕውዮ ክንክእል ኣለና እምበር ከምዘየሎ ጌርና ክንክሕዶ ከለና ነብስና ኢና ንጎድእ ዘለና። ምክንያቱ እቲ ቁስሊ ክፍለጥ ኣለዎ። እቲ ቁስሊ እንተዘይፈለጥካ ክትፍውሶ ስለ ዘይትኽእል። መሊሰልካ ክኸውን። Thank you ስታዝ። ስታዝ ግርማይ ናባኻ ዕድል ክበካ ማይክሮፎን። ኦኬ፣ ሓንደምሲኹም ብመጀመርታ ደንጉየ ኣትየ ከም ኩሉ ግዜ፣ ግን ኣብቲ ንዓይ ብጣዕሚ ዘገደሰኒ ነጥቢ ክዛረብ እንከሎ ዳርጋ ኣርኪበኒ። ሳልሕ፣ ሳልሕ ሰላማት፣ ከመይ ኣለኻ? ኣህለን ግርማይ፣ كيف الحال؟ ያ። ኣነ ከምቲ ክትብሎ ዝፀናሕካ እቲ ንዓይ ዘገደሰኒ ዝበልኮ ነጥቢ ርኪበ ዕድለኛ እየ ዝብሎ። ብፍላይ ብዛዕባ እቲ ዝነበርናዮ ሃለዋት ኣብዚ ዝሓለፈ ክልተ ሰለስተ ዓመታት እሞ እቲ ኩሉ ዝስራሕ ዝነበረ ፋሕ ዘበልናሉ፣ ፋሕ ጭንግራሕ ዘእተናሉ እዋን ስለ ዝነበረ ኣብኡ እየ ክስታይ ከብል ደልየ። ብመጀመርታ ኣቐድም ኣቢለ ክብሎ ዝደሊ ማለት ሓደ ባህሊ ከተጥሪ እንከለኻ እቲ ባህሊ ንገዛእ ርእሱ እምነ ሰረት እናሓዘ እንተ ደኣ ከይዱ ሓደ ህዝቢ ይህነፅ ኣሎ ወይ ሓደ ህዝቢ ኣብ ሓደ ኣተሓሳስባ ዝዓስል ዓይነት ወይ ኮታ ነቲ ዝሰማምዓሉ ዝብሎ ንዕኡ ዝካትዓሉን ንዕኡ ዝዛረበሉን ኣብኡ ኮንፈር ዝገብረሉን እንተኣሽሙ ይፍጠር ኣሎ ማለት እዩ ብሓደ ወገን። በቲ ካልእ ወገን ከዓ እንተ ደኣ ነቲ ንረብሕኡ ዘይኮነ ንሱ ደስ ዘይብሎ ነገራት ዝገብር ፖለቲካዊ ስርዓት እውን ንዕኡ ናይ ምቅዋም ባህሊ እውን ንዑ ናይ ምቅዋም ተግባራት እውን ስጉምትታት ናይ ወይ ምውሳድ እውን ይርአ እዩ። ሕጂ ኣብዚ ዝሓለፈ ንሕና ቀንዲ ፀገምና ዝነበረ ከም ኤርትራውያን ነዚ ዘሎ ስርዓት ኣብ ኤርትራ ንምቅዋሙ ንገዛእ ርእሱ ድሕርቲ ንፀላኢ ናይ ምቅዋም ዝነበረና ባህሊ ድሕሪኡ ንገዛእ ርእሱ ንስኻ ኣብ ሃገርካ እውን ዘይመስለካ እቲ ኮሌክቲቭ ሴኩሪቲ ናህካ፣ ኮሌክቲቭ ኢንተረስት ናህካ ዘይሕሉ እንተ ደኣ ኮይኑ ናይ ምቅዋሙ ባህሊ ኣይፀንሓናን። መሰረቱ ሃገራዊ ስርዓት እውን ስለ ዘይነበረና ኣብቲ ኣቐድም ኣቢልና ኩሉ መግዛእቲ ስለ ዝኾነ እተሓልፈ። ኣብዚ ዝሓለፈ እዋን ብዙሕ እዩ ተፃዒሩ እዚ ባህሊ እዚ ንምጥራይ። ብፍላይ እቲ ኢራዳ ናህካ ኣንፃር ናይ ካልእ ኢራዳ ደው ንክብል ንክትገብሮ ካብቶም ኦፒኒየን ሜከርስ ይኹኑ ካብቶም ሲንከርስ ጀሚርካ፣ ዋላ እዚ ናታትኩም ስራሓት እዩ፣ ስቲል ኦፒኒየን ሜከርስ ናታትኩም ስራሓት እዩ። ካልኦት እውን ብዙሕ እዩ ክቃለስ ፀኒሑ ነዚ ንክገብር። እዛ ኢራዳ እዚኣ ሃልያ ኣንፃር እቲ ኢራዳ ናይ ካልእ እቲ ወይ እዚ ድሌት እዚ ሃልዩ ኣንፃር እቲ ካልእ ድሌት፣ which is ኣንፃር ናይቲ ስርዓት ድሌት ደው ንክብል፣ እዚ ዋላ ናይ ውሽጡ ናይ ገዝኡ መንግስቲ ይኹን እምበር እውን ንዕኡ እውን ዝቃወሞ ከም ዘለዎ፣ ቻለንጅ ክገብሮ ከም ዘለዎ፣ ከልግሶ ከም ዘለዎ፣ እዚ ባህሊ እዚ ንክጥረ ነዊሕ ወሲዱ። ሓደ ካብቲ ቀንዲ ፀገምና እዚ ባህሊ እዚ ከም ባህሊ ዓኺኹ ስለ ዝስታይ ዘየበለ እዩ። ኣብዛ ዝሓለፈት እዋን ሕጂ እንደገና ምልስ ኢልና ብዙሕ ኢኻ ትሰምዕ፣ ካብ ተራ ሰብ ኣይኮንካን ትሰምዖ። ኣነ ብጣዕሚ ካብ ዘኽብሮም ኦፒኒየን ሜከርስ ክኾኑ ይኽእሉ፣ ቲንከርስ ክኾኑ ይኽእሉ፣ ኤሊትስ ክኾኑ ይኽእሉ። በቃ ሕጂ የለን፣ ተመሊስና ናብኡ ገፅና ንኺድ፣ ናብቲ መንግስቲ ንኺድ፣ ንተዓረቆ። ስጋብ ሕሉፍ ሓሊፉ ከማን ኣብ ገለገሊኡ ምሕረት ገይረ በል እሞ ብኡ ቢልካ ሓደ ነገር ክግበር ስጋብ ዝበሃል በፂሕና። ስለዚ እዚ ተመሊሱ ነቲ ቁርብ ቁልዒ ሒዙ ዝነበረ እሞ ክጉህር እንፅበዮ ዝነበርና ናይ ምቅዋም ባህሊ፣ ናይ ናህካ ኢራዳ ኣንፃር ናይ ካልእ ኢራዳ፣ ዘይሰማምዓካ ኢራዳ ናይ ምግባር፣ ንዕኡ ስጋብ ክንደይ ጎዲእዎ ትብል፣ እንታይ ከ ክንገብር ኣለና? ደጊምና ነዚ ብዙሕ ዝተፃዕረሉ፣ ኣትሊስት ካብቲ ጀሚርዎ ዝነበረ ጠጠው ኢሉ ኣይኮነን ኣሎ ዝብል ግምት የብለይን ኣነ። ተጎዲኡ እየ ዝብል። ምክንያቱ እዋ ከምዚ ኢልካ ከተቕንዖ ፀኒሕካ ተመሊስካ ከዓ እንደገና ንዳሕራዩ ንነዊሑ እውን ስጋብ ክንደይ ክጎድኣና እዩ ማለት። እዚ ስርዓት እዚ ተስፋ ገብር እዚ ጥራሕ ይኸውን እቲ ዝኸፍአ ስርዓት ከጋጥመና። ንብድሕሪ ሕጂ ዘጋጥመና እውን ቁሩብ ፍትን ፍትን ኣቢልካዮ ሽዑ በቃ በሉ ተመሊስና ንተዓረቆ ንዝብል ሲ እዚ ስጋብ ክንደይ ጎዳኢ እዩ ትብል? ኦኬ፣ ግርማይ፣ أول ما ሰላም፣ ከመይ ትኸውን ግርማይ? ኢንሻላህ ብኸይር። ፅቡቅ ዘረባ ኢኻ ተዛሪብካ። ያሬት ቅድም ኢልካ መፂእካ ነርካ ትኸውን፣ لأنه ዝትሓቶ ዘለኻ ሕቶ መሊሰዮ ኣለኹ። ሕጂ ክደግሞ እንድሕር ኮይነ ቁሩብ ሽግር ክኸውን እዩ፣ لأنه መሊሰዮ፣ ኣስፊሐ መሊሰዮ እየ። እዛ ቀንዲ ነገር እንታይ እያ? እታ ኢራዳ ዝበልካያ እንድያ፣ እታ ድልየት ወይ እታ ዴዲኬሽን፣ ሪዚሊየንስ፣ እዚኣ እያ ድልየተይ ኢልካ እንድሕር ተበጊስካ፣ ንሱ እዩ እቲ ቅኑዕ ነገር። ተጎዲእና ኢና፣ ዘይተጎዳእና ኣይኮንናን። ላኪን ተጎዲእና ኣይሞትናን። እቲ ሕልና ወይ እቲ ኒሕ ኣሎ። ስለዚ ዝፍወስ እዩ በሃላይ ኣነ። እጃ ከማን ሕጂ ምልክታት ይርኢ ኣለኹ፣ ናይ ምፍዋስ እዩ፣ ይፍወስ ኣሎ እየ ዝብል። ሕጂስ ተስፋ ዘይምቑራፅ ኣብኡ። ግን ኣንተቦ ገሊፀ ደሓን ሕጂ ከይደግሞ እምበር፣ ንሕና እውን ክንፅዕር ኣለና፣ ግደ ኣለና ኣብኡ። ናብዚ ዝተረኽበ ቁስልታት ናይ ዝሓለፈ 2 ዓመት ንዕኡ ናብ ምሕዋይ ዓቢ ግደ ክንፃወት ኣለና። እቲ ኣናንያ ወይ እቲ ኤጎይዝም ገዲፍና ምእንቲ እቲ ቃልስና፣ ምእንቲ ሃገርና፣ ምእንቲ ህዝብና ኢልና ብዙሕ ሕድገታት ክንገብሮ ዘለና ኣሎ። ክንርስዖ ዘለና ነገራት እውን ኣሎ፣ ክሳብ ሓደገኛ ዘይኮነ። ግን ተጎዲእና ኢና፣ ፍዕለን ተጎዲእና ኢና። ካብቲ ሕማቕ ዝገብሩኻ ሕማቕ ዘምህሩኻ ይበሃል ኣብ ትግርኛ። እቲ ዝገበረና ሕማቕ ኣይኮነን፣ ግን ሕማቕ ኣምሂሮምና። እዚኣ I don't know ትፈልጥዋ ትርጉማ፣ እዛ ካብ ሕማቕ ዝገብሩኻ ሕማቕ ዘምህሩኻ ዝበሃል። ሓደ ሰብ እንድሕሪ በዲሉካ ይጎድኣካ ኣሎ፣ ግን ካብኡ ዝገድድ ካልእ ኣሎ። ነቲ ድሕሪኡ ዝመፅእ ሰብ ከኣ እዚ እውን ክጎድኣኒ ኢልካ ክትጠራጠር ኢኻ ትጅምር። ስለዚ እቲ ሕማቕ ዝገበሩኻ ጥራሕ ኣይኮነን፣ ከም ትጠራጠር ስለ ዝገበሩኻ ሕማቕ ኣምሂሮምካ ማለት እዩ። ሕጂ ከዓ ከምኡ ከይንኸውን ክንጥንቀቕ ኣለና። ንሳቶም ስለ ዝሰንበዱና ካብ ካልኦት ከዓ ከይንስንብድ ኢልና ንትቃውቃዕ ወይ ክንርሕቕ ወይ ካብቲ ዝነበረና ባህርያት ክንቅይር እንድሕር ገይሮምና፣ እሶም ተዓዊቶም ማለት እዩ። ካብቲ ዝጎድኡና እቲ ዘምሃሩና ክበዝሕ እዩ። ስለዚ ነቲ ካብኦም ዝተማሃርናዮ ኣልጊስና ኣብቲ ቅንዕና ዘለዎ ዝመስለና ዩኒቨርሳል ትሩዝ ዘለዎ ራሽናል ዝኾነ ቃልሲ እንተተመለስና ሓይሽ ይብል። እዚኣ እታ መልሲ ኣኽ ግርማይ። Thank you ኡስታዝ መሓመድ ናስር፣ ቶሮንቶ። ኡስታዝ መሓመድ ናስር፣ ናባኻ። ኦኬ፣ ሽክረን። መጀመርያ ነዚ ገዛ ከም ኩሉ ግዜ ንኣትዎ፣ ኩሉ ግዜ ነምስዮ፣ ብጣዕሚ ኩሉ ግዜ ምሁራትን ከም ተጋዳላይ ከም ሓወይ፣ ሓወይ ዓቢ ክብለካ ሽዋይ ክደፍር ኣይክእልን እየ። ያኒ እንኳዕ ኣምፀኹሞ። ኣነ ብጣዕሚ ብሱጥ የብዝዑ ብዛዕባ ናቱ ዌብሳይት ይኹን ኩሉ ግዜ ከታተሎ እየ። ቅኑዕን ስትሬት ፎርወርድ ነቕነቕ ዘይብል ረእዩ ፍሉጥ ዝኾነ። ስለዚ ኣነ ደስ ዝብለኒ እቲ ሕቶ ገሊኡ ዳርጋ ተሓቲቱ እዩ፣ ግና ክበርህ ዘለዎ ኩነታት ኣሎ። ሓንቲ እተ ናይ ንምሳሌ ኣነ ብል እንተተሰማማዕ ምሳይ እንተኮይንካ ይሆብ ኣብዚ 2 ዓመት ዝሓለፈ ንሕና ከምቲ ቃለስቲ ኦፖዚሽን ከምዚ ደቂሱ ዝነበረ ሰብ እንደገና ተበራቢርና ኮይኑ ስምዓኒ። እዚ ፅቡቅ ኮይኑ ስም ምክንያቱ ኣብ ቃልሲ እንተለካ መን ውሽጥኻ ዘሎ ስለ ዘይትፈልጥ መን ምሳኻን ኣንፃርካን ፈሊጥና ኮይኑ ስምዓኒ። ሕጂ እቲኣ ሕቶ ዓባይ ትመፅእ ከምዚ ቃልሲ ናትና 30 ዓመት ዝገበረ ቃልሲ እንደገና ምስዞም ገሌና ምስ ትግራይ ድዩ ገሌና ምስ ኣብይ ድዩ ገሌና ምስ መንግስትና ዝብሉ ነበሩ እንደገና ከም ኦፖዚሽን ኮይንካ ቅንቕንቕ ከይበልካ ትኽ ኢልካ ን30 ዓመት ፀናሕካ ከመይ ጌርካ ክትሰርሕ ምስዚኦም ሓደ ስትራተጂ ወይ ትምህርቲ የድልየና ኮይኑ ስምዓኒ። ወይ ድማ ኣነ ካብ መሓመድ ሽዋ ትፅግመኒ ሓንቲ እዚኣ። ተኻላይቲ ንስኻ ከማን ነርካ ካልኦት ከማን እዚ ኦፒኒየን ኣምፅኦም ነይሮም። ኣብዚ ግዜ ግዜኡ በሲሉ ዶ መስለካ ግዜያዊ መንግስቲ ኣብ ወፃኢ እንታይ ዝበሃል ሕኩመ መውቀተ ኣብ ወፃኢ ክንገብር ታይም ዶ ኮይኑ ስምዓካ? ምክንያቱ እዚ ነገራት እንዳበሰለ ንሕና ድማ ፕሬሸር ፖለቲካዊ ፕሬሸር ድዩ ወላ ናይ ፎሬን ፕሬሸር ድዩ ገለ ክንገብር ንሕና ድማ ስምረት ክንገብርን ብሓንሳ ዋላ ሚኒመም ፕሮግራም ኮይና ክንሰርሕ ዝድላይ ኮይኑ ይስምዓኒ። እታ ሳልሰይቲ ድማ ክብላ ደስ ኣይብለንን፣ ግና ኣለዉ ገሊኦም ኤርትራውያን ሕጂ ሰሚዕኩሞ ትኸውን ባዕልኻ ድማ ሳልሕ ኣብቲ ሚድያ ስለ ዘለካ ሰሚዕካ ኣለካ ፎር ሹር። ከምዚ ሳልሕ ብራይ ዝበሎ ርኢስና ወምንታይ ወንታይ ሰሚዕኩሞ ኢኹም፣ ኣነ ክብሮ ይደልን እየ። እዚ ኣብዚ ግዜ እዚ ከምኡ ዝበሃል ዘሎ እንታይ ስለ ዝተረኸበ እዩ? ሓንቲ ኣዋጅ ንሕና ዘይፈለጥኩ ኣዋጅ ኣሎ ድዩ? ገለ ተብርሆ ይቐኒየልና። ሽኩረን ሓቢቢ። ባረከላሁ ፊክ። ያ መርሓባ። ኣወለን እንታይ መስለካ እታ ዝብላ ዝነበርኩ እንድያ መሓመድ፣ ሽኩረን ዓለ ጥራ። ኣወለን ካብቲ ሕማቕ ዝገብሩኻ ሕማቕ ዘምህሩኻ እንድያ ኣይንመሃራ ብል ፀኒሐ። ሕጂ እውን ብዙሕ ከጠራጥረና ዝኽእል ነገራት ስለ ዝሓለፍናስ ከመይ ጌርና ክንሰርሕ ኢና ምስኦም ኢልካ ምሕታትካ ንገዛእ ርእሱ ምጥርጣር ስለ ዝኾነስ الله يخليك اوعى منها يعني ርሓቕ ካብኣ እዚ ዓይነት ኣተሓሳስባ። المسامح كريم ድዩ ዝበሃል? المسامح كريم ከነካይድ ኣለና። ሓደ እዚ እዩ። ካልኣይ እንታይ መስለካ? ሕጂ ما عاوز اتكلم عن فلان وعلان، لكن እንታይ መስለካ? أي واحد هو منتج تاريخه. ነናትና መጻጽ ኣለና፣ ነናትና ኣረኣእያ ኣለና። ሕጂ أي واحد ታሪክ ናይ ገድሉ እንታይ ምዃኑ ገለመለ እንድሕር ርኢኻ هو حيشرح لك يعني ماهية أي واحد يعني ገሊኡ ሰብ ኣሎ ሰባት ዘለዎ፣ ገሊኡ ሰብ ኣሎ ረስትለስ يعني ኩሉ ግዜ ሓድሽ ነገር ተገበርኩስ ምናልባት እዚኣ መፍትሒ ትኸውን ሓቅል ተጃርብ ዝገብር ሰብ ኣሎ። እዚ ኩሉ ርኢና ኢና። أي واحد حر في تفكيره طالما هو ኣይጎድኣንን። ፈትሓል እንታይ እያ? ተሓል ኣነ ከም ዝመስለኒ هي الإنتاجية. ላኪን እቲ ነቲ ቃልሰይ ይጎድእ ኣሎ ትብሎ ኢንታጅ እንተዘይገበረ፣ ንስኻ ከዓኒ ኢንታጅ እንተዘይገበርካ እንታይ ይፈልየኩም? ዝፈልዩ የብልኩምን። ክልቴኹም ሓደ ኢኹም። ሕጂ እቲ ክፈልየካ ዝኽእል እንታይ እዩ? እቲ ኢንታጅያ እዩ። ተረዲእካ? ሽዕኡ እቲ ስኻ ትገብሮ ዘለኻ ኢንታጅ ክህልዎ ከሎ እቲ ካልእ የተዋضع يعني متواضع ክኸውን لأن ንስኻ ትገብር ስለ ዘለኻ ኣፍካ መሊእካ ክትዛረብ ትኽእል። ላኪን أي واحد ብዘረባ ጥራሕ እንድሕር ኮይኑ يعني ኩላትና ኣፍ ኣለና፣ ኩላትና عقل في رأسنا، أي واحد يهدر زي ما هو عاوز. ፈኣብኡ ክንፈላለዩ ንኽእል ኢና። ሕጂ እቲ ሕምቀት ዘሎ ኣብቲ ተቃውሞ እንታይ መስለኒ? ሓደ እዚ ገዲፍካዮ ምኻድ ዝበሃል ነገር ኣሎ። ونفكر تفكير ጌጋ ኣለና ኩሉ ግዜ። እዚ ዓብዪ ጌጋ ተፍኪር ዝብሎ እንታይ መስለኩም? ኣብ ቃልሲ من ألف للام ألف ኩሉ ኣብቲ ቃልሲ ክመፅእ ኣለዎ ዝብል ኣተሓሳስባ ኣለና። أي من هب ودب ኣብቲ ቃልሲ ክህሉ ኣለዎ። ሽዑ نطمن إنه ኣለውና። احنا ما قاعدين نكون جيش، في حركة فكرية ወይ حركة نضالية ወይ ዝኾነ تنظيم ክትገብር ወላ ገለ ክትገብር ታሪኽና غني። تأسيس جبهة التحرير ሓሙሽተ ሰባት ኣይወሰዱን ወላ ሽዱሽተ ሰባት ካይሮ ኮፍ ኢሎም እዮም أسسوا التنظيم። الكفاح المسلح ዓዋተ و12 نفر اللي بدأوه مثلا كتائب ሒዙ ይወፅእ። ኩሉ እቲ ዝግበር ዝነበረስ ናይ أفراد ናይ ጥቕማ ናይ صفوة እዩ። لأنه እቲ صفوة مقدرة ዘለዎ ዴዲኬሽን ዘለዎ ኣነ እዚኣ ነፍሰይ ክበላ እየ እዚኣ ክቃለሰላ እየ ዝብል ክእለት ዘለዎ ሰብ ብኸምኡ እዩ ከይዱ። ሕጂ ንሕና ባና ምስ በፅሐ ስለምንታይ ኢና نصر إنه لو في 100,000 ኤሪትሪ ብ خارج እንተሎ እዞም 100,000 ኩላቶም ኣባና ክመፁ ኣለዉ ንብል? مستحيل እዩ፣ ኣይከውንን እዩ። فأنت اعمل باللي عندك ሓደ። ካልኣይ እታ ዝደኸመት ጎኒ ናትና እንታይ መስለኩም? أي واحد ሓይሉን ድኽመቱን ኣይርእይን እዩ። ኣነስ ኣብዚኣ ከፍሪ ክእል እየ፣ ኣብዚኣ ግን ከፍሪ ይክእልን እየ ኢሉ ኢዱ ይቁጥብን እዩ። ሕጂ እንድሕሪኹም ኣብዚ ፌስቡክ ኣብዚ ገለ መለ እንተሪኢኹም أي واحد يعتقد إنه هو صحفي مع الأسف። ሕጂ እንታይ ኢኻ ክትገብሮ? እቲ أداة ኣለዎ፣ ቴሌፎን ኣላቶ ከምዛ ናተይ፣ ሚክሮፎን ኣለዋ፣ ሕሳብ ኣለዎ ፌስቡክ ወላ ዩቱብ ወላ ብገለ መለ ድላዩ ክብል ይኽእል እዩ። ነፍሱ ባዕሉ ሴንሶር እንተዘይገበራ ካልእ ሴንሶር ዝገብሮ ሰብ የለን። فهل نحن حيجينا وجع دماغ كلما ከምዚ ዝተገብረ? خلي عيش وخلي الناس تعيش، يعني ما تفكر في المواضيع دي، لأنه طبيعة بشرية ኩላ ክዕርያ ኢሎም ገለ መለ ኢልካ ምሕሳብ ገዛእ ርእሱ نوع من الكبرياء እዩ። فاشتغل على قد إمكانياتك። ንስኹም ሰለስተ ኣርባዕተ ሰባት ኣለኹም مجموعة ኣብዛ قناة እዚኣ ኢና ንኽእል ኢልኩም ወሲንኩም وبكفاءة ተካይድዋ ኣለኹም። ሕጂ እቲ ካልእ ከኣኒ ኣነ እዛ ملكة ኣላትኒ ዶ፣ እዛ مقدرة ኣላትኒ ዶ፣ ወይ ካልእ مقدرة ኣለኒ ኢሉ ኣብኡ ዘይከይድ ስለምንታይ እዩ? እታ ዝቐለለት ዘረባ ስለ ዝኾነት ክዛረብ ይኽእል እዩ፣ أي واحد يقدر يتكلم ኢሉ ዝመጣጠር እቲ ሰብ ኣብዚ እቲ ጉድኣት ዝመፅኣና ዘሎ። فأي واحد فينا يركز في اللي هو يقدر يعمل። ኣነ إتقان ኣለኒ፣ أتقن العملية دي እንድሕር ኢሉ ይኸድ ናብኣ። ብዙሕ ኣሎ ስራሕ። ሕጂ እቲ ሓደ صحفيين ኣሎ ይብሉ፣ لكن أنا شفت كذا محاولة ሓደ እዚ اتحاد الصحفيين ክብሎ ዝኽእል የሎን። ይመፅእ ይጠፍእ፣ ይመፅእ ይጠፍእ፣ ይመፅእ ይጠፍእ። أي واحد تطلع العفينة اتحاد الصحفيين الإريتريين ይብል 10 ሰባት ይእክብ፣ ሓንቲ حفلة ገብር፣ ድሕሪኡ يختفي። ንምንታይ استمرار ዘየሎ? لو شفنا تاريخ الثورة الإريترية تقريبا الثورة ما حد كان معترف بيهم عن طريق بعض الكتاب الله يرحمهم كلهم، عضوية جميع الدول العربية وجميع الدول التقدمية ክሳብ በዓል حزب الشيوعي الإيطالي، الألماني، البولندي، مش عارف إيه، ኣብ ኩሉ በፂሑ جبهة التحرير كان عندها عضوية ኣብቲ اتحاد صحافة ናይ ሙሉእ ዓለም። እዚ እቲ نشر ዝገብር ዝነበረ ነቲ أهداف ወይ እቲ طموح ወይ እቲ مظالم ናይ شعب ኤሪትሪያ ዝነበረ እዩ። ሎሚ ከምኡ ኣለና? بطريقة نقابية، بطريقة منظمة እቲ قضايا ናትና ዘስፍሕ ሰብ ኣለና? የብልናን። مع الأسف ده كان عندنا في السبعينات። ሕጂ ንምንታይ ከምኡ ዝገብሩ ሰባት የለውን? نقابيين ገለ መለ ما في። اتحاد المعلمين የብልናን معلمين? ما نحن عندنا بالمئات المعلمين። ንምንታይ እዚኦም نقابة ገይሮም ما ينشروا، يكون عندهم عضوية مع كل النقابات? اتحادات النساء، اتحادات النساء ኣብ ህግደፍ ገዲፍናዮም። ليش ما يكون عندنا موازي؟ اتحاد خريجين، اتحاد الأطباء، اتحاد المحامين، اتحاد ገለ። بإمكاننا نكون عشرات الأسوسيشنز ومقدرة ዘለዎም في نفس الفيلد، في نفس المجال، مقدرة ዘለዎም ناس عندهم كفاءة إن يعملوا في الحقل ده። ኩልና أسهل شيء ፌስቡክ፣ ሎሚ ፌስቡክ እዩ እቲ መቃለሲ። تمام? ሓደ ኮፍ ይብል ይወፅእ፣ በቃ ፐቲሽን ናዕመል ዳዕዋ وأنا أطالب أمريكا أن تسحب جيشها من قلم هنا كلام لك يا عمي، أنت من يعني؟ تواضع شوية. مين أنت تهدد أمريكا؟ ሕጂ እዚታት እንታይ ይገብር መስለካ? እዚ حب العظمة ምሽ ኣለና፣ يوهم الناس إنه هو يعتبر نفسه قوة خارقة وحيسمع وحيهدد ወገለ መለ። እዚታት የዳኽመና፣ እቲ ቃልሲ የዳኽም። ومع الأسف እቲ ተንዚማት ናትና ከማን ብዙሕ ማዑና ካብቲ ሰብ ስለ ዘይረክብ ንሱ እውን ደኺሙ። ተንዚማትና أصبح زي الأفراد። ሓደ ክንጥቀመሉ ዘለና ነገር ወይ ክንጥምቶ ዘለና ነገር እዩ። لأنه ما في نضال እዚ ንገብሮ ዘለና ቃልሲ እንድሕሪ تنظيمات سياسية قوية እንተዘይብልና ሓደ ንበፅሖ ይብልናን بالمناسبة። لأنه مجموعة ናይ ፌስቡክ ኣብ مفاوضات ኣይትበፅሕን እያ። حزب سياسي እዩ ዝበፅሕ። حزب سياسي قوي እንተለካ بإمكانه يتفاوض، بإمكانه يعمل ضغوطات، بإمكانه شروط ክገብር ይኽእል ومصداقية ይህልዎ። لكن واحد نفرين ثلاثة እዚኦም مفاوضات ኣይገብሩን እዮም። فعشان كده أنه المفروض نحن كمان نوعى እቲ جانب سياسي ናይቲ معارضة ብጣዕሚ ኣህሚልናዮ ኣለና። أهملناه كثير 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 كثير، وحان الوقت أنه نتجه إلى ذلك الحقل الضعيف ونحاول نقويهم. روافد የድልዮም። እዚ እቲ ክብሎ ዝኽእል يعني። أعتقد جاوبتك أخ ناصر. Thank you. شكرا. بس partial ናይ الحكومة في الخارج في المنفى. أوكي، أوكي، آسف. እንታይ መስለካ? والله لو نحن جاهزين، كل شيء جاهز. لو نحن جاهزين، اقتلاع إساياس من مكانه وارد، ممكن. لو نحن مش جاهزين، ما ممكن. أنا بالمناسبة عندي وجع وألم كثير، بس ما أحب إنه أكون أسير للاعوجاج دي. تذكروا قبل 10 سنين، كذا سنة تقريبا، መጅልስ እብራሂም ሙኽታር ኢልና ኣውፂና ነርና مبادرة. المبادرة دي كانت مبادرة لمصالحة وطنية، لتأطير ኩሉ እቲ ተቃላሳይ ዝብል ሰብ ከመይ ገይሩ ይእጠር፣ كيف يتصالح مع نفسه ويتصالح مع غيره. ده كان الهدف. وما شاء الله ብዙሓት ሰባት ተኻፊሎሞ። ክሳብ ሕጂ يمكن ኣይትፈልጡን ትኾኑ፣ لكن كنا نفرين اللي ننسق الموضوع ده. فعرضناه ኣብታ أيام እቲ معارضة ነይሩ እንዲ፣ عرضناه عليهم. እቲ مشروع መን ቀቲልዎ ትፈልጡ? ودي كلمة ممكن ما قلتها في الملأ. أخواننا الإسلاميين اللي قتلوهم، مش كلهم، فصيل. يا أخي لو دول من الشعبية نحن كيف نعرف؟ ودي كانت رصاصة الرحمة. المشروع مات، لأنه بعدها ما يستجرأ أي تنظيم يعتمده أو يسانده. وهكذا انتهت المبادرة. مبادرة قيمة انتهت بخطاب أو تعليق شخص لا مسؤول، ما بيعرف إيش اللي كان بيقول ساعتها. እቲ دمار ዝገብሮ ዘሎ ይፈልጥን ነይሩ። ፈቲ مبادرة ቲ ሓሊፉ يعني كأنه ما كان. بس كان أسس، أنا مقتنع 100%، وأنا ትፈልጡኒ ኢኹም يعني مواقف أنتوا عارفيننا. أسس متينة ከቐምጠሉ ዝኽእል ነቲ وحدة وطنية مشروع ከምኡ እየ ዝርእዮ ነይረ። وكنت أسوقه بنفس الطريقة. ድምልእ እንተለዎ الواحد يكمل، واحد يغير، واحد يعمل، المهم الأساس موجود. እዚ أساس እንተተቐቢልካ تمشي فيه. ودحرية طبعا كذا آلام ኣሎ، ما بذكر حسا يعني مش مفيدة. دحر جينا في المشروع حكومة المنفى، ناقشت مع كل التنظيمات تقريبا عشان أشرح لهم الوضع ده، مع كلهم تقريبا بالساعة وبالساعتين وكذا يعني. ትፈልጡ እንታይ ዝመፀኒ ዝነበረ መልሲ? المشروع ده فيه تمويل؟ السؤال الواحد، المشروع ده في دولة بتدعمه؟ ياخي مبادرة إريترية. كيف حكومات حتدعمه وما تعرف عنه؟ انت في حد ذاتك ما تعرف عنه، حسا قاعدين نعرفك بيه. كيف حتدعم حكومات شيء ما تعرفه؟ والتمويل، ما هو التمويل؟ يعني الواحد يمول شيء أصله ما نشأ. الواحد يعني يمول فكرة، فلو فكرة اللي حتتمول، هذا كان أصبح مشروع تجسس، ما أصبح مشروع وطني. لكن المشروع الوطني يقوم به أبناء الوطن المهتمين، ቅዱሶም ሰባት የልዕልዎ። بعدين لما ينشروه ويعلنوه، ساعتها ደገፍ ትጠልብ፣ ساعتها دعم ትጠልብ፣ اعتراف ትጠልብ። لكن ከይኣሰስካዮ ከለኻ፣ ወላ ኣነ ከምዚ ክገብር እየ፣ መውሉን እንድሕር ኢልካ፣ እንተ مشروع جاسوس أصبح። እዚ ነይሩ ሓደ። وطبعا قريب السنة كان المفاوضات، وبصراحة እቲ ردة فعل ካብቶም معارضة بالذات كان مؤلم جدا، مؤلم جدا. فلو الناس بطموحاتها وأمنياتها لو كانت جاهزة، تنظيمات المعارضة ما كانت جاهزة، مع أنه المشروع كان يضع الأحزاب السياسية في رأس الهرم، هم اللي يحددوا كيف يشكلوه. بس تقبلوا المشروع ده ونحن حندعمكم بقدر الإمكان بإمكانياتنا، لكن أنتم تبنوا المشروع ده وامشوا عليه. فالتنظيمات، على فكرة، كلهم قيادة ናይ تنظيمات ዘለዉ يوافقون على الشيء ده. ብዙሕ ተዛሪብናሉ ኢና፣ لكن ده اللي حصل. فእቲ عدم ثبات ወይ عدم وفاق ኣብቲ تنظيمات سياسية ዘሎ ከማን قاعد يأثر سلبا على الناس. ኩሉ እዚ أنشطة ናትና قاعد يتأثر بأسلوب سلبي. فعشان كده المشروع اتعرض ومات في المهد، يعني، مع الأسف. وክንደይ ከምኡ ሞይቱ እዩ። كذا مشاريع بالأسلوب ده مات، يعني. فنحن لو ما نجي بمبادرة وما نتقبل مبادرات تأتينا من الآخرين، يعني قاعدين نلعب لعبة الزمن حتى يجي طارئ، أوه، خلاص، النظام الشعبي انتهى، تعال استلم السلطة. ከምኡ ዲና ንጽበ ዘለና؟ ده ما حيحصل طبعا. لكن الواحد عشان يشكل المستقبل لازم يكون موجود، وعشان يكون موجود هي الأحزاب السياسية اللي تثبت وجودك أو عدمه. أعتقد جاوبتك. ሕጂ እሞ መሊሰልካ እየ ናስር። ተመሊሰ ኣስታዝና። شكرا حبيبي، መሊስካ እያ ኩሉ وأكثر መሊስካ ከማን። ደሓር ስታዝና ሰዓት 3 ሰዓት ኢልና ኢና መምፂላካ ነርና እሞ ግዜ ተለካ ንገረና፣ ተዘይኮነ والله ግዜ خلاص كفاية ሕጂ። ኦኬ፣ ኣርባዕተ ኣለውና እሞ ነቲኦም ኣርባዕተ ሕፅር ሕፅር ዝበለ ሕቶታት ኣብ ክሳይ ዝፀንሑ። ስታዝ ጀማል፣ ብጌጋ ኢድካ ኣውሪደካ ነይረ እሞኒ እንተ ኣልዒልካዮ ካልኣይ ዕድል ክበካ፣ ተዘይኮነ ግን ክቕፅል እየ። እዞም ሰለስተ ዘለዉ ስታዝ መሓሙድ ሰፈር ናባኻ ክኣቱ። أنا معك. أهلا يا عزعيز. ኣልዕላ ጀማል ኢድካ። السلام عليكم. ኣውሪጋ ኣሎ خلاص ጀማል። ኦኬ፣ ስታዝ ማሕሙድ ቀፅል። ስታዝ ማሕሙድ። السلام عليكم ዝኸበርኩም ኣሕዋት ኩልኹም፣ ዶክተር ነቢል ከምኡ እውን ሳላሕ። ምናልባት ሳላሕ ሓሊፉካ ከይብለኒ ቁርብ ክጥንቀቕ እየ። በጫቕ በጫቕ ዘበለን ዘረባ ነይረን እሞ ናብአን እየ ክምለስ ደልየ ኣነ። እታ ሓንቲ ካብ ኣፍ ደገ ተመሊሶም ትብል ነይራ፣ ሓንቲ ናይ ኣብ መንጎ እዚ ናይ TPLF ወይ ከዓ እዞም ወያነ ምስቲ ኤሪትራ ዝነበረ ዝመጨረሽታ ማለት እዩ። ኣብ ኣፍ ደገ በፂሖም ተመሊሶም። እሶም እውን 98 ከ ኣፍ ደገ በፂሖም እዮም ተመሊሶም። ስለዚ እቲኦም መቐለ እዚኣ ኣይበልክዋን። ኣፍ ደገ ትብል ቃል ኣይወፀትንን። ኣነ ድሓን ክብለካ እየ ባዕለይ። እታ ኣፍ ደገ ማለት ኢልካ ኣይትበለኒ ከምዚኣ፣ ኣነ ኣይበልክዋን ከማ። ኣፍ ደገ ስኒ እሱ እቲ ኣክሱም ዓድዋ በፂሖም ንመቐለ ከይኣተው ተመሊሶም። ኣይበልክዋን እዚኣ። ኦኬ፣ ኤኒወይ ከመል፣ በስ ኣነ ኣይበልክዋን። ኦኬ። እቲ በጫቕ ሳልሐይ፣ በጫቕ ክበሃል ከሎ ኩሉ ተዛሪብካዮ ማለት ኣይኮነን። ጣዕ ዘበልካ ዘረባ ንዓ ትተሓዝ እታ በጫቕ። ካልኣይቲ لا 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 محمد، أخ محمد. ዕድል ሃበን፣ ዕድል ሃበን። أنت تحاسبني كلمة، ኖ ኖ፣ ዘይበልክዋ ኢልካ ወይ ከምዚ ጌርካ በጫቕ ከምዚ ማለት እዩ ገለመለ ኢልካ ካልእ ኣነ ዝበልክዋ ከምዚኣ ኢልካ ነርካ ትብለኒ ወይ እስኻ ኣነ ከም ዝመስለኒ ከምዝን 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 ይበል። ላኪን ኣብ ማ ተንስብ ዓለይ እዚኣ ጥራሕ ዝብል ዘለኹ። ኡስታዝ ማሕሙድ ናብ ሕቶኻ تفضل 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 تفضل. ክምለስ እየ ክምለስ እየ ድሓን። እዚኦም ኣብ 98 ካብ ኣፍ ደገ ኣስመራ ተመሊሶም፣ እዚኦም ከዓ 22 ከዓ ካብ ኣፍ ደገ መቐለ ተመሊሶም። ንቐፅሎ። ካልኣይ እቲ ምሁራት ኣካላት ወይ ከዓ ገስገስቲ ዝበሃል ዝነበረ እዋን እቲ ናይ ህዝባዊ ሓይልታት ወይ ህዝባዊ ግንባር፣ ኣነ እኳ እቶም ሽዑ ናይ ኤሮጳ ናፅነት ናይ ኤሪትሪያ ዝብሉ ዝነበሩ ኢናኤን ኢናሴናኤን ዝበሃሉ ናይ ሰሜን ኣሜሪካን ናይ ኤሮጳን ምሁራትን ፈላጣትን ሰባት ዝነበሩ፣ እቲ ምትእኽኻብ ናይ ህዝባዊ ሓይልታት ዝነበረ ሽዑ፣ ህዝባዊ ሓይልታት ኢልና ንፀዋዓዮ፣ ናይ ደቂ ቀይሕ ባሕርን ናይ በዓል ዑበላውያን ከምኡ እውን ናይ ሰልፊ ናፅነት እዮም ተኣኪቦም እሞ ከመይ ገይሮም እዚኦም ገስገስቲ ይፅውዑ ነይሮም እንድዒ ክርዳእኒ ይከኣለን። እቶም መሳፍንቲ ዝተባሃሉ ወይ ድሑራት ከዓ ዝተባሃሉ እቶም ናይ ተጋድሎ ሓርነት ኤሪትራ ስለ ዝነበሩ እሳቶም ሕጂ ስኒ እቲ ናፅነት ብኢዶም ኣትዮም ነይሮም እንተትኾኑ እቶም ተጋድሎ ሓርነት ኤሪትራ ወይ ተሓኤ ዝበሃል በቲ እዋን እቲ ተን ዘፍቀዳ ሃገራት ከም ኣሜሪካ ወይ እስራኤል ምስ ኣፍቃዳሎም ዶ ነይረን ክኣትዉ ናፅነት ወይ ምስ ከልከልኦም? እዞም ምሁራት ዝበሃሉ ወይ ገስገስቲ ከዓ ነዚ ዓይነት እዚ ስርዓት ከምፁ ድዮም ገስገስትን ምሁራትን ተባሂሎም? ስለዚ ኣነ እቲ ቀዳማይ ነገር እቲ ንዓይ ጠርጠራ መፂኒ ዘሎ በበፂሕ ካብ ኣፍ ደገ ምምላስ ተመሊሶም እውን ከም ብሓድሽ ድዮም ክመፁና ካ እዞም ወያነ ዝበሃሉ ሕጂ ኸ ወይ ከዓ እዚ ስርዓት እዚ ምስ ወደቐ እቶም ትሕቲኡ ዘሎ መፂኦም ከም በዓል ክሻን ማንከይን ሰላም ተባሂሎም ድዮም ሓደሽቲ ወያነ ክመፁና? ኣብዚ ስኒ ቁሩብ በቲ ናትካ ፍልጠት ክእለት ስኒ ድሓንቲ ቃላት መሊሰዮ እየ ዘለኹ። እቲ በጨቃ በጨቃ ኣቢልካ ዝነበርካ ዝበልኩ ብናተይ ሕቶ ኮይኑ ኢኺ ክትመልሸለይ ካብዚአን ይሓተካ። ይቕሬታ ከዓ ቁሩብ እንድሕር ዘይተረዳዳእና ኣብቲ ናይ ቀዳማይ ሕቶይ። የቐንየለይ። شكرا ኡስታዝ ማሕሙድ። أهلا، شكرا. እታ ሕቶ ናትካ እኮ ሓንቲ የብላን፣ ድላይካ ክትሓትት ትኽእል ኢኻ። እታ ክትገብራ ዘይትኽእል ግን وخاصة ኣነ እንተ ዓርፍ ኣብ ሚድያ ኣለኹ፣ ኣነ ኣብ መጃል ሚድያ ኣለኹ። ስለዚ ዘይበልክዎ ነገር እዚኣ ኢልካ ክትበሃል ንዓይ ዓዚም እዩ። ያኒ ዘይበልኩ ኣይበሃልን እዩ። ሕጂ ብቲ ሕቶኻ ክምለስ፣ ነዚ ቅድሜኻ ዝሓትት ዝነበረ ሰብ ከማን እንታይ ይብሎ ነይሩ እዩ? ምእንቲ ክንረዳዳእ ሲ أي واحد በቲ ዝፅውዖ ንፀውዓዮ ይብል ነይሩ እዩ። ሕጂ ህዝባዊ ግንባር ሓርነት ኤርትራ ይበሃል። ንዴሞክራሲን ንፍትሕን፣ ፍትሕን ዴሞክራሲን ከም ዘይብሉ كلنا عارفين الكلام ده። ላኪን እታ ኦፊሻል ሽም ናቶም ንሳ እያ። ሕጂ ቆልቋልን ደንጎላን እንድሕር ኢልካዮም መን እዮም ክብለካ ከሎ ሓደ ሰብ ህዝባዊ ግንባር ወይ ህግደፍ ክትብሎ ከለካ ይርዳእካ። ليس إلا التعريف، لأنه ሓደ እንድሕሪ እቲ ሽምካስ ናይ ግድነት ንዓኻ ይገልፀካ እዩ ማለት ኣይኮነን። ያኒ تمام، عبد الرؤوف ما معناها إنه هو رؤوف، ممكن يكون واحد جائر بس اسمه عبد الرؤوف. ሕጅስ ከምኡ ማለት እዩ። እቲ ሽምካ ሽምካ ከምዚ ስለ ዝኾነ ከምዚ ስለምንታይ ትገብር ኣይበሃልን እዩ ሰብ። ሕጂ ኣነ ሳልሕ እዩ ሽመይ፣ يمكن أعمل أشياء مش صالحة። ስለዚ ሽምካ ሳልሕ ኣይኮነን ክብለኒ ዝኽእል ሰብ የሎን። لأنه اسمي ده። ዳሕራይ እቲ ታዕሪፍ ኣብዚ ክጣባት ኣብዚ محادثات سياسية ንገብሮ ዘለና تاريخيا እቲ ያኒ እቲ ካምፕስ፣ ፖለቲካል ካምፕስ ኣብ ክልተ እዩ ዝምቀል ነይሩ። القوى الرجعية ዝበሃሉ ነይሮም፣ القوى التقدمية ዝበሃሉ ነይሮም። ሕጂ እቶም ክልተ ፈቲና ፀሊእና፣ እቶም ህዝባዊ ግንባር ንጀብሃ قوى رجعية ብልዋ ነይሮም። ما معناها إنه رجعية ነይራ ወላ ገለ ነይራ፣ لأنه እንድሕሪ እቲ ታሪኻ ከይድካ يمكن እቲ قوى تقدمية ወይ قوى ماركسية ኣብ ጀብሃ ዝነበረ ይብርትዕን ይሕይልን وأكثر متمكن ነይሩ። ላኪን እቲ ሽም እሶም ዝብልዋ ዝነበሩ قوى رجعية ብልዋ ነይሮም። እቲ ካልእ ከዓኒ ከምኡ بالعكس ያኒ። ስለዚ ከመይ ገይሩ ዝመፅእ ዘሎ እታ ቀንዲ ሕቶ ናትካ ዝርእያ ዘለኹስ፣ ቅድሚ ሕጂ መኻጥር ብዙሕ መፂና፣ ብዙሕ ለኽበጣ መፂና፣ ሕጂ ኸ ከምኡ ከይንኸውን እያ እታ ሕቶኻ። እንታይ ክስታይ ኣለዋ፣ እንታይ ዋሕስነት ኣለና፣ ወላ እንታይ ሰማም ኣማን እንታይ ኣለና ኢኻ ትብል ዘለኻ ብሓፂሩ ከም ዝተረድኣኒ። فعلا ንሱ ዘፍርህ እዩ። وعشان كده ቁሩብ እንድሕሪ በርዱ ብዛ ቅድሜኻ ዝነበረት ምልሳ ዝነበርኩ እንታይ እያ፣ ነዚ ካብዚታት ከድሕነና ዝኽእል تنظيمات سياسية قوية ክህልወካ ከሎ፣ መባድኡ ይፈልጥ፣ اتجاهاቱ ይፈልጥ፣ سياسة ይሰርሕ። تمام? ፈቲ سياسة ናትና ፅፉፍ ክኸውን፣ ኩሉ እዚ ሕቶታት ትሓቶ ዘለኻ ንዑታት መልሲ ክረኽበሉ ይኽእል። እታ መፍትሒ ኣነ ከም ዝርእያ፣ እቲ أحزاب سياسية ክቕዎ ኣለዎ። المفروض سياسات عليا ክፃወት ዝኽእል أحزاب سياسية እዩ። عندها كوادر كافية، إمكانيات كافية، وآداب كافية ወይ ዲስፕሊን፣ انضباط ይህልዎ። እዚ እዩ ክሕልወካ ዝኽእል። لكن ቅድሚ ሕጂ ሓለወናን እንዲ ገለመለ ክትብል ትኽእል ኢኻ። ከምኡ እንድሕር ኮንካ እሞ ምስ ተመን ተዳህነ ብልሕፂ ተዳህነ ከይንኸውን ምእንቲ፣ እዚ እቲ طريقة وربنا يستر ኢና ክንብል ዘለና። ዝከኣለካ عقلها وتوكل። ከምኡ ኢና ክንገብር ዘለና። المفروض نعقلها ونتوكل። እምበር እንድሕሪ ብጠርጠራ ትነብር ኮንካ ኩሉ ግዜ ወላ ሓንቲ خطوة ንቕድሚት ክትከይድ ኣይትኽእልን ኢኻ። ፈቐድሚ ሕጂ ሕማቕ ነይሩ እሞ ሕጂ እውን ሕማቕ ክኾን نتيجة ናቱ እንተኢልካ استسلام እያ። እሞ ሓንቲ ንግበር ኮፍ ኢልና ንጠምት ማለት እዩ። እዚ طبعا ኣይብፅሕን እዩ። እቲ ሻቕሎትካ ይረኣየኒ። Understand it fully። ካልኣይ ግዜ ከይንጥለም ኢኻ ትብል ዘለኻ بالاختصار። ስለዚ ካልኣይ ግዜ ክንጥለም ኣነ እውን ኣይደልን እየ። ዝኾነ ድሕሪ እዚ ኩሉ ቃልሲ ካልኣይ ግዜ ክጥለም ዝደሊ ኤርትራዊ ኣሎ ኣይብልን። ስለዚ ክንጥንቀቕ ኣለና። እቲ ፖለቲካዊ ውድባት ዘሎስ መዓልቲ መዓልቲ እንዳኸንደድናዮ፣ ኣብራኹ እንዳሰበርናዮ፣ ገለመለ እንተኸይድና ኣብራኽና ኢና ንሰብር ዘለና። ሕጂስ ንዑ ኢና ክንከናኸን ዘለና። ኣብኡ ዋዓይ የድልየና ኣሎ በልኩ። وشكرا وآسف ኣብታ ቅድም ቁሩብ ኣነ ሓሳስ እየ ኣብዚ ከምዚታት እቲ ዝበልክዎን ኩለን ቃል ንቃለን እንተዘይተደግማ ኮት ክኾና ኣለወን በሃላ እየ። لأنه ትፈልጥ ኢኻ፣ ምድሪ ብለዳእ ብዙሕ እዩ ዘሎ። ቁንጭል ኣቢለ መውፅእ ከምዚ ኣልካ እንዲኻ ገለመለ ገለመለ ይብሉኻ። ክስቶ ከምታ ዘፈሪ ዝበላ ኮስኻ ከምዚ ኣልካ ነርካ ይብሉኻ። ኣብዚ ዕራክ እዚ ክኣቱ ስለ ዘይደሊ እየ እምበር ብካልእ ኣይኮንኩን። ስለዚ أرجو أن تتفهم الموضوع ده። شكرا محمد። شكرا أستاذنا። ኡስታዝ መዓሾ ሰሎሙን ክልተን ተሪፈናና ዘለዋ ኡስታዝ ድሓን። ጀማል፣ ጀማል ነይሩ ኣብ ሪጋ። ኣሎ ድሓን ጀማል ሒዘ ኣሎ። ኦኬ። መዓሾ ሰሎሙን ናባኻ ኡስታዝ። شكرا። ንጀማል ኣነ እየ ዝቕድሞ ኣቡ ናስር። ሰላም ወዲ ቃዲ፣ ደሓን ዶ ትኸውን? መርሓባ፣ መርሓባ፣ መርሓባ። ካብ ነጋሪት ኣብ ዝረኣናካ። ኣነ እኳ ብዛዕባ መቕርብ ኣልዓረቢ ዘሎ ናይ በርበር ህዝቢ ብዛዕባ ተማዚቕ ዝዛረብ መሲሉኒ ነይሩ። ጀዛኢር ስለ ዝነበርኩ ስሒባሃኒ ነይራ እታ ተኣሽሙ። ኦኬ። ሕጂ ኤኒዌይስ፣ እቲ ገሊኡ ብጣዕሚ ገላፂ ናይ ዓረብ ቃላት ትጥቀም ስለ ዝነበርካ፣ ኣይ ቲንክ መስተዋ ናይ ዓረብ ናተይ መስተዋ ሃብጥ ኣብሉ ጀዛኢሪን ለው ከም ምዃኑ ፈሊጠ ኣለኹ። ሶ ዝሓለፈኒ እንተኮይኑ፣ ኣስፍ ክልተ ሕቶ ኣለዋኒ። እታ ቀዳመይቲ፣ ኢንተርቪዋት ናይዚ ሰብኣይ ቁም ነገር ዘይርከቦ ክንሱ ብዛዕባኡ ክንዛረብ ግዜ ነህልኽ ኣለና ኮይኑ ተሰሚዕኒ። ሕጂ እታ ሕቶ ከመይ ገይረ መቕረብክዋ? ንሕና ኩላህና እዞም ኣብ ደንበ ተቃውሞ ዘለና ሓሳብ ማለት ኢሳያስ ናቱ ታሪክ ንነቕፎ ታሪክ እኳ ደኣ ብወንጀል ንኸሶ ታሪክ ይሰርሕ ኣሎ። ንሕና ናህና ታሪክ ዘስርሕ ሓሳብ ጸንቂቕና ዲና ደድሕሪኡ ከም ዝበለ ንብል ዘለና? ሓደ ኖ ቁሩብ ስህልወና እዩ ትብል ትኾንካ፣ please share with us። ሓሳብ ኣለና ኣይጸንቀቕናን ትብል ትኾንካ። ሊኣኖ እንታይ ኮይኑ ይስምዓኒ ኣሎ? ኣብ ብኩሉ እንትናና ስዕረት ለሚድና ሮማዕ ዝበልና ኮይኑ እዩ ዝስምዓኒ ዘሎ። ኣሎ ዶ ገለ ሓሳብ ተሪፍና ድዩ ንሕና ናህና ታሪክ ክንሰርሕ? ካልኣይቲ ሕቶይ፣ መሓመድ ናስር ኣብ ዝሓተተካ ሕቶ እያ ከላ ግባኤ፣ ክትምልሰሉ ከለካ እንታይ ኢልካ? ኩሉ ኣብ ቃልሲ ዘሎ እንድሕር ጌጋ ተረዲኤካ ኣርመኒ ኢኻ ፕሊዝ። ኩሉ ኣብ ቃልሲ ዘሎ ክመጽእ ኣለዎ ካብ ኣሊፍ ክሳብ ላም ኣሊፍ ኢልካ። ሕጂ ንዓይ እንታይ ኮይኑ ተሰሚዕኒ፣ እዚ ኩሉ እንዳእተበሎ ከምዚ ናይ ኣዋሳ ተመክሮ ዶ ኣይኮነን ክንደግም? እሱ ዶ ኣይፈሸልናሉን ዲና? ካልእ ዘይፈሸለ ሓድሽ ኣሰራርሓ ወይ ካልእ ጽላላት ክንሰርሕ ኣይንኽእልን ዲና? ካልእ ቃልሲ ክንውድን ኣይንኽእልን ዲና? ኤንተን ሕቶታተይ። And thank you. ኦኬ፣ ሽክረን መዓሾ። እታ መጨረሻ ኣይተረዳእካንን። ኣነ ዓክስ ናታ እየ ዝበልኩ። ኩሉ ግዜ ኩሉ 100 ብ100 ኣብቲ ቃልሲ ክካፈል ተኽኢሉ ፅቡቅ ነይሩ፣ ግን ሙስተሒል እዩ። ሕጂ ዝብል ዘለኹስ ናይ ግድነት ኣይኮነን 100 ብ100። ወዮካ ኤግዛምፕል ሲቤ እቲ ቅድሚ ሕጂ ሰውራታትን ካልእ ነገራትን ክሳብ ናይ ዓዋተ ሂበ 13 ሰባት እዮም መስሪቶሞ። ሕጂስ ናይ ግድነት ኣይኮነን 200,000 ኤርትራዊ ኣሎ ብደገሞ ኩሉ ብቲ ተቃውሞ ክኣቱ ኣለዎ ዝብል ኣተሓሳስባ ቁሩብ ዓቕሚ የብልናን ክንገብሮ፣ ነት እውን ኣይኮነን። ስለዚ ኣብ ከምኡ ከምዚ ኣይዲያል ዝኾነ ኣተሓሳስባ ምሳሊ ኣብኡታት ግዜና እንተጥፋእና ይሓይሽ። እንታይ ደኣ coalition of the willing ዝብልዋ ምሽ ነራ እዛ ኢሳያስ ኣትይዋ ዝነበረ ናይ ዒራቅ coalition of the willing። ሕጂ willing ማለት እቲ ድልየት ዘለዎ እዩ ክካፈል ዝኽእል። ድልየት ዘይብሉ ከማን ፅባሕ ንግሆ ጾር እዩ ዝኾነካ፣ ድሕሪት እዩ ዝጎሰካ እቲ ድልየት ዘይብሉ ሰብ። ሕጂ ኣፃሪኻ ኣፃፊፍካ እቲ ናይ ሓቂ ክቃለስ ዝደሊ ሰብ ንዕኡ ኣለሊኻ ንዕኡ እንተኣከብካ እቲ ከፍሪ ዝኽእል ሰብ ንሱ እዩ ከዋፅኣካ ዝኽእል ባህላ እዩ። ገሊኡ ሰብ ኣሎ ኣይሽንካይ ዶ ክመርሕ ሲ ድልየት ዘይብሉ ኣሎ ፈፂሙ። ኣነስ ኣብዚ ጉዳያት ዝኣትየ ክመርሕ ኣይደልን እየ፣ እታ ዓቕመይ እዚኣ በዛ ዓቕመይ ክቃለስ እየ ዝብል ኮ ብዙሕ ኣሎ። እዞም ሳይለንት ማጆሪቲ ዝበሃሉ ስምዒት ሃገር የብሎምን ማለት ኣይኮነን፣ ግን ብዝኾነ ምኽንያታት ሓንቲ ከፍርዮ ዝኽእል ነገር የብለይ፣ ነቶም ዘለዉ ከተባብዕ ይሕሸኒ ኢሉ ምርጫ ከምኡ ዝገብር እውን ኣሎ። ሕጂ ሳብኣ ኣፅብብ ተበልናያ ይሓይሽ ኢለ። ንሳ እታ ክስታይ እታ ቀዳመይቲ እንታይ ነይራ ረሲዓ። እታ ቀዳመይቲ ክልተ ሕቶ ኢኻ ሓቲትካ። እታ ቀዳመይቲ እንታይ እያ ነይራ? እቲ እወ ናይ ኢሳያስ እታ ሕቶ ናይ ኢሳያስ ተረዲኣ። ሓሳብ ፀንቂቕና ዲና? ታሪክ ናህና ዘስርሕ ሓሳብ የብልናን ዲና? ኣብዚኣ ሕጂ እዚኣ ርኢኻ እዚኣ ብጣዕሚ ጌጋ እያ። ምክንያቱ መጀመርያ ዘረባይ ክጅምር ከለኹ ብኣ እየ ጀሚረ። ናይ ኢሳያስ ተዛረብ ትብሉንስ እንታይ እየ ክብለኩም? ናይ 6 ዓመት 7 ዓመት ሓንቲ ፍልልይ ዘይብሉስ ብዛዕባ ምንታይ ብዛዕባ ኢሳያስ ትዛረብ ትብሉኒ ኢለ ንዓቶም ከማን ወስ ኣቢለሎም ነይረ። ኣነ ክዛረበሉ ዝኽእል እቲ ትዕዝብተይ ካብቲ ባህርያቱን ዝደልዮ ዘሎን እቲ ከባቢኡ ዘለዎ ነገር ብኡ እየ ክዛረብ ዝኽእል እምበር ኢሳያስ ከምዚ ኢሉ ከምዚ ኢሉ ናይ 3 ሰዓት እንታይ እየ ክብሎ ኣሎ ምድግጋም እንዲ ግዲ ኢለ እዩ። ሕጂ I think review ኣይኮነትን እቲ ናይ ኢሳያስ ከም ዝመስል ነይሩ። ፕሬዚደንት ኢሳያስ ብዛዕባ ኩነታት ዓለምን ሃገርን ኣብሪሁልና ከምኡታት ኣይኮንኩን ዝበልኩ። ገሊኦም ኣለዉ መዓት ሰዓታት ዘጥፍኡ ከምኡ ክብሉ እቲ ወርቂ ቃላት ናይ ኢሳያስ ንዕኡ ከስፋሕፍሑን ክገልፁን ዝወስዱ ኣለዉ። ኣነ ከዓ እታ ኣርእስቲ ከምኣ ኮይና ስለ ዝተረኣየትኒ ያ ጀማዓ ንባበይ እየ ክነግረኩም እምበር ኣብቲ ናቱስ ኣትየ ክዛረብ ኣይክእልን እየ። ምክንያቱ ካብ 2018 ዝተኸታተልክዎን ጥራሕ ክሳብ ሕጂ 6 7 ዓመት ኮይኑ ኣሎ። ሓንቲ ለውጢ ይረኸብኩሉን ካብቲ ዝብሎ ዝነበረ እዩ። ወላ እዛ ሳልሰይቲ ክፍሊ ከማን እንታይ ክትከውን እያ ኢሎምኒ ተመሊስኩም ድሕሪት ትረአዩ ናይ 2018 19 ብዛዕባ ዘቤታዊ ጉዳይ ዝበሎ ንዑ ረኢ ካብኡ ብዙሕ ኣይትፍለይን እያ እኳ ኢለ ነይረ። ስለዚ ሓንሳብ ኢና ዘለና ብኣ። ሽክረን ኡስታዝ። ወሓሳብ ኣለና ድዩ ትትብል እያ ታኪ I know። ሓሳብ ደኣ መሊኡ እንታይ መስለካ? እንታይ እዩ እቲ ሓሳብ ኣብኡ እየ ዲስካስ ክትገብር ደልየካ። እንታይ መስለካ ከምዛ ክስታይ እንድያሳ ሰለሙን ከምዛ ደርሆ ደርሆ ርኢኻ እንቋቑሖ ክትወልድ ኮላ ምቹእ ቦታ ትደሊ ሳዕሪ ዘለዎ ፅልምት ዝበለ ቦታ ክትርኢ ኮላ ተሓቢኣ ከይዳ ብኣ ውልድ ኣቢላ ትመፅእ። ሕጂ ንሕና ከዓኒ እቲ ኩነታት ኣይተጠርየን እቲ ዘድሊ ኩነታት ኣይተጠርየን ደኣ እምበር ሓሳብ ኣለና። ካብ ሓሳብ ዝመክን ሰብ የለን። ተመክሮና እንዳሰፍሐ ክኸይድ ከሎ እቲ ሓሳባትና እውን እንዳሰፍሐ ክኸይድ ግን ምቹእ ኩነታት ኣለና ዶ የብልናን እያ እታ ሕቶ ይመስለኒ። ኣነ ከምኡ እየ ዘንብባ። ሓድሽ ሓሳባት ከነፍልቕ ምቹእ ኩነታት ኣለና ዶ? ኣብ ምቹእ ቦታ ዲና ዘለና? ኣብ ምቹእ ኩነታት ዲና ዘለና? እታ ኣነ ክምልሳ ዝደሊ ብኡ እየ ከዓኒ እዚ ሓሳባት እዚ ክፈልቕ ዝኽእል ነፍሲ ወከፍ በብሞይኡ ክዋፈር ከሎ ጠበቃ ምስ ጠበቃታት ክራኸብ ከሎ ሓኪም ምስ ሓካይም ክራኸብ ከሎ ጋዜጠኛ ምስ ጋዜጠኛታት ክራኸብ ከሎ በብናቱ ኣሶሲዬሽንስ ክገብር ከሎ ሙነዘማት መህንያ ኣብዚ እዩ ዝፈልቕ። ግን ከየስፍሐ ዓቕሙ ናብታ ከፍርየላ ዝኽእል ኣብታ ከድምዓላ ዝኽእል ኣብኣ ፎካስ ተገይሩ እዚ ኩሉ ፍልጠታትን እዚ ኩሉ ተኣኪቡ እክብ ድምር ናይዚ ኩሉ ንሱ እዩ እቲ ሓሳባት ከፍልቕ ዝኽእል። ሕጂ እኮ እቲ ሽግር ኮይኑ ዘሎ ወላ እቲ ሓሳብ ዘለዎ ሰብ ከማን ፕላትፎርም የለን። ፕላትፎርም ክብል ከለኹስ ልሉይ ፍሉጥ ፕላትፎርም የለን። ኩሉ ይዛረብ ዘሎ፣ ሎሚ ንስኻ ትዛረብ ኣብ ሓደ፣ ሓደ ከዓ መፂኡ ይዛረብ፣ ገለ መለ ይተሓዋወስ ይጠፍእ እቲ ሳልሕ ወጣልሕ ኩሉ ብሓንሳብ ኮይኑ። ግን እንተ ደኣ ክስታይ ተዝህልዎ ሶሪ፣ እቲ ክስታይ እንተዝህልዎ ምቹእ ቦታን ኩነታትን እንተዝህልወና I think ሓሳባት ኣለና። እንታይ ፍትሕን ነፃነትን ዝበለ ሓሳብ ዶ ይጎድሎ እዩ ሰሎሞን? ኣይጎድሎን እዩ። ጥራሕ ከመይ ገይረ ምፅአን ንዝብል ታክቲክ እዩ። እቲ ታክቲክ ኣብኡ በብዓቕሙ ሰብ እንድሕር ክካፈል ክኢሉ መፍትሕታት ክንረክብ ንኽእል ኢና። ግን መባድእ ዘለዎ ሰብ፣ መርገፂ ወይ ፕሪንስፕልስ ዘለዎ ሰብ ፍትሕን ነፃነትን እየ ደልየ ዝብል ክሳብ ዝዓቢ ሓሳብ የለን። ንዑ ግን ከመይ ጌርካ ተተግብሮ እዩ እኮ እቲ ሽግር ዘለና ሕጂ። እቲ ሓሳብና ንሳ እያ። እቲ ካልእ ነፍሲ ወከፍ በብሞይኡ ከማዕብሎ ዝኽእል እዩ። ምክንያቱ at the end of the day ንሕና እኮ መንግስቲ ኣይኮናን። ሕጂስ ኩሉ እቲ ናይ ትምህርቲ ጉዳይ ክንፈትሕ፣ ናይ ሕርሻ ጉዳይ ክንፈትሕ፣ ናይ ኢኮኖሚ ክንፈትሕ ዝፅበየና ኣሎ። እዚ ትካላት እዚ ኣብ ኤርትራ ኣሎ፣ ብህግደፍ ተወኒኑ ኣሎ፣ ተገቢቱ ኣሎ። የስ፣ ግን ኣሎ እቲ ትካላት፣ ኤርትራውያን እዮም ኣብኡ ዘለዉ። ዓቕሚ ዘለዎም ኤርትራውያን ኣለዉ፣ ጥዑያት ኤርትራውያን ኣለዉ፣ ተገዲዶም ምስቲ ስርዓት ዝሰርሑ ዘለዉ ኤርትራውያን ኣለዉ። ሕጂ እቲ ሃገር እሱ እዩ እቲ ንብረቱ። እቲ ሃገር ራእስ ማላውያን ኣለዉ ብዓቕሞም፣ ዋላ ንእሽተይ ድኳን ዘሎ፣ ዋላ ኣብ መሬት ዘርጊሓ ትሸይጥ ሰበይቲ 200 300 ዘለዋ ራእስ ማል ናይ ኤርትራ እዩ ንሱ፣ ናይ ህግደፍ ኣይኮነን። እዚ እቲ ዓቕምታትና። ሕጂ እዚ ከመይ ጌርና ነማዕብሎ፣ ከመይ ጌርና ነልዕሎ፣ ነፃነትን ፍትሕን እዩ ክመፅእ ዝኽእል። እዚ እቲ ዕላማና። ነዚ ዕላማ እዚ ከተተግብር ግን እቲ ትካላት ናይ መንግስቲ ኣብኡ ኮንካ ኢኻ ክትዋሳእ ዘለካ። ብኡ ኢና ኣነ ፍትሕን ነፃነትን የድልዮ እቲ ሃገር። ሕጂ እቲ ስትራቴጂ እዚ እቲ ቀንዲ ዕላማ ኮይኑ ኣብቲ ታክቲክ ከመይ ጌርና ነልግሶ ኣብ ዝብል ከምቲ ዝበልኩ ሰብ ሞያታት ሰብ ተመክሮ ነናቶም እዩ ኣብ መጋባእያ ከምኡ እየ ዝሪኦ ዘለኹ። Thank you ኡስታዝ። ዶክተር ነቢል፣ ኣብታ ካልኣይቲ ፎሎው ኣፕ ሕቶ ኣለሃኒ፣ ይከኣል ዶ? ሕራይ፣ ሕፅር ኣብላ ግን ተኣሽሙ። ከሕፅራ እየ። I think ተረዲኣህኒ ሕጂ። ኣነ እቲ ሓሳብ ማለተይሲ እቲ ስትራቴጂን እቲ ሮድማፕን ተኣተኻዮ እየ ሓሲበ፣ ገሊፅካለይ ኣብ መወዳእታ። እታ ኣብ መወዳእታ እታ ካልኣይቲ ሕቶ ግን ወዲ ቃዲ ብናይ ፀጥታ ኣፀዋውዓ ፀውዓካ፣ ኣብ ፀጥታ ወዲ ቃዲ ይብሉካ ስለ ዝነበሩ። እቲኦም ኩሎም ድልየት ዘለዎም ዝወሰኑ ንብል ኣለና። እቲ ድልየት ደኣ ኣሎ፣ ምስ ወያነ ኮይና ክንቃለስ ኢና ዝብል ድልየት ኣሎ። ብረት ዓጢቕና ዝብል ድልየት ኣሎ፣ ድልውነት ኣሎ። ሕጂ ኩላህናሲ ተሓዋዊስና ንኸዶ እዋን ድዩ ዘሎ እየ ክብል ደልየ። ኣብኡ እንታይ ምበልካ? ኣብኡ ኣነ I don't want to ስኢለ ዘየሎ ተስፋ ክገብር ኣይክእልን። ምክንያቱ ኣብዚ ጉዳያት እዚ ኣረኣእያና ብዙሕ እዩ ዘሎ። ምክንያቱ ክሳብ ጀኖሳይድ ዝፍከረሉ ዘሎ ኩነታት እዩ። ምስ እዚኦም ብሓንሳብ ክንሰርሕ ኢና እንተልካኒ I don't know ክኸውን ኣይክእልን እዩ። ምክንያቱ ፍርቂ ኤርትራ ከነጥፍእ ኢና ዝብል ሰብ እንድሕር ኣሎ ምስ እዚ ክትሰርሕ ኣይትኽእልን ኢኻ። ስለዚ ከምኡ ብዙሕ ኢና ፋሕ ኢልና ዘለና። ንኣብነት ከምዚ ትርእዮ ዝነበርካ ምውንጃል ኣሎ። ነታ ኤርትራ ሓንቲ ኤርትራ እያ ንብል ንሕና። ምን ንዑመት ኣዛፍርና ይብሉ። ካብ ብቆልዑት ከለና ጀሚርና ዝዓበናሉ ኤርትራ ሓንቲ ኤርትራ ኢና ንፈልጥ። ግን ነዚኣ ክጎጃጅል ዝደሊ ሰብ እሞ ከዓኒ እንዳፈከረ እንዳሃደደ ምስ እዚኦም ከመይ ጌርካ ኢኻ ክትሰርሕ ትኽእል? እዚ እቲ ፖለቲካል ቃልሲ ዘምፅኦ ውፅኢት ንዑ ኢና ንርኢ። ንሕና ግን ኣብታ ንኣምነላ ነቒፅና ንቃለስ። Thank you ኡስታዝ። በዛ መወዳእታ ዝበልካያ ኣዝማሪኖ ገይረካ ኣለኹ ካብ ካሮሊና ሕጂ። ብርሃነ ረዳ ናባኻ። ጀማል ሁመድ፣ ጀማል ሁመድ፣ ያ። ጀማል ደድሕሪ ኣሎ፣ ደድሕሪ ኣሎ ጀማል። ደሓን። ተማም። ብርሃነ ረዳ ቅድም። ኣንታ እንዳሰኳዕካ እንዳሰኳዕካ እምበር ኣድኪምካኒ። ኣጆኻ፣ ኣሎ፣ ኣርባዕተ ኢልካ ቀሪበ ሕጂ ኣለኹ። ሽዱሽተ በፂሕካ ኣለኻ። ጀማል መወዳእታ፣ ኣጆኻ። اصبر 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 يا ጀማል صلاح. ድሕሪኣ ኸይደ። لا لا لا، ጀማል ይዛረብ። صبر عشانك يا جمال. ኦኬ፣ ሕራይ ኣሎ። ጀማል ይዛረብ። ኣነ እታ ነገር ሓሰብኳ ብርሃነ ደሓን ጀማል ክቦ ይዕድል። ኡስታዝ ጀማል። لا لا لا. ጀማል ሃብ። تفضل تفضل. ኡስታዝ ጀማል፣ تفضل ኡስታዝ ጀማል። لكن قدام ብርሃነ ረዳ شوية صعبة. ደሓን እንሻላ ሂብካ ኣሎ ዕድል ደሓን። لا لا لا، ብርሃነ مش مشكلة. ድሕሪ ብርሃነ ደሓን ሓዛ እታ ሕቶኻ ድሕሪ ጀማል ክትፃወረካ ኢና ግድነት። እዋ تفضل. أولا شكرا للإدارة وشكرا للدكتور نبيل لإدارة هذا الحوار، ومرحب بك بصلاح، فترة طويلة ما تلاقينا وجها لوجه. قبل فترة كان في بيناتنا اتصال لكن ما كان، كان على السريع يعني. المهم الله يديك الصحة والعافية. أنا شخصيا الله يعافيك. التطواف اللي عملته هو مهم. أنا شخصيا ما عندي سؤال، لكن داير أركز على كم حاجة أنت ذكرتها أو داير أؤكد عليها. الأولى إنه يجب يعني إعادة يعني قراءاتنا للتاريخ. يعني أنا عشان أشوف إلياس في كل الحوارات الصحفية قالها وفي كل الخطب، احتاج إلى إنه أعرف التكوين الأيديولوجي والفكري للجبهة الشعبية وليه هو شخصيا. وده أعتقد سهل، سهل جدا، سهل مش للعامة، للناس المتخصصين اللي يعني يقدروا يقروا يعني هذا التاريخ الفكري والتاريخ السياسي للجبهة الشعبية ولسياسة تركيا. أيضا نحتاج لقراءة للتاريخ الربط الجبهة الشعبية لتحرير تجراي والجبهة الشعبية لتحرير إريتريا. نحتاج بأنه نعرف الرابط الفكري والسياسي والأمني والأيديولوجي الربط بين الجبهتين، وده أيضا يحتاج لقراءة للتاريخ، يحتاج لفهم العلاقة السرية الربطت بين التنظيم، لقراءة الحاضر الآن إذا له كنت. الشيء الثاني إنه نحن الآن في تدفق لمعلومات واسعة وآفاق رحبة، أي زول يقول فيها أي حاجة اللي هو عايز، عنده ميكروفون وعنده موبايل وعنده نت، خلاص. في ظل هذا الوضع في ناس موجودين في المكان الخطأ وبالأسلوب الخطأ. هؤلاء الغير متخصصين نحن ما نقدر نثبتهم، حيظلوا موجودين. الحل الوحيد إنه زي ما قال صالح، الناس اللي عندها إمكانيات والمتخصصين يحاولوا يترنفوا بحادث، يعني اتحاد صحفيين، اتحاد كتاب، اتحاد كذا، اتحاد كذا. اللي قاعد يحصل الآن هو استهبال، خلينا نقول بين قوسين استهبال. النقطة الثالثة والمهمة إنه الضرب باستمرار على إنه يعني دي معارضة فاشلة، دي الفاشلين، دي معارضة فاشلة، كأنه زي ما قال صالح، وكأنه نحن نضرب بعصي أرجلنا أو ركبنا وقاعدين نبرك باستمرار، ما قاعدين يعني نتخيل إنه هذا الضرب للمعارضة معناه قاعد تضرب نفسك كي يعني تنبرك فخذاتك. هذه ثلاثة حاجات مهمة جدا في فهم الواقع الآن والتعامل يعني معه. أما اللي قاعد يحصل الآن هو تجزيء الصورة، يعني نجزئ الصور لحتة صغيرة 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 صغيرة، وكل صورة صغيرة نقرأها بعيدا عن الصورة الكبرى، وهذا قاعد يدخلنا في متاهة، متاهة كبرى. يعني في ناس بينتظروا سنويا أو في كل خطاب أو في كل حوار ينتظروا إلياس هيقول شنو. ديل ما لا قروا التاريخ ولا قروا الجغرافيا ولا قروا أي حاجة، ديل منتظرين، ديل أصحاب الصورة الصغرى، دائما ينتظروا شيء صغير يعني من الصورة الكبرى. هذا التجزيء قاعد يضر بنضالنا اليومي، قاعد يضر بتفكيرنا، قاعد يضر، قاعد يشتتنا أيضا. وفي ناس يعني ما عندهم المقدرة، قاعدين يتصدروا المشهد العام. عندنا مشكلة أخيرة ما أطول عليكم، اللي هي في ناس بيعتقدوا إنه هم عندهم إمكانيات وبالتالي يمكن أن يتصدر الموقف. ده لا بيعرف إمكانياته ولا بيعرف قدراته. هؤلاء الناس هم قاعدين يسودوا الآن يعني بشكل يعني واضح في المشهد السياسي. بمعنى المتابعة، انت متابعتهم، متابعة الفيس، متابعة وسائل التواصل الاجتماعي بهذا الشكل المعموم قاعد يحجب هؤلاء أو غيره من المواقع أكثر رزانة والمواقع البحثية ومواقع الدراسات ومواقع البحوث وإلى آخره. يعني هذه البحوث حتى والدراسات، حتى التنظيمات السياسية بدأت تتضايق منها، وده أشار له بشكل ما صالح في إنه لما بدأت المبادرة، يعني المبادرة بتاعتهم في اسم القاضي، على كل حال، وتصدي التنظيمات لها، تصدي التنظيمات لها من خلال طرح سؤالين عقيمين. ده اللي حبيت أقوله. أشكركم جزيل الشكر، وأشكر الأستاذ صالح في هذا التطواف التاريخي الرهيب، وأعتذر لأنه أنا جيت قبل مناضل كبير وقديم، أستاذنا. شكرا يا جمال، إضافات كانت، أشكرك على الإضافات. ما كان في سؤال محدد، بس كان إضافات وبعض التوضيحات. شكرا، أشكرك. شكرا ጀማል። ቁሩብ ሓንሳ ሓንሳ ቁርፅ ቁርፅ እውን ነይሩ ተወሳኢካ፣ ድሓን ፅቡቅ ሰሚዕናካ። ኣነ ሰሚዐ፣ ኣነ ሰሚዐ። ሰሚዕካ ጸብፂባይ ማለት እዩ። Thank you። ብርሃነ ረዳ፣ በል ናይ መወዳእታ ኢኻ፣ ዕድል ክበካ ድሓር ማለት። ኣነ እኳ ክሓቶ ኣይደለኹን። ተመሊስኩም ዝመፃኹም ሰባት ዘለኹም ሰላም ክንብለኩም ኣቐዲምና፣ እታ ጌጋ ገዲፍና፣ ይቕረታ ክትገብሩለይ። ንዓና ሕቶ ኣይኮነትን ኣነ ነይራ። በዛ ነብሰይ ሓንቲ የለን። በዛ ነብሰይ ቅረ ዝብለልካ ነገር እንታይ ዶ ጌርካ? ሰላም ቅረ ኣይበልኩም። ዝበሃለ ነገር ኣይነበረን። ዘይመፁ ሰባት ስለ ዘለዉ ሲ ስቕ ኢለ ዘረባ ጀሚረ። ቀፅል ድሓን። እሱ እየ ቅረታ ዝሓትት መግዙረ ዘለኹ። ንዓኻ ባረከላ ፊክ። ወላ እዚ ፅቡቅ ጠባይ እዩ፣ ፅቡቅ ጠባይ እዩ። እዚ ከምዚታት ፊሊንግ ናይ ሰብ ከምዚ ኢልካ ምሕሳብካ ፅቡቅ እዩ። ከም ባህሊ ክጥረ ዘለዎ እዩ። የቀኒየለይ የቀኒየለይ ምባል ሲ የድሊ እዩ። ከምዛ ዓንተቦ ዝብላ ዝነበርኩ ናይ ኣድሓኖም የቀኒየለይ ሲ ክንፈልጥ ኣለና ከም ባህሊ። ሓደ ሰብ ሲ እንታይ ክስታይ ከይንኸውን ኣቦይ ፍቃዱ ብዓለም እናቐዱ ኮይኮን ሱቅ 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 ምስ በልዎ እኮ ኣቦይ ፍቃዱ ነፍሱ ክንህድ ጀመረ። ኣንቱም ሰባት ዝኩሉ እናገበርኩስ እንታይ እዮም ሽመይ ዘይልዕሉ ኢሉ ከፊእዎ ምስ በዝሖ ሽዑ ኣንተ ኣነ እኮ ከምዚ ከምዚ ገይረ ገለ መለ ኢሎም ተመሊሶም ከኣ ባዕሎም እናኣዱ ኢሎም። ሕጂ እዚ ከምዛ ዝበልካያ እያ እታ ነገር። ንሕና ባዕልና ኣፕሪሺዬሽን ክንፈልጥ ኣለና። ምክንያቱ ኣፕሪሺዬት ተዘይገበርና እቶም ቅድሜና ዝነበሩ ኣፕሪሺዬት ተዘይገበርና እቶም ድሕሬና ዘለዉ ኣፕሪሺዬት ኣይገብሩናን እዮም። ስለዚ ኩሉ ሞያ ፍስኮር ኮይኑ ይጠፍእ ኣለዎ እንታሽሙና። ስለዚ ፅቡቅ ባህሊ እዩ። ይቐኒየለይ ይቐኒየለይ። ካልእ ንእሽተይ ነቐፌታ ኣላትኒ። ያ ሳትር፣ ኦኬ፣ ተፈደል። ኣነ ንስኻ ክትብል ከለኻ ኣብ ኤርትራ ሓደ ዲሞክራሲያዊ ዝኾነ መንግስቲ ተተኺሉሲ ምውድዳር ናይቶም ፖለቲካውያን ሓይልታት ብድምፂ መፂኡ ገለ ዝብል እምንቶ ከም ዘለካ እፈልጥ እየ። ሓቀይ ደ? ትምኒት እዩ እሱ። ወያነ ሲ የቕንኡና ኣለዉ ኢልካ። 1 ሚልዮን ዝኣክል ሕብረተሰብ ኣቕቲሎም ሲ እንደገና መፂኦም ፖለቲካዊ ውድድር ንገብር ኣለና ኢሎም ክዛረቡ ሲ ክሓፍሩ እዩ ዘለዎም። እዚኣ እንዲ ኣብርሃም ሕጂ እንታይ መስለካ? ክሓፍሩ ዘለዎም ምክንያቱ እንታይ መስለካ? ደቅነሲ ደሓን ደሓን ደሓን፣ ረጃእን ረጃእን ረጃእን፣ ደሓን ደሓን ደሓን። ሓንሳብ ጽንሓኒ ክውድእ። ኣብ ግሪክ ሲ ሕጂ ለንቅነ ባቡር ንባቡር ተገራጭየን፣ 30 ሰባት ሞይቶም። እቲ ሓላፊ ናይ ትራንስፖርት ዝነበረ ሰብ ጠዋሊ ኣነ ካብ ስልጣነ ይወርድ ኣለኹ ኢሉ። ምክንያቱ ፅቡቅ ስለ ዘይሰርሐ እዩ። ዝኾነ ይኹን ኣብ ዝኾነ ይኹን ሃገርካ ፅቡቅ ዘይሰርሐ ሰብ ስልጣኑ እዩ ዘውርድ። ኣይወዳደርን እዩ ከም ብሓድሽ ንፖለቲካዊ ስልጣን። ኣነ ተጋግየ ኣለኹ እዩ። እዚኣቶም ንጌግኦም ዘይእረሙ ሰባት እዮም። ሓደ እሳ እያ። ካልኣይቲ እንታይ መስለካ? ብዛዕባ እቲ ዓንተወይ ዝሓተትኩዋ ሕቶ ናይቶም ክልተ ውድባት ናይ ትግራይ፣ ሓደ እቲ TLF እዩ፣ እቲ ሓደ ከዓ TPLF እዩ። ሕጂ ናይ TPLF ፅቡቅ ገይረ እየ ዝፈልጦ እንታይ ምዃኑ፣ እቲ መትከሎም፣ እንታይ ሕንፃፅ ከም ዝሓንፀፁ ካብ መሰረቱ። ምስ ናይ መሓመድ ናስር ኣብታ ተቁፅሮም ከእትዎ እዮም ደልዮም ነይሮም፣ ዓዱ ከይተረፈ። እቲኦም ጀብሃ ትሕግዞም ነይራ። እንታይ ከም ምዃኑ እቲ ሕንፃፆም ግን ኣይፈለጥኩን። ናይዚኦም ግን ዶክመንት ኣለኒ፣ እንታይ ከም ዝሓንፀፁ ንፈልጥ ኢና ኩልና ማለት እዩ። ስለዚ ብመንፅረ ኤርትራ ክንሪኦ ከለና ንኤርትራ እንታይ ክገብርዋ ከም ዝደልዩ ዝነበሩ ባዕሎም ብዝሓንፀፅዎ ጥራሕ ዘይኮነ፣ ብኣፎም ዝተዛረብዎ ጥራሕ ዘይኮነሲ ባዕሎም ብዝሓንፀፅዎ ፅሑፋቶም ከነረጋግፅ ንኽእል ነርና። እሱ እናፈለጠ ከዓ እዩ ህዝባዊ ግንባር ወይ ከዓ ኢሳያስ ክንብሎ ኢና። ህዝባዊ ግንባር ብምሉእ ክነቕፎም ኣይደልን። ኢሳያስ ሓቂፍዎም ዝኸይድ ዝነበረ እዚ እናፈለጠ፣ ስለዚ ባድመ ሂብዎም ኢልና ንዛረብ ነርና። ብግንሶም ባድመ ጥራሕ ኣይኮኑ ዝደልዩ ነይሮም። ተሰነይ ኣትሒዝካ ዓሸዋ ምላሽ ትበሃል ማለት እዩ። ካብኡ ትሒዝካ ኩሉ እዚ ናይ ኤርትራ ፍርቂ እንኮላይ እቲ ትግርኛ ዝዛረብ ኣካል ኩሉ ብጠቕላሉ ክሳዕ ዓፋር ኣብታ ትቁፅሮም ከእትዉ ኢሎም ፕሮግራም ደውፅኡ ኣካላት እዮም ነይሮም። እዚአን እየን ነይረን እተን ናተይ ዘረባ። ናተይ ሕቶ እንተዘይኮነ ብዛዕባ ፍልስፍና ናይቲኦም ዶ ናይቲኦም ኢልካ ናይ ስልጣን ጉዳይ እዩ። ያ፣ ኦኬ፣ በቃ ኣብኣ ርገፅ፣ ኣብኣ ርገፅ። እንታይ መስለካ? ወዲኤ ኣለኹ፣ ወዲኤ። ኦኬ፣ እዛ ትብላ ዘለኻ ኣነ መጀመርያ ኣበይ ርእየዮ እዚ ዘረባ እዚ? 1980 ገለ ንኸውን በረኸት ሃብተስላሴ ዝፀሓፋ መፅሓፍ ነይራ፣ ከምዚ ካርታ ዝነበራ፣ ኣብኡ እየ ርእየያ መጀመርያ እዛ ነገር እዚኣ። ብድሕሪኡ ግን ብዙሓት ሰባት ረኺበ እየ ካብዝን ካብትን። ገሊኦም ነይሮም ናትኩም ኢና ገበጥናኩም መፃእናኩም ዝብሉ፣ ገሊኦም ከዓ ነይሮም ብመትከል ንሕና ኤርትራ ነፃ ምዃና ንኣምን ኢና ዝብሉ ከዓ ነይሮም። ሕጂስ ኣየናዮም ወሲደ ኣየናዮም እየ ክገድፍ? ኦፊሻል ላይን ክትወስድ እንድሕር ኮንካ እከለ ከምዚ ኢሉ እከለ ከምዚ ኢሉ እንዳበልካ ኢኻ ትወስዶ። ሕጂ ኩሉ ግዜ ኣብዚ ዘረባና ኣብዚ ዲስኮርስ ናትና ጌጋ ዘእትወና እንታይ መስለካ? ብርሃነ እፈትዎ እኮ እየ ይብል ዝፀንሕ ዮ፣ ዳሕራይ ከዓ ግን ከምዚኣን ከምዚኣን ኢሉስ ሓደ ግዜ ከምዚ ገይሩኒ ነይሩ ይብል። ሕጂ እዚኣ ሪኢኻ ክልተ እያ፣ ሓደ ፈትዎ ኣሎ ኢለ ኣለኹ፣ ሓደ ከዓ ወቂሰካ ኣለኹ። ሕጂ ነፍሲ ወከፍ ሰብ ምሳይ ክካታዕ ዝደሊ እታ ትጠቕሞ ካብኣተን እዩ ዘልዕል። እንድሕር ንዓይ ሳልሕ ወያነ ይሰማምዖም እየ ወይ ጥዑያት እዮም ኢሉ ክብል ተደልዩ እታ ቀዳመይቲ ቁርጭ ኣቢሉ ንዓይ የምፅእ። እንተ ደኣ ናይ ትግራይ ተደናጋፃይ ናይ TPLF ተደናጋፃይ ተኮይኑ ከዓ ትርእይዎ ኣለኹም እዚ ከምዚ ኢሉ ይፀልኦም እዩ ክብል ተደልዩ ከዓ እታ ካልኣይቲ ቃል የምፅእ። ሕጂ ዘረባ ኩሉ ግዜ ኮንቴክስት ኣለዎ። ከምዚ ፍኑው ዘረባ እዩ፣ ዶኩመንቴሽን ኣይኮነን፣ ፍኑው ዘረባ እዩ። ስለዚ ካብቲ ኮንቴክስት ክንናበብ ክንክእል ኣለና። ኣነ እንታይ ኢለ፣ እዚ ኩነታት ኣብ ትግራይ ዘሎ ከቕንኣኒ እኳ ጀሚሩ ሕጂ ኢለ። የስ፣ እቲ ኣብኡ ክፉት ክትዕ ዝግበር ዘሎ የቕንኣኒ እወ። So what? ወያነ ስለ ዝፀልኦም ወይ ወያነ ስለ ዘይፈትዎ it has nothing to do። እዚ ሓደ ዴቨሎፕመንት እዩ። ኣብ ዝኾነ ወላ ኣብ ጁባ እንተተገይሩ ከማን ኣብ ዝኾነ ዓዲ ሓደ ወዲ ሃገር ከይፈርሄ ሸለብ ገለብ ከይበለ ኣብ ገዛ ዓዱ ከይዱ ክዛረብ እንድሕር እየ ይቐንእ። That's human። ሕጂ እዚኣስ እንታይ ነውሪ ኣላታ? ነውሪ የብላን። ግን ከምዛ ዘቕረብካያ ከምዚ ከም ነውሪ ጌርካ ኣቕሪብካያ እሳ ኣይቅንዕትን እያ። እስኻ ወቂስካኒ ኣነ ዕፁ ናታ ክወቕሰካ ሕጂ። እቲ ዝብሎ ዝነበርኩ you're not layman። ብርሃን ይርዳእካ እዩ። እቲ ኮንቴክስት ንዑ ዘበለኒ ከዓ ገሊፀ እየ ከማን። ንሕናስ ዓድና ተመሊስና ክንዛረብ ዕድል ከማን የብልናን። ግን ነቲ ስርዓት፣ ስርዓት ወያነ፣ ነቲ TPLF ዝቃወሙ ሰባት ኣፎም ከፊቶም ይዛረቡ ኣለዉ። ሓንቲ ከይኮኑ ኣብ ቲቪ ይወፁ፣ ኣብ ጋዜጣ ይወፁ፣ ኣኼባታት ይገብሩስ እዚ የቕንዓኒ፣ እቲ ሃዋሁ እዩ ዘቕንዓኒ ዘሎ እምበር ቀይሕ ባሕሪ ናትና እዩ ዝብል ወይ ከነጥፍኣኩም ኢና ዶ ወላ ክንሰትየኩም ኢና ዶ ንሳቶም የቕንዑ ንመስለካ ብርሃነ? ሕዚ ቁርብ ዓዳላ የድሊ። እቲ ኮንቴክስት ርኢኻ ካብቲ ዕቅኑ ንላዕሊ ዘይምሃቡ እቲ ዘረባ። እማ ከምኡ እንድሕር ኮይኑ ኩሉ ግዜ እንዳተጠንቀቕካ ከምዚ ኣተለ ከምዚ ክብሉ እዮም ገለ ኢልካ ከምኡ ክትከይድ ኣትኽእልን። ኣነ ከምዚ ከማይ ከዓ ፀሓፋይ ቁሩብ እቲ ነፃነት ማርጂን ከተፍቅደሉ ኣለካ። I'm explaining a phenomena። ንወያነ ኣይኮንኩን ኣነ ፍርዲ ዝህብ ዘለኹ ወይ ዝዳኒ ዘለኹ ወይ ንዕኦም ኣፀባብቕ የለኹን። እታ ፌኖሜና ተቕንኣኒ እያ። ሕጂ እውን ክደግማ፣ ዝኾነ ወዲ ሃገር ኣብ ሃገሩ ሸለብ ገለብ ከይበለ ምስ ኣንጻርቲ ስልጣን ክዛረብ ከይፈረሄ ኣብ ዓዱ ክዛረብ የቕንኣኒ። Whatever it is፣ ዝኾነ ይኹን። ሕጂ እዚኣ ዋላ ስኻ ኣይትቐንእን ብርሃነ፣ ኣብ ዓድኻ ተመሊስካስ ከይፈረካ ሸለብ ገለብ ከይበልካስ ክትዛረብ ዶ ይደልን? I'm sure የቕንኣካ ከምኡ ፍትሒ። ኣብዛ ሸነኽ እዚኣ ግን ካብ መጠና ንላዕሊ እንድሕር መጢጥካያ ግን ካልእ ሳዕቤናት ከተምጽእ እያ፣ ትበላሸው። እታ ዘይኣመትኩላ ወይ ዘይሓሰብክዋ ወይ ኣብ ሓንጎለይ ዘይነበረት ነገር ንዓ ክትሕስበኒ ስለ ዝኾንካ፣ ነታ ነገር ካብታ ዓቕማ ዘይምምጣጣ ይሓይሽ። እንድሕር 1 ሰንቲሜተር ኮይና 2 ሰንቲሜተር ክትገብራ ዘይምፍታን። እዚ ከቀራርበና ይኽእል። መብዛሕትኡ እዚ ሚስኣንደርስታንዲንግ ኣብዚ ዲስኮርስ ናትና እንድሕር ሰፊልካ ቃል እንታይ ሽሙ ምግባር እዩ፣ ምቑናን። ቃላት ክልተ ሰለስተ ቃላት ኣውፂእካ ንዐን ትቆነን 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 ዶ መልክዐን ይቕየራ። እዚ እዩ ፋሕ ዘብለና። ኦኬ፣ ኣነ እኮ ግን ከምኡ ከም ተኣምን ኖ፣ ክርክር ከይትኸውን፣ ሶሪ፣ ሶሪ፣ ሶሪ። ብርሃነ፣ ክስታይ ንግበራ፣ መልሲ ከምኡ ከም ተኣምን ስለ ዝፈለጥኩ እየ። ሓንሳ ግን ብርሃነ፣ ብርሃነ። ኖ፣ ወዲኤ ኣለኹ ኣነ፣ ወዲኤ፣ ወዲኤ። ግን ሓንቲ ነገር ከርእየ ደሊ ኣለኹ። ደሓን፣ ደሓን፣ ሼር ክገብር ደሊ ሓንቲ። በጃኻ ብርሃነ፣ ብርሃነ፣ ኣኽለና መስለኒ፣ ፕሊስ። ምክንያቱ ገለ ኣነ ወዲኤ ምሳኻ። ኣይወ፣ እሞ ኸላስ፣ እንድሕር ተወዲኣ ኸላስ። ወዲኤ እኮ ምሳኻ፣ ግን ብኸይር፣ ደሓን ቀኒ። ክምለሰካ እየ፣ ጽናሕ፣ ሓንሳእ፣ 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 ዓድላዊ። ኡስታዝ ሳልሕ። ኡስታዝ ሳልሕ። ኡስታዝ ሳልሕ፣ thank you በቲ ዘምሳኻልና ዝሃብካና መግለጺ። ምሳና 3 ሰዓት ዘምሳኻ ብጣዕሚ እየ ዘመስግነካ። ነቶም ምሳና፣ እወ፣ 3 ሰዓት እየ። 3 ሰዓትን ርብዒን። ሕጂ ነቶም ኣብዚ ምሳና ዘምሰኹም፣ ላይቭ ክትከታተሉና ዘምሰኹም እውን ብጣዕሚ ነመስግነኩም። ኣቡ ናስር፣ ዕድል ክበካ እሞ፣ ደሓር ኡስታዝ ሳልሕ መዕፀዊ ትገበርካልና መልእኽቲ ዕድል ክበካ እየ። طيب، أول حاجة الكلمة الأخيرة للأستاذ صالح. تفضل أستاذ صالح، كلمة أخيرة. ኦኬ፣ أولا የቐንየለይ፣ مشكورين كل الحضور باستقبال الممتع ونقاش جاد ويعني ፕሮቮክ ጌርኩም ንብዙሕ ነገራት ዘይዛረብ። بس كما يقال لو الواحد يتكلم كثير بيكون في عيوب كثيرة. أرجو المعذرة لو بدرت مني بعض الأخطاء. وأرجو منكم برضو أن لا يتم تحوير كلامي خارج السياق، لأنني كنت واضح أعتقد في كل ردودي وتصريحاتي، كنت واضح جدا يعني ما أعني. فأرجو أن لا يتم تحويره لكي يبدو وكأنه ما ليس هو يعني. بس، والله يبارك فيكم. ብትግርኛ ተርጅማ። እወ፣ እዚ ዝበልክዎ ነዊሕ ክትዛረብ ከለኻ ብዙሕ ዘረባታት ካብቲ ዝተሓሰበሉ ሓሳባት ክወፅእ ስለ ዝኽእል፣ ካብኡ እላበወኩም ኣብ ከምኡ ንእሽተይ ቃል ቁንጭል ኣቢልካ እዚኣን ደይ ትርጉሙ ከይወሃቦ ተስፋ ገብር። እዚ ፅቡቅ ምሸት ዘምሰናዮ ከዓኒ የቐንየለይ ንኩልኹም። ካብኡ ዝተረፈ ከዓኒ መጨረሻ ክብሎ ዝደሊ፣ ረጃኣን ካብዚ ኩሉ ምሸት እንተ ኣታ ሓንቲ ክርስዕዋ ዘይትደልዮም እንተዝበሃል ነይረ፣ ሓፃር እያ። ብዘይ ፖለቲካዊ ውድብ ክዕወት ዝኽእል ቃልሲ የሎን። ليس هناك انتصار من دون حزب سياسي كفؤ. فኣብዚ أوصيكم بالمعارضة፣ በጃኹም እዚ ፖለቲካል ውድባት ከም ቀሊል ነገር ጌርኩም ኣይትውሰድዎ። ብዙሓት ኣለዉ፣ ርድኣኒ እዩ። ቦታ ክፀርየሎም፣ እዚኦም እዮም ዓንቂፎምና ዘለዉ ኢሎም ከጥፍእዎ ጥራሕ ዝደልዩ። ሽዑ ድላዮም ክወስዱና። እዚ ክንቃወሞ ኣለና። እቲ ፖለቲካል ትካላት ዝበሃል ብዘይ ብኡ ኣብ ገለ ክንበፅሕ ስለ ዘይንኽእል፣ ንዕኡ ክንጥንቀቐሉ ክንክእል ኣለና። እቶም ኣብቲ መሪሕነታት ናይተን ውድባት ዘለዋ ከኣ ልቢ ይሃቦም። ኢንታጅያ ወይ ውፅኢት እንተዘይተራእየ እቲ ሰብ ክንዕቀካን ከወርደካን ከም ዝኽእል ወይ ድማ ከተተስፍዎ ኣይትኽእልን ኢኻ ከምቲ ዝግባእ፣ ማዕነውየን ከተልዕሎ ኣይትኽእልን ኢኻ። لكن القيادة بالقدوة، المفروض نحن نثبت إن إحنا كفؤين. በቲ ሙዓረዳ ከማን ከፋኣ እስባት ክገብር ኣለዎ። المفروض يقود ብልመሰል እቲ ተግባራቱን ስራሓቱን ክመርሕ ክኽእል ኣለዎ። ነፍሱ ከፅሪ፣ ነፍሱ ከፅፍፍን ክኽእል ኣለዎ። እንተዘይኮነ ልክዕ ከምዚ ናይ ሲቪል ሶሳይቲ ኣዋጅ ኣውፂና ገለ ኣውፂና it doesn't cut it። እዚ መዋዲዕ እዚ ግዚኡ ሓሊፉ እዩ ይመስለኒ። ኣነ ኢንታጅያ የድሊ። ስለዚ ኣብኡ ክላበወኩም ደሊ። ስለዚ ንኩላትና ልቢ ይሃበና፣ ቀልጢፍና ካብዚ ጉዳይ እዚ ወፂና። ምክንያቱ ንሕና ክንቃወም ኣይኮናን ተፈጢርና፣ ባይ ዘ ወይ ክንነብር ኢና ተፈጢርና። ኤርትራውነት ማለት ምቅዋም ጥራሕ ወይ ምቁያቕ ጥራሕ ኣይኮነን፣ ናብራ እዩ። ስለዚ ሳብቲ ናይ ሓቂ ናብራ ክንምለስ ተስፋ እንዳገበርኩ የቐንየለይ ንኩልካትኩም። ኣሽኩርኩም ያ ጀማዓ። شكرا أستاذ صالح قاضي. ኣብ ልብና ኣሕድሮ። Thank you ኡስታዝ። شكرا أستاذ صالح ነቢል قاضي. ክንውስኖ ንኽእል ዲና? ወክንቀፅል ኢና ምስ ጠጠው ምስ ኣበልና ንሕና። ኦኬ። ሕራይ። يلا ليلة سعيدة. شكرا أستاذ صالح. شكرا كلهم صالح. إن شاء الله شكرا كلهم.